ጭነቁ ተድህን نتمام دربدا زلوا خاب سجهات هو نتمام صنع ماسر زلوا خام ساتهم تنبر كم ماسر تمزفت حقنا مساكين زخين زنازم نتم سامود ما بمسكول زبجهم نتمام وتوكلنا كل ما عاد كوانا زمل السنزر النسخة قويتنا بياتنا ورياتن بحبوا نزام مسكون خانا أغاني ودسنا مسكنا كلام لنا ما دري وقت من تغنى عرف باغامي نفقر كان نقبرنا متزاد كم إن ملالس قبرنا قويتان كلنا عشنا عبيتنا ما حضر النهزبون نقاسان موقاسين بمرات كحلو قويتنا أملخنا بروح من قسنات كايم مكان معلم مسكانا أبن ولد منفذ كل سنة يقبع من كل سعن نولد ولدا زي ودان زي العالم عالم لا عالم ولا تولد زيها العالم عالم فقا زغزياب هيار يحلو مثل كلك مثل من بزق لا أملاك هلنا لبك كل نفس ونزحلو كابتن تجمير النبر برهان على مزفتريو نبي وزمر رزي حلف حق وزب كم عن كبس المازو صاحنا زير كبران كاسقهنا نتهم بغنا من كم أسرت فتح قبل نتكلل كنا كل ساعة كبرت زير حق مساتهم زنبر نتاب بمرام بمراد نتلمنا نفس زي سنن كن محساب كل زفلت كن محنا غاز مرمر كي لما نازل لنا فريق قريبا ناب زي مترطار كنت وخلنا سمعنا زي مرمر برهان قسراوي سماتي نايتو ما حد يروم زنب اللي كان ملاك مسجانا مالي سماعي وقويتان لمن كلنا سمعنا نغنى ودسنا نغا نبارخنا لنا باغن ما كنت أنا بمن زي قارس قال هبنا وقويتان إحنا برد كان مسكنا كلنا سلمنا سمعنا نعباسات كان سبرات مركوز نعورات برهان حنكاسات قري لمسامات من صيب حمام تتحزم حوين سمامات وسخون كايوم مزلوفون سلمات كاسقي برهان زفتر زي عرب صحي
زي طف مبراتي كل سعب للقدسان زبر الصحي بمدفتان كل سلمات عالم زفتريو سابن مدحان توليد كان كل تجلس كان نفس ملس كان سغا كان كل دما ببزل يقدم كحلقه الملائكه زفتر كاب بكل جس عالم من مدر زفتر كان سغا كابتن تتو من ايمران كباب نابز عالم تلاغه زلاوي زي برسن زي مرمرني زي منفس نزبسر كان نسغا مسكونيخا سمكاون مسنكري اوغيتا ما انت زنحنا بارت كان ودسا كالونا زينا وخانا قرب لنا زي لوتنا كأمنتها بكنا بوخا ما سرد مركن سعر قبر كنا كبس مرحة تخون تم أخذ أمن كن علنا ذهب كان سخاخان كل حال سلام منفس كنا رجع كنا زي في التحكم في الطن مام سأب بخا فقر قبر كلنا أما خلناهم كان معرك كنا أقويتنا تم ظلمنا خاسم أيام أقويتا إزم إن اللي منا كونين كسر ساب زي خسر ساب لعلي صلاينا دعوتي هلونا كم ثلاث صلاة كن هلو زي قارت صلاتها بنا أو زلال مقسم عن مبلتها سنانا نزختامات كاتقبل بحاتيات نرخص برتك أنسنا عايش على بمنطفات ملسابيت ما أسرت نزلوا أدحن وقويتانا أملاقنا برغم سنات كايما نقول لنا تساقعوخنا أن اسم لك اجزئو أملاكنا منقست بروك يهالو مثلك مثل من مسك الأملاك مسرت باتن عقب البابنا علبنا زبرا خلنا صلمات حنانا ارحي كابنات كاي مرز خلل كان نسخا خانت انتفاتو فين تسمس كلو دهر حنكا يب زي تفك حدث كايو بتزاز كادما ستات فين تتفر لخايب ما تودغان توجه يا اوغيتا من تزن احنا بارت كان مسكنك كالونا نسيب كالنا لك أنا ملاك تبزي كرمز كنا ماليت كل ساعة مسكون خا قويتا زاغاسي باكدت ماليتم كل ساعة مسكون خانا كرمز كنا يقدم ساعات نبرنات كقلنات كمقرنات كتوبن نات كم صحن زلاك أخ عالم كي تفترة مسخالو زغون وتوارث ابن مرحم سقات تجلس كال كبارو تاتيات حرازوس أنا ودخان في أركان قويتا أنا يسكر ساسي سلزو قويتا نحن برد كانوا ودسك كالونا نويل زاك كما مغلبنا نسالسا غزي وداسي نقرب لك لنا نفس تحتا زري نچنو من فشل زي بلنتم تسد زقبلم زرد امنتم رغرغ حتيات وحيتم سقي مدحني نتم ياز حلن كف عزب كللم عركم من انصار كان مسكر لم ننصحن مدريم بصدق نسوع وسمعي مبلات كدان زغتا ما زالنا تامرام كان امنتم قو منفسنا بصقان حلم كتكون تخلوي كريستيان كل مرازب وقويتا كعرفنا كل ساعه خلنا ودسنا بو امثال منقس خابل باتنا نمسلالنا باخام فورد خان قويتانا يسم بو مسكان انصنعتن زلكان زل عالم عالم اجزينا يسوس
ዘበቱም ለከ ስብሃት ወእዝ ለዓለመ ዓለም አሜን። ስብሃት ለአብ ለዘአንቀሐነ እምክቡድ ንዋም ስብሃት ለወልፎ ወሰነ እምጽኑዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም ለመንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ይቅረበለና ከመሕረት ካንበር ከንበደልና ይትኺደና ከመሕረት ካንበር ከንበደልና ይትኺደና ኣብ ቅድሜኻ ዘቕውም ስራሕ ይብልና ንስኻ ግና መሐረ አምላክ ኢኻ መሐረና ይቅረ ባህለ አምላክ ኢኻ ይቅረበለልና መወዳእታ ኩልና ሰናይ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና እመንጎና ሰላም ሃበና ነብሳታ ግብርቲ ኳይማቲክ ነብስቦና ቅዱስ እንጦንያስን ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ህይወት ወለተ ማርያም ወለተ ዮሐንስ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኩልና ኣብ ሓዘን ዘለው ድማ ኣፃናንዓልና ናይ ኣቦና በረኸት ረድኤት ክፈለና ጸሎቶም አይጋደፈና በሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይሁን ለዕለትነ እንጀራና ሀበና ንሕና ንዝበደሉና በደሎን ከም ዘሕድግናሎም በደልና አበሳና ሕደገልና ካብ ኩሉ ክፉእ አድኅነና እምበር ፈተነ ይእትወና መንግሥትን ኃይልን ክብርን ለዘላለሙ ናትካይሞን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብህሊናኺ ድንግል ኢኺ ምስጋኺ እውን ድንግል ኢኺ አደ እግዚአብሔር ወይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦፍሲ ደስት ሓዘሓተልከ ሓጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚኦ ጸወነ ኮንከነ ለትውልደ ትውልድ ተግባረ
ቅድመ ዓለም ወእስከ ለዓለም አንተ ክመ ስብሐት ለአብ ወወልድ ወመንፈስ ቅዱስ ቅድመ ዓለም ወእስከ ለዓለም አንተ ክመ እግዚኦ ኩነኔ ከአቦ ለንጉሥ እግዚኦ ኩነኔ ከአቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ይትባረክ እግዚአብሔር አምላከ እስራኤል ከእስራኤል ዘገብረ አብየ
ወመንክረ ባህቲቱ ወመንፈስ ቅዱስ ለዓለም ወለዓለመ ይትባረክ እግዚአብሔር አምላከ እስራኤል ዘገብረ አብየ ወመንገረ ባህቲቱ ዩ ለእግዚአብሔር እስመ ኄር እስመ ዩ ለእግዚአብሔር እስመ እስመ ለዓለም ምሕረቱ ሃሌሉያ ሃሌሉያ ቡሩክ ዘይመጽእ ቡሩክ በስመ እግዚአብሔር በስመ እግዚአብሔር ባረክናክሙ ቤተ እግዚአብሔር ባረክናክሙ ቤተ እግዚአብሔር እግዚአብሔር አስተራየለነ ስብሐት ለአብ ወወልድ ወመንፈስ ቅዱስ
ባረክናክሙ ቤተ እግዚአብሔር አስተራየለነ ይልምናለና ንውሓት ለይ ስለ ዝሓለወና ነመስግን ኣለና ካብ ጸልማትና ብርሃን ካብ ጥፋትና ብህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእኽቲ ሓፅር እንድምኖ ኣለና ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር በደልና አበሳና ደገልና ከሁሉ ፋድነና ተገናኝተትወና መንግሥትን ኃይልን ክብርን ዘለዓለም ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ህልና ከድንግል ኢኺ ብሥጋኺ ወድንግል ኢኺ አደኛ ብሔር ተዋቱ ሰላም ለክለኹ ንሰብከዋንስ ምረቱ ፍረከር ዝሆም ብርኹ ወምልዕተ ጸጋ እግዚአብሔር ምሳኺዮ ፍስት ደስ በልካ ኃጢአትና አስተሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ኦ ንኹሉ እትሕዝ ጎይታ ንውሓት ለይስሓለኻና ንስኻ ኢኻ መብኑ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኹሉ እትሕዝ ጎይታ ሮሩሕ መርሓ መላእካ ስደደልና ከመየት ፍቕራ ረበለና ከም ዝምሕረትካ ድማ ኣበሳና ደምስስካ ዋና ንሓደካ ካብ ጸጋኻ ውፅኡን ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰማዕ ዓብዪ ስምካ ኢልካ ቅረበለና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወዲኻን መጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለኣለም ዓለም ይእዜኒ ወዘልፈኒ ወለዓለመ ዓለም እግዚአብሔር ጸራይኩ እግዚኦ ርዩከ ማያት ወፈርሁ ደንገጹ
ቀላያተ ማያት ቀላያተ ወማያት ወደምፀ ማያቲሆሙ ወደምፀ ማያት መንፈስ ቅዱስ ለዓለም ርዩከ ማያት እግዚኦ ርዩከ ማያት ወፈርሁ ደንገጹ ቀላያት ማያት ወደምፀ ማያቲሆሙ ስምካ ዘይመውት ስምካ ዘይመውት ሕያው ዘይድቅስ ዝጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ከመስግኑ ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ተአዝያለም እግዚአብሔር አምላክነ ኣብ ሰማያት ስምከ ይቅደስ መንግሥትከ ትምጻእ ፈቃድከ በከመ በሰማይ ምድር ይኹን ንዕለት እንጀራና ሎሚ ሀበና ንሕና ንዝበደሉና በደሎም ከም ዝሓለ በደልና አበሳና ሕደገልና ኩሉ ክባድህነና እምበር ፈተና ይዘትወና መንግስትን ኃይልን ክብርን ዘላለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ ኣሎ ንስኺ ካብ እንስቲ ብረኽት ኢኺ ረኸርስኺ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ አምላኽና አምላኽ ሓጎስን ኣምላኽ ደስታን ኢኻ ነዚ መሓይሊ ምስጋና ካብ ዝሓድሮ ቤተ መቅደስካ ከባኻ ስርየትን ህይወትን ኩሉ ምንጻም እዮም ዝመፁ ሰቡትና ንትንባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይተጠምት ንስሖም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ ወጎይተና ኣምላኽና እንትርንበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለዓለም ዓለም አሜን።
መሃሩነ እለ ቀደሙነ ምጽአቶ ለክርስቶስ ልደቶ ጥምቀቶ አስተርእዮቶ ዜናዋ መልአክ ለማርያም ወይቤላ ትወልድ ወልደ ወበጽሐ ዕለተ ወሊዶታ ዘዮሐንስ አጥምቆ ወስነ ጠይቆቶ መለኮተ ዚአሁ ወስምዖን ተወክፎ ውስተ ህጽኑ አስተራየ ህሊናሁ እቱ የማኑ ወምክሩ ለአብ ያድኅነነ መጻ መሃሩነ እለ ቀደሙነ ምጽአቶ ለክርስቶስ ልደቶ ጥምቀቶ አስተርእዮቶ ዜናዋ መልአክ ለማርያም ወይቤላ ትወልድ ወልደ ወበጽሐ ዕለተ ወሊዶታ ዘዮሐንስ አጥምቆ ወስነ ጠይቆቶ መለኮተ ዚአሁ ወስምዖን ተወክፎ ውስተ ህጽኑ ወአስተራየ ህሊናሁ ውእቱ የማኑ ወምክሩ ለአብ ያድኅነነ መጻ ሃሌሉያ መሃሩነ እለ ቀደሙነ መሃሩነ እለ ቀደሙነ ምጽአቶ ምጽአቶ ለክርስቶስ ለክርስቶስ ምጽአቶ
ወምክሩ
ወአስተራየ ህሊናሁ ውእቱ የማኑ ወአስተራየ ህሊናሁ ውእቱ የማኑ ወምክሮ ለአብ ያድኅነነ መጻ ወምክሮ ለአብ ያድኅነነ ወምክሮ ለአብ ያድኅነነ መጻ ወምክሮ ለአብ ያድኅነነ ወአስተራየ ህሊናሁ ውእቱ የማኑ ወአስተራየ ህሊናሁ ውእቱ የማኑ ወምክሮ ለአብ ያድኅነነ መጻ ወምክሮ ለአብ
ያድኅነነ ወምክሮ ለአብ ያድኅነነ ነፃ ወምክሮ ለአብ ያድኅነነ ወአስተርአየ ህሊናሁ ውእቱ የማኑ ወአስተርአየ ህሊናሁ ውእቱ የማኑ ወምክሮ ለአብ ያድኅነነ መጻ ወምክሮ ለአብ ያድኅነነ ወምክሮ ለአብ ያድኅነነ መጻ ወምክሮ ለአብ ያድኅነነ መጻ ወስሙ ተወግሖ ውስተ ሕጽኑ ወአስተርአየ ህሊናሁ ውእቱ የማኑ ወምክሩ ለአብ ያድኅነነ መጻ ዘዮሐንስ አጥምቆ ወስሕነ ጠይቆቶ መለኮተ ዚአሁ ወይቤላ ትወልድ ወልደ ወበጽሐ ዕለተ ወሊዶታ ልደቶ ጥምቀቶ አስተርእዮቶ ዜናዋ መልአክ ለማርያም ሃሌሉያ መሃሮነ እለ ቀደሙነ ምጻቶ ለክርስቶስ ሃሌሉያ ሃሌሉያ መሃሮነ እለ ቀደሙነ ምጻቶ
ምጽአቶ ለክርስቶስ መሃሮነ ኢለቀደሞነ ምጽአቶ ለክርስቶስ ልደቶ ጥምቀቶ አስተርእዮቶ ዜናዋ መልአክ ለማርያም ልደቶ ጥምቀቶ አስተርእዮቶ ዜናዋ መልአክ ለማርያም ወይቤላ ትወልድ ወልደ ወበጻእለተ ወሊዶታ ወይቤላ ትወልድ ወልደ ወበጻእለተ ወሊዶታ ዘዮሐንስ አጥምቆ ወስነ ጠይቆቶ መለኮተ ዚአሁ ዘዮሐንስ አጥምቆ ወስነ ጠይቆቶ መለኮተ ዚአሁ ወስምዖን ተወግኦ ውስተ ሕጽኑ ወስምዖን ተወግኦ ውስተ ሕጽኑ ወአስተርአየ ህሊናሁ ውእቱ የማኑ ወምክሩ ለአብ ያድነነ መጽአ ሃሌሉያ
ሃሌሉያ መሃሮነ እለ ቀደሞነ ምጽአቶ ለክርስቶስ ልደቶ ጥምቀቶ አስተርእዮቶ ዜነዋ መልአከ ለማርያም ወይቤላ ትወልድ ወልደ ወበጽሐ ዕለተ ወሊዶታ ዘዮሐንስ አጥመቆ ወስነ ጠይቆቶ ምልኮተ ዚአሁ ወስሞ ተወክፎ ውስተ ሕፅኖ ወአስተርአየ ህሊናሁ ውእቱ የማኑ ወምክሮ ለአብ ያድኅነነ መጽአ ፈን ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ እዝየኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ እዝየኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርከው ያርገጽ ወላዲከ እግዚአብሔር ፍታም እግዚአብሔር ልዑል ይባርከው ያርገጽ ወላዲከ እግዚአብሔር ፍታም ማሰራቲያት ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያቶ ምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ መላሁ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መላሁ
ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ይባርክሽ አብርገ ጸላለች እግዚአብሔር ፍታማ ስራትያት እግዚአብሔር ልዑል ይባርክሽ እግዚአብሔር ፍታማ ስራትያት ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌ ፍቁራን ለቤተ ክርስቲያን እግዚአብሔር ይባርኩም ወአርባዕንተ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያውያን ወምድራውያን ፈጽመ ውዳሴሃ ጸሎታ በረከታ ወምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስሙ ህዝበ ዘልቦና ስሙ አይዛንኩም አንብሩ በልብኩም እበያ በኮራ ወዳሴሃ ለእግዝእትነ ማርያም ዘውራጅ ማርያም ማርያም ይልመር ለመንግሥተ ሰማያት እግዝእትነ ማርያም ነበረቅና አለም በእንተ አምላክ በህልና አምላክ በእንተ ግደ ማርያም ተገብረ ኩላ አለም በእንተ ግደ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብስታ ምረቁ መጥወጽ እግዝእትነ ማቆም ከርሰብ ሲቱ መከርታ ዘይጸውሮ ለአበየ እግዝእትነ ማርያም ሰበተጽፈ ኩሉ አይ እዘ ሰሚየቶ አይ ذكرك ምረቶ አይና ዘክላልየቶ አብጸቶ ወባይቱን ይስተነገረኮ መጠነ ተክለ ነግደ ማርያም ተነገረት ማዳም እስከ አብርሃም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዛ አምሳላ ሰራት ወስሮ ለታለ እግዝእትነ ማርያም ቤተ ዳዊት ንጉስ መንገለ አብሃ ወእምቤተ አሮን ካህን መንገለ እማ ስማ አቡሃ እያጨሙ ስመላዲታና ለመኑ ተውቦ ተደንግሎልና እሙሉ ደሰብ ለመላእክት ተኩሉን ጋልና ስማ አበሶ ተወረዱ ምድር በመዋዕል ዘቀዳሚ መኑ ከመግተ ማርያም ዘኮን ምዕራፍ አወ መኑ ከመግተ ማርያም ዘኮን ማህደር ወልድ ወመኑ ከመግተ ማርያም ዘኮን ቤተ ለመንፈስ ቅዱስ ይትካሃሉን ነቢይ ለሰር መላእክት አልቦ ዘጾረ እሳቶ አልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባዲታ እግዝእትነ ማርያም ትነጽህ እመላእክት እግዝእትነ ማርያም ተአብን ኩለና አነስ ህልናሃ ለእግዝእትነ ማርያም ህልና አምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ በንጽህና ሀቅተ ማርያም ኮነተ ለአምላክ ማህደረ ፍስሐ እግዝእትነ ማርያም ወለደተ ለአምላክ በድንግልናሃ እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ውልደ ቤተ ክርስቲያን ስመይት ቤዳኩም ለሃጣነ ውሃቢተ ጸጋ ኢትለዘይትላካ ሰና መልእክተ ተአመንዋ በኩል በኩም እንዘ ይትናፍቁ ስመይት መናይትኩም ወቅድመ ስእላ ስግዱ ወይበሉ ኩሎም መላእክተ ሰማይ ሰግድለች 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 ኦድሰች ኦግዝእትየ ማርያም በከመ ወደሰች ዮሐንስ አፈወርቅ በልሳን ተፈሥሒ የማርያም ቅድስን ገዘ ተሰጎም ንች እግዚአብሔር ቃለ ወጻም ነች ተፈሥሒ ኦግዝእትየ ማርያም ዘወጻም ንች ነላዊ ኄር ዘበአማን ዘሐሰሰ ለበግ ግሩፈ ሰው ረከቦ ጸረዲ በመትከፍቱ ተፈሥሒ ኦግዝእትየ ድንግል ማርያም
انت بيتش تبت كما أسر حيوان ممت قدفاك دور السدين تفسي أقدتي دنقل مريم مدر قدسن تفسعيش እግዚአብሔር هير انزي سيان دي بدا منابروه وو أوستيش تفسي أقدتي مريم نقل أسرام نجي እግዚአብሔር ቃል ዘአርበ ቅዱሳንዩ ተፈሲኦ እግዚእትየ ማርያም ንግል ዘሰምረ ብቺ እግዚአብሔር ይትወለድ ምነጭ ቃል ዘንሰግለቱ ምሳቦ መንፈስ ቅዱስ ተፈሲኦ እግዚእትየ ማርያም እሙ አንተ ለዛዋሪያሁ አነ ተፈሲኦ እግዚእትየ ማርያም ዘውሎቸ ለአማኑኤል ዘአቀበ ማይተም ግናጭ እንበለምስና እምድረለቱ ሰላም ለጭ እግዚእትየ ማርያም ተወለጭ አምላከ እንዘ እየተነሰተ መሰረተ ማይ ጸንጭ ሰላም ለጭ እግዚእትየ ማርያም ተወለጭ ንጉሰን ዘይትራው ወእንዘ እየተወለድ አንቀጸ ማይተም ግናጭ ወሰመች እማ አመተ በልደ ተመራይነ ቅዱስ ሰላም ለጭ እግዚእትየ ማርያም ስመረ ከብች ሞገስ እግዚአብሔር ምስለች ጸልይ ወሰአለነ ምሕረታው ቅሮልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። وكون سبت فصمو على صنصال اግዝእትነ ቅድስት በክልኤ ማርያም ወላዲተ አምላክ ወፃ ትእዛዝ ማህበ አውግስጦስ ቄሳር ንጉስ ከመ ይጽሐፍ ኩሉ ዓለም ወፃ ዮሴፍ ማሃገረ ናዝሬት ምስለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ከመ ይጽሐፍ ምስሊሃ እንዘ ጽንስ ይእቲ ወእንዘ ሃለው ህየ በጽሐ ለተወሊደታ ወአሚሃ ሞኤለ ቁር አመ እስራ ወተስዑ ለታኅሳስ በሰርከ እሁድ ሰንበት ወሃለው ጣሃቲ በአት በቤተልሔም ወበአት እግዝእትነ ማርያም ወላዲተ አምላክ የወለደት ወልደ ዘበኩራ ወጠብለለቶ በአጽርቅቱ ወአስከበቶ ውስተ ጎል ወሃሎ ላህም ዘነበረ ያስተናፍስ መልእልተ ሕፃን ሩኢቸ አሃዊነ ፍቁራን ዘንተ ትሕትና ወፍቅረ እንዘ አምላክ ወፈጣሪ ኩሉ ውእቱ እስመ አስተርአየ ከመ ነዳይ ወተጠብለለ በአጽርቅ ወአንሰሶ ምስለ ሰብ ወጸረ ሕማማተ ከመ ይቤዝው ልህኩቶ በደሙ ክቡር ወንሕነሰ ነዳያን ወምችናን ኢንግበር ምህረተ ወኢንንብብ ቃለ ጥዑመ ለአሃዊነ ወኢምግባረ ሰናይ ወኢንትሜሰሎ ለእግዚአብሔር ወይ በምምትንም ሰናያት ወምንተ ናወስኦ ለእግዚአብሔር በዕለተ ፍዳ ሰበይ ብለነ አግብርት ሃካያን አይቴ ነበርክሙ ወምንተ ገበርክሙ ቀዳሚ ዘነገርክሙ በአፈ ነቢያት ወዳግመ በሐዋርያት ወሳልሰ በአፈ መምህራን እለ ቤተ ክርስቲያን ወኢተመየጥክሙ እምእከይክሙ ወእምዝ እይበቁ ምግባሪክሙ ወበዝንቱ እሁኒህ እያድህን እህዋሁ አነ ወአመ ዕለተ ኩነኔ ወአንሰ መጻይኩ ሀቤክሙ ከመ ሰብእቱ ወተወለድኩ በአካለ ሕፃን ወተጠብለልኩ በአጽርቅቱ ወአንሰሰውኩ ማእከሌክሙ ወመሃርክኩሙ ፍኖተ ሕይወት ወአሰሰልኩ ለክሙ ፍኖተ አመፃ ወአዘዝክክሙ በወንጌል ቅዱስ ወኢሰማዕክሙ ቃሌ ወኢገበርክሙ እቤለክሙ ዘእንቤለክሙ ንፍራ እንከ አሃዊነ እምዝንቱ ነገር መደንገጽ ይብል ሁሩ እምኔሩ ግማን ውስተ እሳት ዘለዓለም እስመ ዘኢገበርክሙ ለአሃዊክሙ ሊተ ኢገበርክሙ ወኢዜኒ አሃዊነ ፍቁራን ንግበር በከመ አዘዘነ እግዚእነ ወንግበር ሰናይ ለኩሉ ሰብ ወንምሃሮሙ ለአሃዊነ ነዳያን ወለዘአበሰ ለነ ቢጽነ ንህድግ ለቱ ወሰበብ ብእሲ ወዘቦ ብእሲ ጥምኔኩም ለይቀባ ከመ ብንተ አይን እስመ ማሕፀንተ እግዚአብሔር ይእትዋልዎ ዘይጸልእ እግዚአብሔር ዘይአቢ ኃጢአት ዘእንበለ ዘይህድር ብእሲቶ ወያውስብ ካልእተ እስመ ምኑን በሃበ እግዚአብሔር ወውጉዝ በአፈ ነቢያት ወሐዋርያት ዝንቶ ግብር ወለእመ በእምኔክሙ ዘአልቦ ብእሲ ይጸመዶ ለእግዚአብሔር በጾም ወበጸሎቱ በኩሉ ምግባረ ሰናይ ከመ ያስተፍስሐነ እግዚእነ ወያቁመነ ቅድመ መንበሩ ወገጹ ብሩህ ወያሰማዐነ ቃለ ፍስሐ ዘይብልኑ ወሀብየ ብሩካኑ ለአብየ ትረሱ መንግሥተ ሰማያት ዘድሉ ለኩም እምቅድመ ይትፈጠር ዓለም ወያሰማዐነ እግዚአብሔር ዘንተ ቃለ ፍስሐ ለሕዝበ ክርስቲያን ወፈድፋደሰ ለዛ አጽሐፈ መጽሐፈ ተአምሪሃ ተአሚኖ ኪዳነ ጸሎታ ለእግዝእትነ ቅድስት ድንግል ማርያም ወላዲተ አምላክ ትጸሐፍ ስሞ በመጽሐፈ ሕይወት ዘከመ ነስአ ኪዳነ ምሕረት ማኅበ ወልዳ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ
ቅድስት ማርያም ሃሌሉያ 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 የሃሉ ላይለ ኩልነ ሃሌሉያ በበዛ ምሕረትኪ ማርያም አድኅነን በተአምርኪ ናዛዚትነ ማዘን ወኃይለ ውርዝትነ ምርሳን ኦ ማርያም ተስፋሁ ለቅቡፃን በጊዜ ጸሎት ወዕጣን ቁርባን ለናዘዘትነኒ ውስተ ዝመካን ወላዲተ አምላክ በለሰብሳ ወሩካቤ በይነዛ ቅረብ ኩለይሲ ንሲተ ቃለ ይባቤ ፈትትሙ በረከተ አቦች መሃዞ ከርቤ ለነዳይ ብእሲ ብእሲ ወለዘረከቦ ምንዳቤ ህብስተ ከበት ከበት ኢሳያስ ኢሳያስ ስብሐት ለኪ ማርያም በልቆ መላእክት ዛርያ ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ርደቱ ለዝናብ ስብሐት ለኪ አኒደሉ ንግሥት ይበል ለተአምርኪ ወበተአምርኪ ተፈስሐ ኩሉ ዓለም ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድ ክሎም ኣማልድልና ከምቶም ዝለመን ክሎም ለምንልና እዚ ፅባሕ ዝኣቱ ጾም ድማ እግዚኣብሔር ኣምላኽና ነነውየ ከም ተቐበልካሎም ንዓና ድማ ተቐበለልና ከም ሰብ ነነውየ ብሓጢኣትና ተኣሚንና ካብ እከይ መገድና ተመሊስና ገጽካ ክንደሊ እግዚኣብሔር ኣምላኽና በጾም እዚ ካባኻ ምሕረት ዝወርደሉ ጾም ግበረልና ንቅዱስ ኣቦና እንጠንየስ ድማ ናይ ነፍሲ ዕረፍቲ ሃበልና በረኸቶምን ረድኤቶምን ድማ ይሕደረና ነፍሳተ ኣግብርቲ ኳይማቲከ ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ህይወት ወለተ ማርያም ወለተ ዮሃንስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣጻናንዓልና ቅዱስ እግዚኣብሔር ኣምላኽና ተድሕርቦና ክንስዕብ ኣብ ዝሓዝናዮ ክንጸንዕ ከምቲ ንሶም ኣብ ጀመርዎ ዝወድኡ ንሕና ድማ ኣብ ሓቂ ጀሚርና ኣብ ሓቂ ክንውድእ ድማ ሓይሊ ሃበና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ زحرقنالهم بدلنا أبسانا حدقلنا كنا نبرنا فتنا يتأتونا من قستن حيل كبر نزل على بنات كائمة أمين وادينا قدسنا بالمرام يا قدس جبريل الله سلام تسلام بحلنا أخي دنقلها بسقاها وندنقلها أديك زاهر قويتا سرايت سلام لك الله نسخها نسترات يا فرح رسوم مرات وملئت سقا زاهر مساخي وقدسر حاجاتنا سريل نافكر ودها يس كريستوس من تانا محرف لم سلوس قدوس مهرن سلوس قدوس مهكن سلوس قدوس ተሳሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ናብ ፍቁር ወድኺ ጸሊልና ለምንልና ኃጢአትና ከሓድገልና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ተሳሃለነ
ሰላም ለኩልክሙ ስለመ ፈስከ ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪኦ ዘሎም ኩሩብ ዝሓተ ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ጋ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣዛንኩም ዛፅዮን ዘልካም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ክበረና በእንተ ወንጌል ቅዱስ ረስየ ለዋነ ለሰሚዐ ወንጌል ቅዱስ ተዘከረኒ በእንተ ምሕረትከ እግዚኦ ወበከመ ሳህልከ ተዘከረኒ በእንተ ምሕረትከ እግዚኦ ኃጢአትየ ዘበንስየ ወእበድየ ኢትስግድ ሊተ በከመ ሳእልከ ተዘከረኒ በእንተ ምሕረትከ እግዚኦ ኃጢአትየ ወበከመ ሳህልከ ተዘከረኒ በእንተ ምሕረትከ እግዚኦ
ወመድኃኒነ ኢየሱስ ክርስቶስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎም ጊዜ ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቀና እዚ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና መገድኻ ንሕዘሉ ናብ ሰማይ ንጥምተሉ ግበረልና ቅዱስ እግዚኣብሔር ኣምላኽና ፅባሕ ንፆመፆም ድማ ስኻ ተቐበለልና ሰብና ነዊየ ከም ተቐበልካሎም ተቐቢልካ ከም ዝመሓርካዮም ንዓና ድማ ምሕረትን ሰላምን ህዳትን ርጋእትን ዘምፅፆም ግበረልና ቅዱስ እግዚአብሔር አምላክና ነፍስ ቦና ነፍስ ባሪያኻ ቅዱስ እንጦንያስ ድማ ምስ ቅዱሳን ካምብረልና ስበዓል አቦና አብርሃም አቦና ይስሐቅ አቦና ያዕቆብ አቅምጠልና ንዓና ድማ በረኸቶምን ረድኤቶምን ክፈለና ሕድሮም ከነጽንዕ ድማ ሓይሊ ሃበና ነብሳታ ግብርቲ ጓይማትከ ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ህይወት ወለተ ማርያም ወለተ ዮሐንስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለው ድማ ጸናንዓልና ንኹልና ድማ እዚ ሓዘን ሃገር እሞ ንኹልና ናይ ጽንዓት መንፈስ ዓድለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሰና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት
سلام لكلخون سخي كوان السبرختيخي فركرسخون برخيو وملئ تصقى يا بيهر مساخيو او فستي دس بلكي حتياتنا خسر يلنا نفتودخي يسوس كريستوس منتانا محرات لمن لنا امين وانجيل منقس صوت القوز او فيكوكا سماعات قريبا يا مؤمنون تنسون أولوجي تشريس أقويتا كوانجيل مات لوقاس زنجر قلبا لخن خبر من قسن زل عالم كبر مسكانا نعيخون وانجيل لوقاس مراف شوعات خاب قصر سالسان شدشتن كساع في الثامية حدا خاب فريساويان دما مسؤو كبل علمانو نابيت فريساوي آتيو أما أد تقمته إنه أبتعدي حنت حاتياتن سبيت نبرت أبيتتي فريساو مقمات مسفلت أتكودي كبئي زمل أبلكات أمسات بدحريو أبتقى أقرو دويلا النابا خيات بتنبعاتا أقرو كتتقلقيو جمرت بس أقرو رأسا نادرزت أقرو تسعم كودي كبئون تلوخيا نبرت اتتصوعو فريساو دما نزرئيو إزي نبيين تزخون سي إزازة تنكيت توسى بيتي حتياتن أيامو من كمي زمسلتون مخانا مفلت أنا يريدو بلب حسبه يسوس كا سمعان زبلك كالوني لملسلو نسخا بل ممهر بله نحادا ملك حي كل التسبع دانا بروا أبتحادا حمش سمئتي أبتحادا دما 5 دينار نبرو زفادي واصل دسانو غنا نخلتي أم حدا قال لهم كباتاتهم سي أزيو زفقرا منم إيو سمعان كا نعيسي اتبزح التحد قال له يمثلني إلو ملسه نسخا قنع فرد كابلو نابتا سبيت قلت إلو خا سمعان بلو نزا سبيت زي آستري أدو لخا نابيت كأتغو أمان إقريكوا ماي أي هاب كانن زي آقنا بنبعاتا أقاريات الكيت بس أقر رأساون درزت نسخا أي تسالم كانن زي آقنا كابزاتو جميرا كام مسعام أقاري أي عرفتن نسخا رأسي بزيتي أي لخا خانن زي أجنا أجاري بقولي كبئي لخيات سلازي بزح سلازف كرت نعاء بزح حتيات حد يقول لا يو بلك اللخو اتحيدات زحد قال له حيدات يزفكر نعود ما حتيم نعاء دما حتيات كي تحد يقول كي بلا بتومسو أما عد تقمت بلبهم زي حتيات دما زحدك سمن يكب لجمرو نسجنا نتاسبيتي منتكي أدحنتكي بسلام كيدي بلا كاب أريت النبيات حنتقال كاب تودقسي سماين مدرن كحلف قليل بلا كرسنتك أما زامرتو نعم من قال قدس وانجيل تسهلك እግዚኦ ምድረከ ሃሌሉያ በሰላም እግዚኦ በከመ አዘዝከ بكما عززك زعستدالك قدم كل حزبك ومطمعتك من هالليل باركني أبا إنسان بركت بإنت سلاما لقدست بيت كريستيان أبا باركني إنسان بركت أرين እግዚኦ ሳይለከ ሃሌሉያ
ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ አኀው ተሳሃልከ እግዚኦ ምድረከ ሃሌሉያ በሰላም እግዚኦ በከመ አዘዝከ ዘአስተዳሎከ ቅድመ ኩሉ ሕዝብከ ወሚጥመ አደከ እግዝእኔነ ሃሌሉያ ባርከኒ አባ እንሳእ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳ በረከትከ አርአየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማእከሌክሙ አኀው ማሌት ከም ለመላእክት ከም ተቀበልካ ተቀበለልና ንበል አቡነ ዘበሰማያት ቅዱስ መጋቢት
بسم آب والد ومنفس قدوس هذا أملاك أمين التحوي أبزل بونا زخون من تجزار سمون من تغان مسواتي أبزر قرب الكان زعرب الكان جزيه كابيت كريستيان كي وسأخا محرت من تركب سريت حتى يتلمن نتم أنت خاد سلن زقربن كهنا يتحدقو دا خمتي نتزيتت أم كزوج وحبير كخيت وتس أوش بيت كريستيان كون كاد أنا تخانسين بلو نتم أنت خاد ظلمنا وسرية من أنتي كلهم حتان أملاهم كان حسير لهم ظلمنا نسمع أتاسف سريت حتى يتقبل أنت دعات للخون كاس سلمنتاي كابيت كريستيان توتس سلمنتاي كخالق من أنت خادنين محرز ظلمن نسخاب ما حتى مسمى أو مرعو كرسس حتم كنا سخادا سلامنتاي كنت خوانكا بيتجزيتي كابهاجرنا بهاجر بالبخات تزور بار بيت كريستيان دقة وساكا يا بعد أما خلاص لزي ركب نسخا نزل عالمنا بأم أنت غيتأتو أفدقي أغتعص والكايا مرعوي أبز مسأ جزي حسيتون مرعوي مع عصات خفتلو تمقبون بعد جنايتو هبون أمو كابو أي طعمن إيو أبجزي خب كابو سقاو كبلا فتس مقبي غيرو زسوء مرعو زرعي من الله ودي እግዚአብሔር አብዛ ዓለም حدش ገበረሞ ካብ ዝፍጠር ካብ ዘካውኩም እዚ ገበረ የልቦን ኣብ ግዜ መርዓው ካብኡ ክበልዑን ብኡ ዝኣምን ክሳዕ ዘለዓለም ህያው ኮይኑ ክነብርን ኣብ ቅድመ ሃዋርያት ቅዱስ ስጋእን ክቡር ደሙን ሰርዐ ኣብ ግዜ መርዓው መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋእን ክቡር ደሙን ክሳዕ ዘለዓለም ንስረት ሓጢያት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለዓለም ዓለም مسجانا يكون آمين ناين السحا صلوات أوجي تقول العالم زحز كاجيابير أب كسنا نفسنا سجانا منفسنا تفوسنا سخايخة بعفاد ودخاب جويتنا أملاكنا مدحنا يسوع كريستوس نبنا بيترسن سخاخة وحيخة أبرز أخوك زي أنا بيت كريستياني كان سأنا سألاب دكتات كتف وان كنا وصوانا يخلوني مفتح من كسر سماعتنا حاك بكأ أمدر أسر كاب سماعت أسرك هوني أمدر فتح غير ما سماعت تفتحك هوني زبل كان سخايخة سبتنا نسمبارت كأقولهم ببسم بقال منفس قدس تفتحون الناس أزوج هوني خنو حتى إمبر لينيام زخون كباي بقال باري خون بفلتاتم زي فلتاتم تودوا له قويتانا زما قال تخاب بتاتين ديتاتين حواتين حتين أثني خال هو من تما حس أن منكم خات ياتين يامبر لينيام زخون كون عين يحط باري خفتحني بعد سلس قدس أب ولد منفس قدس تفتحون الناس أزوج هوني خنو حتى إمبر لينيام زخون كباي بقال باري خون تفتحي خنو ومحارب على بزم حرات مفكر سب زخون كاجابير أملاخنا نعلم حتى يترقنا يسبتنا نسمبارت كان الصحام تقبل نزل على موت برهان كونا برهالهم وقويتا كل حتى ياتم من حدا قلهم استغال وهم مفكر سبي خم جابير أملاخنا بعد بزم حرات معت كازر حق محرات كاز بز صادقنا عين باري حتى ياتي إسرائيل لي كلهم سبتنا نسمبارت كون كبرل نكمل جمنا أدحنم وقويتا بنزاربون بنسرحون بنحسبون كلنا عغان تبدلناك حدا قالنا سريلنا نحسيلنا يقرب لنا إيجابي رملخنا نستغال وهم مفكر سبي خام وقويتا تفتحنا الناس أزوج أنا نقبرنا نقول زخام فتحيهم حتى ياتنيان زخون كون عين عقل قالي خام فتحني وقويتا نفس بنا رئيس ليك أنا بأباسات قدس أنت أنيس عارف نبصب أباسنا بمكارية ذكرهم نبزع عمتات النوح زمانات بصدق بسلام حل ولنا وقويتا نقول لما راح تنسب السلطان بصدق بسلام حلوهم أقويتان لك أنا بأبساتن نيبس كأبساتن قساوسن دياقوناتن أنا قنس إسن أنببتن مزمران دناقلن منكوساتن ردا أنت أوارن زبلم زتاماتن سبتن أنسن أرقوتن ساناتن أبزا قدس بيت كريستيان كاك إمام نزلوه زبخان كل مذكر بإمنة كرسوساتنا عيام أقويتا بغنا عيمانة أني عمن زمتو بطاتنا نديتاتنا نحواتنا نحاتنا نذكرهم نفسهم مس أبراهام نشاكني أيكو بنانبر أقويتا نفس قدس أبونا أنطونيسن نفس باروتكا قبرتن ساية بسرات جبريل ولت ميكائيل ولت هيوت ولت مريم ولت يوحنس نفس كلهم سمعتات إرترامس أبراهام نيساك نياكم نانبر نانا ونكاب كل بدل مرجمن كاب قعدتن كاب حسيقا من محلنا موجازنا دحننا بقعدتن برخصة مسكعات لوت هايمانة من مس أرماويان كم مسنبارا دحننا وقويتات بابن حيلن لبن مسو علن أي مران هبنا كل ساعة كاب زفاتاتنا كل قبر سيطان كاب حجق سانزل علم فتسمنا كمن رح قبرنا وقويتا فقار كان ليلت كان كل ساعة كم فتسمها بنا سمناون مس كلهم كل ساعة سمايتاتنا من قصة سمايت أما صحفي وصحفلنا بقويتانا إيس كرسس مسؤول مس منفس قدسن مسكانان سلطان بوزل لك على من كل ساعة نزل علم آمين
بحث بسم آبن والدن منفس قدسن حدا أملاخ منفس قدس بآخاب سماء سماوات وردو نزم سوات زل اللان زقدس اللان زعل الزياخ ندي تفرحيا إذا سعد زياخ ندي تسمم يا سلام إزياء بهر مسايين مس كلكم من تخلوا بصمنان بفرحاتن قم تصليون كله زجبر لتصد ጻድቅ ውእቱ ወዘያከብር ሰንበተ ይበር ፍላሴ ዘገባ ሀበ እግዚአብሔር ይፈልጠኒኑ እምሩ ኩሉ ዘገብራ ለጽን ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ ብእሲ እመምናን ዘወአም ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሰ እስከ ይፍጽሙ ጸሎተ ቅዳሴ ወይተመጠወ እምቁርባን ይሰድንም ቤተ ክርስቲያን እስማማ ሰነ ሕገ እግዚአብሔር ዋስተአቀርኩ መተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝማሩነ ሐዋርያት ባብጥሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ ምላው ህብስት ዘወረደ እምሰማያት ወሕይወት ለኩሉ ዓለም። ጎይታ ነዚ ቁርባን እዚ ንዓኻን ዘቕረቡን ምእንትኦም ንዘምፁን ዘክሩ ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛ ዕለት እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣብኤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውዑድን ሕቦን ጎርን ዝኾነ ናይ ባረትካ እማኦም ተቐበል ኣባይቶም ካብ ኩሉ ሰናያትካ ምላ ቅዱስ ስምካ ኣምድርኸም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ኸባይትምለስ ቆጢኻ ድማ ካብ ባሪኻ ኣይትፈለይ ረዳእ ኹነኒ ኣይትግደፈኒ ኣምላኸይን መድሓኒየኒ ካብ መሸለል ኣይትበለኒ ኣውሎጅ ችርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጠስ ባልማመጦን ኣላቲንኒ ኣሜን ክርስቶስ ኣምላኽና ዝህብስ እዚ ንሴት ሓጢኣት ዝኻ ኸውን ብሓቂ ብየማንካ ኣተብ ብኢድካ እውን ባርኽ ብሓይልኻ ቅድስ መንፈስካ ኣጽንዕ ዝህብስ እዚ ንስሬት ሓጢኣት ዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብልፍቲ ወፍታን ብሽቱን ከም ዝገነዝኻ ከም ዝሰመርካሎም ከምኡ ስመረልና አሜን።
ኣብ እግዚአብሔር ኣብ ስሬት ኃጢአት ንምርካብ ዝቅዳሴ ምስጋና ዝዕብየት ዝቅብል ይኹን ኃይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላክና አበረኻ ቁርባን አቤል ተቀበልካና ውሽጥ መንከም አብርሃም አብ ርእሰ እምባ ንኤልያስ ኣብ እምባ ቀድመ ለውስ ዳዊት ኣብ ኣብ ደወራና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቀበልካ ከምኡን ቅዱስምካ ዘቕረበና ሓጥባርያ ከመባን ቁርባን ተቀበል በጃ ኃጢአት ይኹን በዛ ዓለም ዝም በዝመፅን ሰና ወጋፍ ደዮ ለምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር ጓሳየ እዩ ዝጎለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ መርሓኒ ንሱ ንነፍሰይ ደኣ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትርኻን ምርኩስካን የጸናንዓኒ እዩ ብሩባርባድ ነሞት እኳ እንተኸድኩ ንስኻ ምሳኤኻ እሞ ክፉ ኣይፈርህን እየ ኣብ ቅድሚ ገጸላተይ ማኣዲ ትሰርዓለይ ጽውዐይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለኣለም ክነብር እየ ሃሌሉያ ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሰዓን ንዘለኣለም ዓለም አሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዖኻ ናብ መርዓ ዝኸድካ እሞ ዝባረካ ኣሎ ነቲ ማይ እውን ናብ ወይኒ ዝለቐ ዝለወጥካዮ ነዚ ኣብ ቅድሜኻ ዝቐረቡን ከምኡ ግበሮ ሕጂ እውን ባርኮ አንጻሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ይኹን ወይን ደስታን ሓጎስን ምላእ ንሰናይ ነገርን ህይወትን መድኃኒትን ንምኽሪ መንፈስ ቅዱስን ውን ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር አምላኽና ብሩኽ እዩ አሜን። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን። ኩሉ ዝሓዘ እግዚአብሔር አምላኽና ብሩኽ እዩ አሜን። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን። ዘለዓለም ማዕረን ዝኾንካ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህና ዝኾኑ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ ይቀበለልካ ንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰለነ ኢታብአነ እግዚኦ ውስተ ምንሱር አላ አድኅነነ ወላድነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ወለዓለም በሰላም ቅዱስ ገብረ መልአክ ኦ እግዝእትየ ማርያም ሰላም ለኪ ድንግል ምነናቺ ድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እማንስት ብሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ሳሊ ወጸንሒ ወረድ መትያነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ሓልዋ መስዋዕትኻን ቁርባንካን ብብር ገጽ ይቀበለልካ ኦ ጎይታ ኸተድሕነን ንስመር ንበል 3 ጊዜ ኦ ጎይታ ኸተድሕነን ንስመር ኦ ጎይታ ኸተድሕነን ንስመር ኦ ጎይታ ኸተድሕነን ንስመር ሓንሳብ ኣብ ዘዘለናዮ ብፍርሃት እግዚአብሔር ጸጥ ኢልና ንቁም አሃዶ
አሃዱ ውእቱ መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ለእግዚአብሔር ኩልክሙ ወይሴብሕዎ ምሕረቶ ለዓልየነ ጽድቁ ለእግዚአብሔር የሉ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌሉያ ወለዓለመ ዓለም አሜን ሃሌሉያ ለጸሎት እግዚኦ ተሳለነ ለኩልክሙ ምስለ መንፈስ
ናይ ነገር ንዝገበረልና ይቕረበሃሊ እግዚኣብሔር ኣቦኡን ጐይተናን ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን ይሓልውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክ ጎይታና እግዚአብሔር ኩሉ ትሕዝ ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቐብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻናን ነመስግነካ ኣሎና ህሱ ዋሰብቁ كما يمهرنا እግዚአብሔር ወይስሐ ላዕሌና ወይትወከብ ጸሎተ ወስእለተ ምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመንሳም ሶታፌ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ምኽሪ ኽፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ፀላን ክረግፅ ስልጣን ዝሃብካና ንስኻ ካብ ኩሉ ኽፉኣ ድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ልቡ ዝገበሮ ምሕረትን ይቕረታን ምሳኻ ማዕረ ምሑም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓ ንዘለኣለም ዓለም ተንሥእ ለኩልክሙ ምስለ መንፈስከ ሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ንልመና ኣሎና ልዕሊ ኩሉ ብዝኾነት ሓንቲ ቅድስ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትና መዘከርታ ምስጋናን ብዙሑን ውሑድን ሕቡእን ጉህድን ዘቕርቡ እናደለዩ ዝህብዎን ዘብሎም ዴቶም ኣብ መንግስተ ሰማይ ይቀበለሎም ንኩሉ ግብሮ ረኸ ስልጣን ዘለዎ እግዚኣብሔር ኣምላኽና እዩ መባ
ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ አብ ሓደ ዝኾንካ ንጹህ ናይ አብ ቃል ናይ መሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና ኣብ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ ዝን ናብዚ ጽዋዕ ዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንፅፅቃኻ ከምኡ ለውጦ ኣብዚ ጽዋዕ ዝተቐደ እውን ክቡር ደምካ ይኹን ንኹላትና ንምድሓን ስጋናን መንፈስናን ነፍስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሩሩም ዝኾነ ሰማያዊ ኣቦኻ ምሳኻ ማዕረ ምሕውን ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝበሩኽ ፃሕሊ ዘንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣድያዎስ የፍኒ ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለዓለም ዓለም ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅናትን ጽለን ኣይሕድር ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሖይትን መድኃኒትን ዝኾነት መከርካ ብዝኾነት መከራ መስቀልካ ኸባና ናይ ሓጢያት ማእሰርትን ዝበተካ ቅዱሳን ደቀ መዛሙርት ንዝኾን ደቀ መዛሙርትኻ ንጹሃን ንዝኾነ ኣገልገልትኻ ናዋርያት ፊልካ መንፈስ ቅዱስ ዝሕደርካለ መንፈስ ቅዱስ ተቐበሉን ዝሓደኩምሎም ሓጢያቶም ክሕደገሎም ዝሓደግኮሎም ግን ሓጢያት ባተማይ ክሕደገሎም ዝበልካ እዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ነክነት ስራሕ ንሰሩን ፃን ኣገልገልትኻ ኣብዚ ዓለም እዚ ሓጢያት ከሰትርን ኩሉ ማእሰርቲ ዓመፃን ክፈትውን ከኣስሩን ኦ ጎይታ ንስኻ ስልጣን ክነት ሂብካ ኢኻ ሕጂ ከዓ መፍቅር ሰብካ ምሕረትካን ልምን እንደልና ኣሎና ምእንቲ ዘንባረትካ ሰብኡትና ንስና ኣቦታተይና ኣዴታተይና ኣሕዋተይና ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውኢኻ ርእሶም ኣድኖም ዘለዉ ኩሎም ምእመናንን ማእመንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢያትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍኣት ልቢ ብብሮ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢያትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝዃን ፍትሓዮም ኦ ጎይታ ነብሳታ ኣግብርቲ ኳይማቲከ ቦና ቅዱስ እንጦንየስን ከምኡውን ነብሳታ ኣግብርቲ ኳይማቲከ ገብረ ትንሳኤ ብስራተ ገብርኤል ወለተ ሚካኤል ወለተ ህይወት ወለተ ማርያም ወለተ ዮሃንስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ መልኣና ቅዱስ ፍቃድካ ብምፍፃም ኣፅናዓና ኦለዋ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ረቦኻን ምሳኻ ማዕሩ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ምእንቲ ቅዱሳት እግዚአብሔር ምሕረቱ ስሙራት ክገብረና ምእንቲ ዝሓድነት ዝህብ ስጋውን ደሙን ሰላም ንልምን ኣሎና ይን ኦ ጎይታ ይቅረ በለልና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና
سامي في مزانا بحرة نفس قدوس كحلونا انت ما حبرنا لمن اللونا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናዕትን ክበና ምትትዕግስ ነፍሳትና እንለምናለና እግዚአብሔር ምስኦም ምን ትቆስረና ምን ቅዱሳን ሰማዕታት እንለምናለና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምን ትኽበና ዕድሎም ከኸፍለና ምን ትላኢካን ሐዋርያት እንለምናለና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምን ቅዱሳን ሰማዕታት እንለምናለና بنصح لبونا نهيمانت قال بزي قدلة قانعون بيت كريستيان أقلقلتان ساتم يمو እግዚአብሔር ነው يعزمن كبنا منتي باباسنا أبونا مكاريس نصلي لنا እግዚአብሔር ናይ ክነ ስልጣን ከባቶም ከይራሐቀ ትጋቱ ፍርሃቱን ሰምፍጽምታ ኽቦም ጻሞም ክቕበል ምንተቐሳውስን ልምናሎና እግዚአብሔር ፍጹም ቅልጥፍና ኽቦም ብንጽህና ቀርቡ ጻሞምን ፍቕሮምን ክዝክር ምንቲ ዲያቆናት ንልምናሎና ድሌት እምነቶም ፍጹሙ ትጋት ክቦም من تردات دياقونات أنببتي مزمران نلمنالونا እግዚአብሔር ልማኖን ክሰምዕ ጸጋን ፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታት ረዳእ ዘይብለን እንልምናሎና እግዚአብሔር ኣኽሊል ድንግልና ኽቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ክቕበል ምንቲ ደናግል እንልምናሎና እግዚአብሔር ዓስቢ ትዕግስቶም ክቦም ትዕጉሳት ሰባት እንልምናሎና ብንጽህና ኮይኖም ክሕለዉ እግዚአብሔር ፍጹም ሃይማኖት ክቦም እንተ ህዝባውያንን ምእመናን እንልምናሎና እግዚአብሔር ሰናይ ዕድልን ሓጢአት ምስስራይ ናይ ካልኣይ ልደት ጥምቀት ክቦም ማሕተም ቅዱስ ሥላሴ ሓትሞም እንተ ሓደሽቲ ኣመንቲ እንልምናሎና እግዚአብሔር ኣብ መዋእሉ ብዙሕ ሰላም ክቦም እንተ መፍቀሪ ኣምላኽ መርሓ ገርና እንልምናሎና እግዚአብሔር ፍርሃቱን ጥበቡን ክቦም እንተ መኳንንትን ሰበ ስልጣንን እንልምናሎና እግዚአብሔር ነፍስ ወከብ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናሎና እግዚአብሔር መንገዲ የማን ክመርሖም ናብ ማሕደርዮም ካብ ሰላም ምንቲ ክመልሶም ምንቲ ባሕርን ብየብስን ባሕሪ ዝነጉዱ ሰባት ንልምናሎና እግዚአብሔር ነናዕለት ሲሳዮም ክቦም ምንቲ ጥምያትን ጽማትን ንልምናሎና ፈጺሙ ኸረጋግኦም ምንቲ ሕዙናቶም ጉያትን ንልምናሎና ካብ ማሰርቶም ክፈትሖም ምንቲ እስራት ንልምናሎና ነናብ ሃገሮም ክመልሶም ምንቲ ምሩኻት ንልምናሎና ትዕግስትን ኩኑዕ ትብትን ክቦም ፍጹም ዋጋ ጻምኦም ክኸፍሎም እንተ ተሰዱ ሰባት ንልምናሎና ብቕልጡፍ ፍውሶም ምሕረቱን ጸጋውን ክልኸሎም እንተ ሕማትን ድውያትን ንልምናሎና ንዕረፍቲ ቦታ ኽቦም እንትቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ኽቦም እንተ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትና ንልምናሎና እግዚአብሔር ዝናም ኣብ ዘድልዮ ስፍራ ኸዝንም እቲ ዝናም ንልምናሎና ንኣፍላግ ሳወሰን ዓቕሞም ክመልእ ምንቲ ማያት ኣፍላግ ንልምናሎና እግዚአብሔር ንምድሪ ዝዕጸድን ዝዝራእን ፍረ ኸባ ምንቲ ፍረ ምድርን ንኹልና በረኸቱ ንልምን ዘሎና ዓይነ ልቦና ናብሪ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን እምበኣር መንፈስ ቅዱስን ሰንስእ ለብምናም ጸብቑ ክንዓቢ ብስሙ ክንምካሕ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት
እግዚአብሔር አምላኽና ቀደም በዲያ ሱባሪኻ ወድነዊ ቀጽሪ ያሪኩ ከም ዘፍረስካ ከም ባይ በቃል ባሪኻውን ቀጽሪ ኃጢአተይን ኃጢአት ኩሉ ህዝብኻ ናፍረስ መልአኽና ባትዩ ኣብ ቅድሚያ ደው ኢሉ ኦምለተ ጸጋ ተሐጐሲ በሃበል ክበላ እግዚአብሔር መስሐዩ ንስኺ ካብ አንስት ብርኽቲ ኢኺ ክርስቶስ ወድኸ ለምንል ኃጢአትና ሐደግና ስብሐት ወክብር ለስሉስ ቅዱስ ይደሉ ወወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባዖት ፍጽም ሙሉ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር መስዋዕት ካዮ ምዕዝ ማዕፃዕዳን ገነት ካብ ጽድቂ ይሓሉ ናይቶም ኣቦ ክቡር ክርስቲያን ካናዘር ኩሉ ንጎይታናን ኣምላኽናን መድሓኒትናን ኢየሱስ ክርስቶስ ዘየፍሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ምውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሰብቲ ሓድሽ ምጻእ ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ጢሞቴዎስ ምዕራፍ 5 ካብ ፍቕዲ 1 ክሳብ 11 ንሽማግለ ከም ኣቦኻ ጌርካ ደኣ መዓዶ እምበር ኣይትገስጾ ንመንእሰይ ከዓ ከም ኣሕዋትካ ጌርካ መዓዶም ንዓበይቲ ኣንስቲ ከም ኣዴታትካ ነተን ንኣሽቱ ኣንስቲ ከም ኣሓትካ ጌርካ ብኩሉ ንጽህና መዓደን ነተን ናይ ብሓቂ መበለታት ዝኾና ኣኽብረን
ገለ መበለታት ግና ደቂ ወይስ ደቂ እንተሃለውዋ በዚ ኣብ ቅድሚ ኣምላኽ ቅቡል እዩ እሞ ንሳቶም ቅድም ንስድሮኦም ብምክንኻን መንፈሳዊ ግብኦም ብምፍጻም ይመሃሩ በዚ ኸዓ ንወለዶምን ነባሓጎታቶምን ውሬታ ክመልሱ እዮም እታ ሓጋዚ ዘይብላ መበለት ግና ተስፋ ኣብ እግዚአብሔር ጌራ ምእንቲ ክረድኣ ለይትን መዓልትን ብምህለላን ብጸሎትን እያ ትጸንዕ እታ ብደስታ እዚ ዓለም እዚ ጥራይ እትነብር ግና ብህይወታ ከላ ዝሞተት እያ ብዘይ መንቅብ ምእንቲ ክትኮንስ እዚ ድማ ኣዝዝ ሓደ እኳ ነቶም ኣዝማዱ ምናዳ ግና ንስድርኡ ዘይሓሊ እንተሎ ንሱ እምነቱ ዝኸሓደ ካብቲ ዘይኣምን እውን ዝገደደ እዩ ካብ 60 ዓመት ንላዕሊ ዝዕድሚኣ ሰበይቲ ሓደ ሰብኣይ ዝነበረት ሰናይ ግብሪ ብምስዓባ ዝተመስከረላ ደቃ ብዝግባእ ዘዕቤት ጋሻ ብምቕባል እግሪ ኣመንቲ ብምሕጻብ ንዝጸበቦ ብምርሃው ንሰናይ ግብሪ ዘበለ ድማ ገዛ ርእሳ ዝወፈየት መበለት ምስተን መበላሉ ትቆጸር ሓያማት ግና ፍትወት ስጋ ምስተላዕለን ካብ ክርስቶስ ርሒቐን ክምርዓዋ እየን ዝደልያ እሞ ምስተን መበላሉ ኣይትቑጸረን ቅዱስ ሐዋርያት ጳውሎስ ሰናይ መልእክት በዋሴዶያን ዘነዛይገ አክሊለ ወጸሊ በእንዲያነ ያድን ነፍሳትነ በብዛት ኃይሉ ወምሕረቱ በእንተ ስሙ ቅዱስ ለጽኑን ሰላም ለኩልክሙ ምስለ መንፈስከ Timothy chapter 5, chapter 1, verse 1 to 11. Do not rebuke on an older man harshly, but exhort him as if he were your father. Treat younger men as brothers, older women as mothers, and younger women as sisters with absolute purity. Give proper recognition to those widows who are really in need. But if a widow has children or grandchildren, these should lean first of all to put the religion into practice by caring for their own family and so repaying pleasings to God. The widow who is really in need and left all alone puts her hopes in God and continues night and day to pray to ask God for help. But the widow who lives for pleasure is dead even while she lives. Give the people these instructions too, so that no one may be open to blame. If anyone does not provide for his relatives, and especially for his immediate family, he has denied the faith and is worse than an unbeliever. No widow may be put on the list of widows unless she is over 60, has been faithful to her husband, and is well known for her good deeds, such as bringing up children, showing hospitality, washing the feet of saints, helping those in trouble, and devoting herself to all kinds of good deeds. As for younger widows, do not put them on such a list, for when their sensual desires overcome their dedication to Christ, they want to marry. ቀዳማይ ዮሐንስ ምዕራፍ 3 ረፈዲ 1-7 ውሉድ ኣምላኽ ተባሂልና ምእንቲ ክንፅዋዕ እግዚኣብሔር ኣቦ ከመይ ዝበለ ፍቕሪ ከም ዝለገሰልና እሞ ረኣዩ ውሉድ ኣምላኽ እውን ኢና ዓለም ንዕኡ ስለ ዘይፈለጠቶ እያ ንዓና ዘይፈለጠትና ኣቶም ፍቁራተይ ሕጂ ውሉድ ኣምላኽ ኢና እንታይ ከም እንከውን ከዓ
ጀና ኣይትገልጸን ክርስቶስ ምስ ዝግለጽ ጀና ክምታ ዘለዋ ክንርእዮ ኢና እሞ ንዕኡ ከም እንመስል ንፈልጥ ኢና ኣብ ክርስቶስ ተስፋ ዝገብር ዘበለ ኩሉ ከምቲ ንሱ ንጹህ ዝኾነ ንገዛ ርእሱ የንጽህ ኣሎ ሓጢአት ዝገብር ዘበለ ሕጂ የፍርስ ሓጢአት ምፍራስ ሕጂ እዩ ክርስቶስ ንሓጢአት ክርሕቆ ኢሉ ከም ዝተገለጸ ትፈልጡ ኢኹም ኣብኡ እውን ሓጢአት የልቦን እቲ ኣብ ክርስቶስ ዝነብር ዘበለ ኩሉ ሓጢአት ኣይገብርን እዩ ሓጢአት ዝገብር ዘበለ ግና ንክርስቶስ ኣይረኣዮን ኣይፈልጦን እውን እዩ ደቀየ ሓደ እኳ ኣየስሕተኩም ከምቲ ክርስቶስ ጻድቕ ዝኾነ እቲ ጽድቂ ዝገብር ከዓ ጻድቕ እዩ ከምቲ ካብ መጀመርታ ሒዙ ዝሓጥእ ዘሎ ዲያብሎስ እዩ እሞ ሓጢአት ዝገብር ካብ ዲያብሎስ እዩ ወዲ ኣምላኽ ከዓ ገብሪ ዲያብሎስ ምእንቲ ከፍርስ ኢሉ እዩ ዝተገልጸ ካብ ኣምላኽ ዝተወልደ ዘበለ ባህሪ ኣምላኽ ኣብኡ ስለ ዘሎ ሓጢአት ኣይገብርን እዩ ካብ ኣምላኽ ስለ ዝተወልደ እውን ሓጢአት ክገብር ኣይክእልን እዩ ቅዱስ ስሉስ ዘቦር ላዌከ እቀ ማበርነ በእንተ ቅዱሳን ሩያን አርዳኢከ ናዝዘነ በሳህልከ በእንተ ቅዱስ ስምከ ተንሥኡ ለጸሎት እግዚኦ ተሳለነ አምላኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም መስኩልና ህዝበ ክርስቲያን ምስለ ነብሲ ኣቡነ እንጠኒዮስ ምስለ ነብሰት ኣግብርቲ ዋይማትዩ ዓለም ዓለም ኣሜን ግብሪ ሃዋርያት ምዕራፍ 3 ካብ ፍቕዲ 17 ክሳዕ ፍጻሜ ሕጂ ድማ ኣሕዋተይ ከምቶም መራሕትኹም ነዚ ብፍላይ ፍላጥ ብዘይፍላጥ ከም ዝገበርኩሞ እፈልጥ ኣለኹ ኣምላኽ ግና እቲ መሲሑ መከራ ክቕበል ከም ዘለዎ ኣቐዲሙ ብኣፍ ኩሎም ነቢያት ከም ዝተዛረቦ ከምኡ ፈጸሞ እምበኣር ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ምሕዳስ ምእንቲ ክመጸልኩም ነቲ ቅድም ንዓኻትኩም ዘተሓርየ መሲሕ ንሱ ከዓ ኢየሱስ ምእንቲ ክሰደልኩምሲ ተነስሕን ተመለሱን ከምቲ ኣምላኽ ካብ ጥንቲ በኣፍ ቅዱሳን ነቢያቱ ዝተዛረቦ ኩሉ ነገር ዝሕደሰሉ ዘመን ክሳዕ ዝመጽእ ሰማይ ንኢየሱስ ክቕበሎ ይግባእ እዩ ሙሴ ድማ እግዚኣብሔር ኣምላኽኩም ከምቲ ንኣይ ዘተንስኣኒ ካብ ኣሕዋትኩም ነቢይ ከተንስኣልኩም እዩ ንሱ ዝብለኩም ዘበለ ኩሉ ከዓ ስምዑ እንሆ እታ ንዑ ነቲ ነቢይ እቲ ዘይትሰምዕ ዘበለት ነብሲ ከዓ ካብ ህዝባ ክትምንቆስ እያ በለ ኩላቶም ነቢያት ድማ ካብ ሙሴ ካብ ሳሙኤል ሒዞም ክሳዕቶም ድሕሪኦም ዝተዛረቡ ነዘን መዓልታት እዚኣተን እዮም ዘበሰሩ ኣምላኽ ንኣብርሃም ኩሎም ኣሕዛብ ምድሪ ብኣኻ ክባረኹ እዮም ኢሉ ምስ ኣቦታትና ኪዳን ኣትዩ ነበረ ንስኻትኩም ከዓ ወረስቲ ነቢያትን ወረስቲ እዚ ኪዳን እዝን ኢኹም ኣምላኽ ንነብሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ ንወዱ ኣተንስኡ ቅድሚ ኩሉ ናባኻትኩም ለኣኾ ናይ እግዚኣብሔር ቃል መላእ ዓበየ ተለዓለ ድማ ቅድሳ ብዝኾነት ሓንቲ ቤተ ክርስቲያን በዚሑ ተወስኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋና ንዑን ዘለዓለም ይኹን ቅዱስ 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 አንተ አምላክ
ዛንተ ቃላበያው ቅዱስ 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 አንተ መንፈስ ቅዱስ ዘአመርክሎ እግዚአብሔር አምላኽና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኸም በጊ ዓዳሊኻ ዘውረድካሉ ኦጎይታ ኮም መስዋዕትናን ዝማዕዛ ጣናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድምና ንፅህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይንና ብደስታን ብሓጎስን ከነገልግል ኣብቅዓና ትንስኡ ለጸሎት እግዚኦ ተሳለና ሰላም ለኩልክሙ ምስለ ኦ ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና ምንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነ ጸልዩ አሜን አሜን ኦ ጎይታ ይቕር በለልና ኦ ጎይታ ንቅዱስ ርእሰ ሊቃነ ጳጳሳትና ናይ ነፍሲ ዕረፍቲ ሃበልና ንብፁዕ ጳጳስና በባቀሬስ እውን ዘክሮም ኦ ጎይታ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ምንቲ ኦ ጎይታ ንማሕበርና ዘክር መባርኮም ቅዱስ ምፅትን ዝኾነት ብዘይምስነኻልን ብዘይምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕሪና ንዝመፅእ ትውልድን ፀጋኻ ሃብ ክሳዕ መወዳእታ ዓለምን ሞእልሃብ ምንቲ ማሕበርና ሓለዋ ኩልና ጸልዩ አሜን ኦ ጎይታ ይቕር በለልና ኦ ጎይታ ኣምላኸይ ተንስእሞ ጸላትካ ይበተኑ ብሩኹን ቅዱስን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ገና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት ልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበል ወንጽይቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስትን ንጽሕትን ወላዲተ ኣምላክ ደስ ይበልኪ ሓቂ ደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና ሓቂ ንጽሕቲ ዝኾንክኦ ብሓቂ ንግስቲ ዝኾንክኦ ንጽሕቲ ድንግል ደስ ይበልኪ ወናይ ባሪናት ትሕቲ ዝኾንክ ደስ ይበልኪ ወንኣማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና ጊዜ ዋርቆት ወዝውቱ ጊዜ ሩይን ጊዜቦቱ ለመድኃኒነ መፍቀሬ የሰብ ክርስቶስ እስመ ዘወሰከ ዘወለደቶ ወንቀብዛዘቲዩ ከመይስረድ ናታዊነ ለሚካኤል ወብስራት ለገብርኤል ወአብደ ሰማያት ለማርያም ድንግል ዳዊት ወጥበብ ለሰሎሞን ወቀርነ ቅብል ሳሙኤል እስመ ውእቱ ዘይቀብ ነገሥተ
ክርስቲያን እፍረት ምስጢር ማርያም እስመ ገርዛ ዘይድአል ሁሉ ዕጣን መጻ ወተሰገወ እምኔሃ ማርያም ገለጽይተ ሰምራ ኳዘገዋነ ስራ ለማይደረ ሩቦ ሕግ ለሙሴ ወክህነት ለአሮን ዶቦ ዕጣን ለዘካርያስ ተራስመ ገብርዋ በከመ ነገረ ወአሮን ካህን በማእከላ ያርቅ ዕጣን ሱራፌል ይሰግድ ሎቱ ወኪሩቤል ይስገብሕዎ ይጸርዉ እንዘ ይብሉ ቅዱስ እግዚአብሔር በኃይል ወክቡር በውስተ አንተ ውእቱ መድኃኒነ እስመ መጻእከ ወአዳንከነ ገሳለነ ቅዱስ ዘይመውት ማርያም ተወልደ ጌታ ይቅረብለልና ቅዱስ እግዚአብሔር ቅዱስ ኃያል ቅዱስ ዘይመውት ዮርዳኖስ ተጠምቀ ልዕሊ ዕንፀይቲ መስቀል ተሰቕለ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ምስጋና ዘዓረገ ብየማን አቦ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ምስጋና ምስጋና ንኣብ ምስጋና ንወልድ ምስጋና መንፈስ ቅዱስ ይሁን ደሞም ኩሉ ሰዓት ሰዓት ንዘላለም ዓለም አሜን አሜን። ይኹን ይኹነልና ቅዱስ ስሉስ እግዚአብሔር ያብ ተዛሃለነ ዘእግዚአብሔር ያሃሉ ምስሌክሙ ምስለ መንፈስከ ለአምላክነ ይደኑ
ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዝሓልፍ ሓጎስ ዝህብ ካብ መዕንቀፍ ፃልማው ዘውፃኸና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይረሃቕ ምስኣቶም ዝነብር ነታ ብምፍራህ ብምልዓድን እትልመና ነፍሲ ዘይፅነን ቅድሚ ሓሳብ ኩሉ ትፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘልየልና ፈሊጡ ፍቓዱ ይበና ብዘይምጥርጣር ክንፅውዖ ከለና ሰምዓና ዘይምረምረ ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታን ልምነካ ኣለና ሰምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ سمعنا نعوسات كان سبرات مركوس نعورات برهان نحن كاسات اقر اللمطامات من صحيح بحمام تتحزم حوين طمامات فوسخن كايوم موزلفون صرمات كاسا قيو برهان زفتره زي عرب صحي زي طفم براتي كل ساعه بلا قدسان زبر صحي بمدفتاو نخل سلمات عالم زفتره يوسف بن مدحان توليد كان نخل تكلت كان نفس زملس كاين سخاخه نخل دما ببزد لي قديم كحلقه نملاخ زفتر كاب كل قط عالم نمدر زفتر كان سخاخه خابتن تطبابنا يمرون كبابنا بز عالم زتلاك زهلاو يزي زي برسن زي مرمرنين زي منفسي ونزز بسر كان نسخا مسغني خاسم كمستنكري او قويتا من تزين حنا بارات كان ودسك لنا يا زي لوتنا تكامنا تابكنا بوخا ما صرت ما تكن صار قبركنا كبس مرات خونو نتم باخا زامنو كن علنا ذهب كان سخاخا نقول حي سلام منفس كن رق صاب كنا زي فتاك مفتح لما مساب بخا فقر قبركلنا اما اخلناهم كاد معرك كنا قويتا انت تمتل من خاصم عيم او قويتا ازم ان لمن كون عين كسس او غزي خصص ابل صلاين دعوتي هلونا كم الثلاث صلاه كن حلو زي قرص صلاه حبنا او زلال مقسمع نمبلت اتصنانا زغتامات كاتقبل بحاتيات نروح سفرت كانصن عاش على بن طفات ملس ابيت ما اسرتن زلو ادحن اوغيتنا املغنا بروخ منكسنات كايمون كلنا صقعو خننا اسم لك اግዚኦ املاك ان منغست برو ሰማይ በቸዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ አባሃለ አምላክ ይቅረ በለልና ጸሎትና ለመናና መስዋዕትና ዕጣንና ኩሉ ድማ ተቀበለልና ተቀቢልካ ድማ መዓዘ ቁርድ ምሕረት ዘውርድ መወዳእታ ኩሉና ዘጸብቅ ግበረልና ኣብ ዓለም ወሪድ ዘሎ ሕማም ቀንጥጠልና ውግእን ወረ ውግእና ቁሪርካ ድማ ከባቢናን ሃገርናን ሰላምን ርግኣትን ዓድለና
زحلف أخلكم الكاتعرقنا كم محرت كم بر كم بدلنا يتخيدنا قدوس እግዚአብሔር أملاخنا هسان يعبيلنا ولد عقبلنا برخون قدوس انقبرلنا نفس بونا نفس باريخا قدوس انطونيوس دم እግዚአብሔር أملاخنا أبي مانكا أقمتلنا نفسات عقبرتك وعيماتك قبرتن سعب سرات جبريل ولدت ميكائيل ولدت هيوت ولدت مريم ولدت يوحنس نفس كلهم سماعات إيرترانا نفس عرفت هبلنا بحزن زلوا كلهم أتصنع علنا عرفت بنا حزن كلنا إمو እግዚአብሔር أملاخنا كلنا دمانا صنعت منفس عدلنا أبتن السوم زرعينا صنعنا خنبر دمان سخ حجزنا كم تنسوم مساخا جميرهم مساخا زودو نحنا دما صعبتو من أمو مساخا جميرنا مساخا خنود دما صلتهم من برختهم من رديئتهم من كفلنا قدس እግዚአብሔር أملاخنا سل كل تمسجن أب سمايات تنبر أبونا كاي قدس من استخاتم تا فارقهم ذا سمايكم ودما مدريهم نعلة نجرانا لهم هبنا نحنا نزودلنا بدلهم كم زحرقنا لهم بدلنا لا بس أنا حدا قلنا كفواد حنا نمر فتنا يتونا من قصتين حايلين كبر نزل عالمنا تقاي مامين ودينا أرسن كل مريم من أقرس جبريل ملا سلامتا سلام لك بحلنا خدنجيل بس قهون ننجيل خي أدوك جابير قيدا سراوي سلام لك نسخة ونستبرختي خي برمها تنكم برخيو قوم لزت رجاوك جابير مساخي وفشتت دسي بركي حتى أدنا حرق لنا فتوى غير كرسوس من دعنا فضل من الله آمين እግዚአብሔር መሳኸዮ ናፍቅር ወድኺ ሓጢአትና ምንትኻዓድ ገልና ወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም አሜን። ደስ እግዚኦ أملاخنا نقدسان دك مزامرتغان نصحان هوارياتكان نزن السخاتكم تريوزن لهم كريو بزحات نبياتن صادقان اندليغنا خير أيون نزن السخاتكم السمعوا زلمك سمعوا دليغنا خير سمعوا ناتاتكم غنا زريا زلو عنتكم من سمع زلو أيزانكم بصات ينزل كامنا عناون كم عتاتهم قال قدس وانجيلكا كنسمعن كنسرحن بصورة قدسان بقعات قبرنا بأنت وانجيل قدوس كاباخا أنو دليو كنركب أب نصلي اللي من اللون جزية كنذكرهم ذكرنا نزبولنا ذكر
እግዚአብሔር አምላኽና ብሞትን ዝቀደሙን አይርፎም ንዝሓም ብቁጥፍ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ንቕርብ ኣለና ንዘለዓለም ዓለም ንያ ጽግባ በረከቱ ለፍትወትከ بكل منفسه وبركات كلنا يباركنا يقدسنا ناب قدس بيت كريستيان متاونا كل ساعة ببجزين ببساعاتون بمفرهم بمنقطقاطن مزغلغلون ببجزين ببساعاتن مزمسكنون ملائكه حبرت زلوا ويقبرلنا لو من كل ساعة نزل عالم امين او እግዚአብሔር አምላክናን መድኃኒናን መፍቀር ሰብን ቅዱሳን ደቀ መዛሙርትካን ንንጽሐና ወሪያት ካን كساع وسن علم سرد كام نسخانا من قصة وانجيل كبرون كبوس كمهرون كبوس سابكون أبوش أزبخ هذا الله كل دوين كل حمام كحوين كاب على مقدم الزنبرة هو مسير كان زلا كام نسخا حجخا وقتنا أملخنا برهان كان صدق كان لأخلنا نايل بنا نحلنا أنا أنت أبرها لنا قال كل وانجيل كاب تبعت كنسمع زبق أنا أكبرنا كم سمعنا يا كنسر رحمبر كنسمع ترى أيخون أبكن دحدة سلاسة سسام سنة فر أبي وتنخفر بارخنا نايز بخ أبساك تحدق لمن قصة سنوات وانت دالنا نكون كل زحز እግዚአብሔር አብሩخዩ ونواهد بيتنا مدعنا يذكر ساسون بروخي
ጰራቅሊጦስ መንፈስ ቅዱስ ወንብርኽ እዩ መንፈስ ቅዱስ አመስግኑ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ቃለ ወልደ እግዚአብሔር ስብሐት ለከ ክርስቶስ ሰላም ዝሕደረ ሰላም የውዕለልና ጸሎትናን መስዋዕትናን ይቀበለልና እንጸድቀሉ አእምሮ ይዓድለና ብሕጊ ወንጌል የቁመና ነብሳት አግብርቲከ ወአይማቲከ ነብስ ባርያኻ ቅዱስ አቡነ እንጦንዮስ ቅዱስ አቡነ እንጦንዮስ ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ወለተ ማርያም ወለተ ዮሐንስ ነብስ ኩሎም ሰማዕታት ገነት መንግሥተ ሰማይ ያዕርፈልና ሰላም ካብ ዝሓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓደግና ንበደልና ብሰማይ ሕደገልና ካብ ኩሉ ፈተና ፈተና ይዘትወን መንግሥትን ሓይልን ክብርን ዘለዓለም ናትካ እማ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ብስጋኹን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለክለኹ ንስኺ ኸበነስቲ ብርኽቲ ኢኺ ብደማሕፀንኩም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍቺ ዝደስ ይበልኪ ሓጢኣትና ንሓድገና ፍትወት ኢየሱስ ክርስቶስ ምንታና ምሕረት ለመለልና ኣሜን ወንጌለ መንግሥቱን ጽድቁን እተበስር ዘወፈየኒ ወፍየካ ኣለኹ መንግሥተ ሰማያት ቀሪባ ኣላ እሞ እመኑን ተነስሑ
أولوجي تريس أوغويتا كاونجل لقاس ود مزمورن حواريان زنقل قال بارخ نخبر من قستو نزل عالم كبر مسقانا نعيخون وانجل لقاس معرف كلته كاب قصر عسران حمشتن كساب 4 إنه دما أبي يرساليم سمعون زبهال 7 نبره 7 زي صادق نعم لاغز فرح مصن عسرال نصبه نبره منفس قدس دما نبرو نتقبو እግዚአብሔር ከይራአየው ሞት ከም ዘይርኢ ድማ በመንፈስ ቅዱስ ተገሊጹሉ ነበረ በመንፈስ ካህና ቤተ መቅደስ መጽ ነቲ ኢየሱስ ሕፃን ወለዱ ከም ስርዓት እግህ ገብሩሉ ምስአተዎ ንሱ ድማ ኣብ ኢዳሓኦፎ ንኣምላኽውን ከም ዝእናበለ ኣመስገነ ወጎይታይ ነትና ንብርሃን ኣሕዛብ ብርሃን ወጎይታይ ነትን ምብራህ ኣሕዛብ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ حجي خمت زرباخا نباريخا بسلام تفان وإخابله يسيفن ندي إنك آبتي بزعبو تبهله نجر تجرمو سمان كأبارخهم ندي مريم دما إنه إزي نبزحات أب إسرائيل نمدقمن متنسأمن نتأمرتي مسرارون نبور إيو نأخي دما حساب بزحات ما أنت جهاد نام نفسخي سيفك أتو إيبلا كاب وجن أسير دما هنا قال فاني النساء أزياز أرجت نبيت نبرت كاب دنقلنا أحزام 7 شبعت عمت قبرت نساء 4 عمت زعد 100 مبلت إياه كاب بيت مقدس كي وسات بصمن بصلة ليتن معلتن نأملاخ تقلقل نبرت نساء ونشعو ناب ومسيئة نأملاخ مسجنتو نتم مدحان يرساليم زصبي كلهم كاب زعبو تزاربتهم كم تحقي እግዚአብሔር كل مسفصم خا نغليلا ناب نازريت عدم تملسو اتهصان عبيه بمنفس دلدله ጥበብ ከአመልኦ ጸጋ አምላኽውን አብኡ ነበረ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ይመስለ እግዚአብሔር አምላኽና ብዘይት መርሰብ በፍቃርካ ንሓደ ወድኻ ጠፈበጊዕ ናባኻ መልስ ናብ ዓለም ሰደድካዮ ኦ መምህርና ናብ ዝመፍር ቁርባን ኣብ እንቆርበሉ ግዜ ብሓጢኣት እንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብፅድቅና ብስራዕና ንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻን ልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደምን ዓና ንኣገልገልትኻን ኩሉ ህዝብኻን መፈራረዲ ከይኮነናን ንምድሓናን ንምድምሳስ በደልና ምስታት
ንሰራሕናየን መሰስሪን ተዳለወ ይኹን ኦ አብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም ዓለም ተሳሃለነ ሰላም ለኩልክሙ ምስለ መንፈስከ ኩሉን ዝሓዝካ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደሉና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ምስለ መንፈስከ ኩልን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልመናለና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላውየ ወአቃብየ ዲበ መንበሩ ዘአገር አባየ ኤርትራ ወዲበ ርእሰ ሀገር አብዌነ ወብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት
ኩልክሙ ምስለ መንፈስከ ኩልን እግዚአብሔር አብ ጎይታናን መድኃናን ኢየሱስ ክርስቶስን ልምን አለና ኦ መፍቀር ሰብ ካብረላ ካን ልምን እንደልና አለና ኦ ጎይታን ማሕበርና ዘክር መባረኮ እልዩ በሃበ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ማህበረ ነባርግ ምክልኻልን ቅድስትን እትን ፍቃድካ ኮኑ ፀጋኻ ቦን ቤት ፀሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፅእ ንዘለዓለም ሰናይ መዋዕል ሃብኦ ኣምላኸይ ተንስእ እሞ ፀላእትካ ይበተኑ ብሩኽን ቅዱስን ስምካ ፀልኡ ኩሎም ካብ ቅድሚ ገፅካ ይረሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣይለፋትን ትልፊት ኣይለፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ንበል ኩልና በጥበበ እግዚአብሔር ጸሎተ ሃይማኖት ናምን ባዱ አምላክ ፍጥረት እግዚአብሔር እግዚአብሔር አብ አዝየ ኩሉ ገባሬ ሰማያት ምድር ዘያስተሪ ወዘያስተሪ ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ንኢየሱስ ክርስቶስ ዓለም ከይተፈጥረ ምስኡሉ በከማከ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስእሉ ዝኾነ ወልዳ ዋህዱ ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብዘካ ኣጉና ኣብዚ ምድሪ ዘሎ ይኹን ወይ ሳብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይን ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መፅሓፍቲ ከም ተፃሓፈ ኣብ ሳልሳይ መዓልቲ ካብ ሙታት ተፈሊዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽሩኽ መፂን መንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖም ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ኣብ ዝኾነት بحنت قدس بيت كريستيان نأمن حياة مسسراي بحنت تبقتون نأمن تنسى متان نزل عالم زمس هوة تصفى نقبر ونسيف زي متان وهي ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊት ተዳለወ መለኮት ሓው ከይነድድ ኣብ ልቡ ቅመን በቐልን ናብ ሕልንኡ እውን ዝሙትን
ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጸሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐርብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ ነዚ ናይ ካህን ቃል ዝተሓቐረ ዝተሓቐ ዝተዛረበ ብኽፋታዊ ሽ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዝቖጥዖ ኣብ ልዕሊኡ ከም ዘሽካዕለለኒ ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ኩፍዕልናን ቂምን ቅንኣትን ስጋው ፍትወትን ኣርሕቐላይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋት ዝበጥርቀ ቀደም ብቕንዓት ሰይጣን ናብ ዓለም ዝኣሞት ዝኣተወ ሞት ምምፃእያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃ ሰማያት ለእግዚአብሔር በሰማያት በምድር ስምረቱ ለሰብ ወሰላም በምድር ስምረቱ ለሰብ ካብ ልቢ ኩላትና ስምረትካ ምላክ ካብ ኩሉ ርክሰትን ዕዳንን አንጻሃና ካብ ኩሉ ቅምን ቅናትን ካብ ኩሉ ሕስም ምግባርን ሞት ካብ እተምፅም ዝካረከውን አንጻሃና ንኩልና እውን በመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና هليو بنت سلام فزمت وفكر ثمه ببيناتكم بأمها قدسات ክርስቶስ አምላክነ ይረስየነ
ድልዋነ ከመንዛማ በበይናቲነ በአምአ ቅድሳት ይቅረ በሉልና ይቅረበሉልና ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳውን ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ክብርን ስልጣንን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ጳጳስና ምስ ብፁዕ ጳጳስና በማቀሬስ ምስ ኩልና ህዝበ ክርስቲያን ኩልና ሃገርና ኤርትራ ብሰላም ብረድኤትን ይሓልወልና ምስ ቅዱስ አቦና አንጦንዮስ ምስለ ነፍሳት አግብርቲ ከአማትከ ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ሕይወት ወለተ ማርያም ወለተ ዮሐንስ ምስለ ኩሎም ሰማዕታት ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ስለ መንፈስ አይኮተዎ ለአምላክነ አልባቤክሙ ኣብ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቐበልካ ተቐበለልና መስዋዕትና ድማ መስዋዕቲ ቀዳሞት ከም ሰመርካ ስመረልና ህፃን ይዕብየልና ወለዲ ዓቅበልና ብሩኹን ቅዱስን ግበረልና ነፍሳት አግብርቲ ኳኢማትከ ነፍሲ ቦና ነፍሲ ባርያኻ ቅዱስ እንጦንዮስ ነፍሲ ኩሎም ባረትካ ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ሕይወት ወለተ ማርያም ወለተ ዮሐንስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸደንገል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ተባሃት ጎይታ ሰራዊት ሰላም ለክለኹ ንስኻ ንስ ብረኽቲ ኢኺ ፍረከር ዝኾንኩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እምቅድመ ዓለም እስከ ለዓለመ ሃሎ እግዚአብሔር በመንግሥቱ እግዚአብሔር በትስልእሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብመንግሥትሎ እግዚአብሔር ብሰነስነትሎ እግዚአብሔር ብመለኮትሎ እግዚአብሔር ቅድመ ወጋሕታን ጽባሕን ቅድመ ዓልትን ለይትን መላእኽትን ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ገጽ ምድሪ ከይተረኣየ ሃመልማላት ከይበቐሉ እግዚአብሔር ኣብ መንግሥትሎ ቅድመ ዝቐንሳስሳን ቅድመ ዝረፍረ ኣዕዋፍን
ቅድሚ ፀሐይን ወርሕን ከዋክብትን ቅድሚ ናስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ብኣርኣዮም ብኣምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግስቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን ልዮ በእንተ ቅዱስ አባ አንቶንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዌ ወአቃቤ ዲበ መንበሩ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርክ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብምናሕን ብሃይማኖትን ከም ዝራሕዋ ግበረልና እምነት ቅዱስ ስላሴ ኻውን ክሳዕ መወዳእታ እስትንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሞ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቆነ መገዲ ምርሓዮሞ ብሰላም ጥዕናን እናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስብ ብጽንዓት ሃያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብኡ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ሓትናን ነፍሲ ቦና ነፍሲ ባርያኻ ቅዱስ እንጦንዮስን ነፍሲ ባሮትካ ገብረ ትንሳኤ ብስራተ ገብርኤል ወለተ ሚካኤል ወለተ ህይወት ወለተ ማርያም ወለተ ዮሃንስ ነፍሲ ኩሎም ሰማዕታት ኤርትራ ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርዕን ብመብራህትን መጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምጽዋትን ዘቕርቡልካ ኩሎም ተቐበለሎም ተጨነቐ ሰድነት ኩሉ ኣሕጉስ ብፅኑ ማዕሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተታሕዙን ኦ ኣምላኽ ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኣብ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለዓለም ሓልዎምን ኣዕብዮምን መሃሮም እግዚኦ ذكر كل ሊቃነ ጳጳሳት ኤጲስቆጶሳት ቀሳውስተ ወዲያቆናት እለ ያረትኡ ፍኖተ ቃል ዘበአማን መሃሮም እግዚኦ ማርሞ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት
ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እንጽንስ በል መሰረታት ሕንዝውን ይደንግጹ ለተናብሩ ተንስኡ ፈቃድ አብኡ ወረደ አማርያም ተአንገደ ብንጹ ድንግልና እግዚአብሔር ተወልደ መብራቅ ተመልከቱ አብደን በእንስሳ ተነብረ ገጽ በረኸት ንግስነቱ ተቀበለ ካብ አጥማት አድዩ መግብና ደለየ ከም ሕፃናት በኸየ ብጋት ተመላለሰ ከም ሰብ ተረአየ በብንእሽ ሰዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ነስተውዕል ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ ቅዱስ አውስኦ ቅዱስ ቅዱስ እግዚአብሔር ጸባኦት ምሉእ ሰማያት ወምድረ ቅድሳት ስብሐቲከ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕቱና ኡርአየ ተዘከረነ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለአጣዊ ዘየማን እንዛሎከ ዲበ ዕፀ መስቀል ቅዱስ እቲ ንሰብ ዝፈጠረ ንኣዳም ካብ ኣሩት ሓጢኣት ምእንቲ ናፃ ኸውፃእ ኣዳው ንመከራ መስቀል ዘርግሐ አንስ እደዊክሙ ቀሳውስት በታንዑ ዝሓዙላ በታ ለይትቲኣ ነውሪ ብዘይብለን ቅዱሳትን ብፃትን ኣዳው ሕብስቲ ሒዙ ኣልዓለ ነአምን ከመዝቶ ውእቱ አማን ነአምን ማይ ነባኻ ነባቡ ጠመተ ኣመስገነ ባረኸ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ህብስቲ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ በሎ አሜን አሜን
ንሴብሐከ ኦግነ ወአምላክነ ከመ ዝንቱ ውእቱ አማን ሥጋከ ነአምን ወይንን ሓዊሱካ ኣመስገነ ባረኸ እዚ ነቶም ናቱ ደቀ መዛሙርቱ ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢልሃቦ አሜን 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 ወነዳምን ንሴብሐከ እግዚእነ ወአምላክነ ዝንቱ ውእቱ በአማን ደምከ ነአምን ወድ ሓዝዎ ንሰራዊት መላእኽቲ ብምፍራን ብንዓድን ዝቆምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያን ትዕዘዝተዮም ንጽሙዕ ሓመትን ከርበን ተሓወሰ ዝተይዎ ዘይመውት ሞተን መትኩስዕረ ሞተ ከምቲ በቓል ኪዳን ነቦታትና ዘተስፈዎም ንምውታት ከተንስኦም ሞተ ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንዛምነከ ንስእለከ ወናዘበግብአከ እግዚእነ ወአምላክነ ዕንፀይቲ መስቀል ኣውረድዎ ብወፍታ ገነዝዎ ብሓድሽ መቓብር እውን ቀበርዎ ኣብ ሳልሰይቲ መዓልቲ ካብ ሙታት ተፈሊተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃላል ተሓዊሶ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስቲ እዝን ናብዚ ጽዋዕ እዝን ከምኣቶም እቲ ቅዱስ መንፈስ ስደድ ናይ ጎይታናን መድሓናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ እግዚኦ ማገነ እግዚኦ ተሳነን በኩሉ ልብ ናስተበቆ ለእግዚአብሔር አምላክነ ኅብረተ መንፈስ ቅዱስ ናየ ከመ ይጸግወነ በከመ አሎ እልወየሉ ለዓለመ ዓለም ኩሉ ህዝብኻን ዘለዓለም ዓለም ንህይወትን ካብ ርስሓት ሓጢኣት ንምንጽሐን ክኾኖም ሓደ ገር ክሃቦም ሃበነ
በዘዚአከ በዘዚአከ መንፈስ ቅዱስ ወፈውሰነ በዝንቱ ጶርዝፎራ መብከን ከመብከነ ለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ቡሩክ ስሙ ለእግዚአብሔር ብሩክ ዘይመጽእ ወብሩክ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ዘመስዋዕቲሁ ለይኩን ለይኩን ቡሩከ ለይኩን መንፈስ ቅዱስ ላዕሌየ ጸጋ መንፈስ ቅዱስ ላዕሌነ እግዚኦ ተሳለነ ምስለ መንፈስ ብሔራ ለጥበብ ዋይቴ ማሂደራ አየት የደወላ ወባይተ ተረክበ
ጥበብ ሃገራ በእዩ ማሕደሪያ ኸበእዩ ወሰና ኸበእዩ ኣሰር መገዳኸ ኣበእዩ أمبحر تساقر بقيح ورك من تشاهد على دمنا ديبو زورة داخمن يموات ساب أي فلتاني أبحر السبوين يلان كاب كل ساب ترسعت كاب كل عواف سماء وانتحبت نعزت رأي مسك جابير تعرارخو نعز ألوخاء موتي فاتو كاب صحيين كاب كله نبرتكو آخر تنتدمق مسبرهان التنات أطرت كأن الساخم قدامي تخوينا تركب أب إرقان كلان كله التحدث مبتو لدون نام نفس صادق أنت محلالف نساخب كور عنكو تبلت كل خبر أي مزازنانيو مخن تأزازنا تأيو صنعتنا أمرنا تأيو نجسات بعينك صحيالاتون بعد صدق يصحفوا عبيت بأي خبر مكان أنت بارس مكس سماعات ورسو نزفكر واتفكر نزحلوات حلونا زدلي خام مقاسي رخبو بحق بمجد حق تخيد أب حق أن ياسب تحضر نزفكر واتريتمنت تخبا من كتبا من مزاجب تدلامن تختملن أب أسر صدق تملالس أتقول نفلت نسي فلتا أتنقول زمرمر نس مجدقنا نسونيا إقفتاو إن إسرائيل قدس نهابو بدي حرزي أمدر ترأيت كم سوين تملالست إنه نجزع رأسا بيتهانس أتشوعت عنو دخا قمت 7 حردت نجزع رأسا ونزللت معدا أبسنا السنادات نعقل قلتا بنوي حسبكت فلتا زي بولو نابي يلقسنا بلت لآخت نتو مع مرز قولهم كعب السيبل عوين وستايدون قرن حدكم بهوات نمرنا بلد سوعات طباب زتبع لقنا بطبحات سقاود توجهنا بمسادهم منتشات أنان وهاريا لمن قسو لعالم عالم أبونا السماوات منجستك ويكون فكادك بكما بسماء كما هو بمدر ديساين زلالتنا هبنا يوم لنا أبزانا وجقاين كمننني ندق سابسلنا إذا بآن زيو استمستد على مسياك من قصر عيل وسوات العالم بكبرتك عمكن وقوبك مع بسان بكمردك أملكنا وقوبك مع بسان بكمردك أملكنا وقوبك إذا ملاك لنراني عالم يكوك ميو
ለመድኃኔ ዓለም ወይክያልልዎ ለመድኃኔ ዓለም ሥጋው ወደሙ ለመድኃኔ ወንብፃ ቅድመ ገጹ ለመድኃኔ ዓለም በአሚነዚያው ለክርስቶስ ንግን አርው ኦአት ምኳንንት ለትቃወሙ አትቱ ርእሰክሙ በጊ የምፃ ቦክን ሕጓስ ባይንትና ንርአዮ በእናውናው ንጥባሓዮ ስጋኡ ምዝህብስ እዚ ሓደ ይኹን ደሙ ናብ ዝፅዋዕ እዚ ይፍሰስ ካባና ንሓደ እኳ ነዚ ህብስ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ፅዋዕ እዚ ክሰቲ ከለውን ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሕሲ ዝሓው ግዚኣ ንቤተ ክርስቲያነይ ካህንፃይ ናይ ስእላብ ደቅታት ከትፈዋን ከናውፅዋና ይኽእሉን እዮም መብቲ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዮም ዝፈትሐካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻም ብፍልጠትን ብዘይፍልጠትን ተበደሉ ጎይታና ዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሕት ባሪኻ ፍትሓን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ሂወት ብራንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓሉ ዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእንሓስበን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃና ንግበረና ንኩሉ ህዝብኻ ንፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሐና ኦ ጎይታ ንብፁዕ ሊቀ ጳጳስና በማቀርየት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታ ንለቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣፅናሓዮም ኦ ጎይታ ብቁናዕ ሃይማኖት ፀኒዖም ንዘመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ብር ኦ ጎይታ ነብሳታ ኣግብርቲ ቃይማትከ ነብስ ቦና ቅዱስ እንጦንዮስን ገብረ ትንሳኤ ብስራተ ገብርኤል ወለተ ሚካኤል ወለተ ህይወት ወለተ ማርያም ወለተ ዮሃንስ ነብሶም ምስ ኣብርሃምን ይስሐቅን ያዕቆብን ብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓልን ምውጋዝና ድሕነና ብክሕደትን ብርክሰትን ምስካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣይሙረን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ምስጋናን ስልጣንን ብኡ ዘሎ ካለምን ኩሉ ሰዓን ንዘለዓለም ዓለም ግእዝ እዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ
ነጽር ቅድሳት ለቅዱሳን አሐዱ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልከ በመንፈስ መሐረነ ማረነ ክርስቶስ መሐረነ ማረነ ክርስቶስ ኦ
ማረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ
ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕበትባትካ ይቕረበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ እኩይ ከኣሰውሮም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳም ሰላም ቅረልካ ነፍሰም በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ بمقوسهم بمحرتهم مسؤول مس منفس قدسين مسجانان صنعاتهم بأذلك لمن كل ساعة نزل عالم عالم سؤال سلام تسهلنا سلام لكلكم መንፈስ إذن أي بحقي سجا قويتانان مدحنان إيس كريستوس أمينهم كابون زقبلون هوتن مدحنيتن سرت حتياتن زوهاب إيو إذن أي بحقنا قويتانان مدحنان إيس كريستوس كبردم إيو أمينهم كابون زقبلون هوتن مدحنيتن سرت حتياتن زوهاب إيو إذن أي أماني الأملاخنا أي بحقي سجاون دومون إيو آمين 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 كسعد حريت السنفاس إذن أي قويتانان أملاخنان مدحنان إيس كريستوس بخلي توغن دنقل زخونات كاب قدس اجزتنا مريم زواسودو مسملكوت حدا زقبرو سقو عندهم كم زخونة أمين بزي متحواسن مدبلاقن بزي مفلاي ملواتن بزبين بنتراو بلاطوس بسنا مسكرنا السماء زخونة منتانا منتي وات كلنا حليفو زهابو أيو آمين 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 ملكوت خاطس إتوي كتحنصات كم قطرة عيني كم زيت فلي من كابو بأمنة نزقبلون هوتن مدحنيتن نحدقت حاتياتن كون منتانا حليفها بو آمين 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 إيمان ون إذن أي قويتانان أملاخنان مدحنان إيسوس كريستوس سقا عندهم كم زغنان ومسقانان كبرن سقلاتن زقبوئي مثل واسماء وأبون مسمح وي منفذ قدسن لو من كل ساعة نزل عالم عالم يا بير أملاخي بهزب لك مسوات سقا ودخانه حدا ودخا من تاي موتي يمو بزخلو حتياتي أنا حسيل لي إنه أبقراني وزفسسا نسوه دم ودخا من تاي يتقرع الله إذا زارب دم نايباري حتيات سسريخون من تدومو تقبل اللي كما يفور ودخا من تخسم ركا قناتن شقرين تقبلي ومسدعان كون سيطان أو يسأل بياتي بمن تقوغيني يمو أو قويتان سوسنا أساس لزغنا محرت كابني بمغنيات حتيات قتلوني إيو كابي وتي كابخاق فلين عي مسحات كاب زي سقب دفر سيطان الحناني أو قويتان سخان قسين أملاخين مدحانين يخمو نعين باريخا وصل نفسين سقاينا كسأل أو قويتا إيسوس كريستوس بحاتيات فتتع سبنتيك تحدر زقبنا يكونكو أنا وطيعكاي أكدمي خاون كفو سرح سريحي أمو بارايا خام بامسال كان زفت أركايو سقاين نفسي تزازكا بمراس أرسيحية قلسناي قبري باللين انت غنان عاي مفتاركا من بدحاني يسب سلزغون كان من تغبور مسكال كان محوي سلزغون موت كان أرسال سيتو معلم الزاخان أو قويتا كاب كل بدل مرقمن كاب كل رخصتين كتنسهني لمنا كان معسنا كان اللخو نزي سقا خان دم كان مستقبلكو نموكسن نمفردنا يخنني محرن داها يزبل اللي أو يود عالم بو سريت حتياتين تحدث نفسين هابن غلطة وقن دنقل بزخان ولادتك بنا يوحنس مغلمانو بصلوت قدسان ملاغتن وكلهم سنة تقبلتي سماعتاتن صادقان كسان زلالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ናይ ቄርሎስ ቅዱስ ቄርሎስ ዝፀሓፎ ምዕራፍ 79 ፍቅድ 24 ህፃን ክርስቶስ ብንእሽቶ ይዓብን ይጸንዕን ነበረ ካብ ጥበብ ድማ ይመልእ ነበረ ክብሪ ኣምላኽነት ምስኡ ከም ዝነበረ ተዛረቡ ከም ብሓድሽ ከም ዝበለ ኢየሱስ ኣብ ቅድሚ እግዚኣብሔርን ሰብን በአካልን ጥበብን ብጸጋን በብንእሽቶ ዓበየ ንሕና ጎይታና ኢየሱስ ክርስቶስ ሓደ እዩ እቶም
ንመለኮትን ንሰብን ዝግብኡ ግብርታት ንዕኡ ሂብና ኣብ ሓደ ብተዋህዶ ከም ዝተፈጸሙ ኢና እንዛረብ። ንሱ ብርግጽ በብንእሽቶ ምዕባይ ከም ዝተቐበለ ኢና እንብል። እዚ ድማ ብሓቂ ንስጋ ከም ዝግባእ ስርዓት ፈጸመ። ከመይ ነዚ ንፍቓድ ከምዚ ዝግባእ ብሓቂ ተቐበለ። ኣተዓባብያ ጽንዓት ኣካላት እውን በብንእሽቶ እዩ ዝዓቢ። ካብ ህላውየ ጥበቡ ንበይኑ ስለ ዝሃቦ ድማ ብህላውየ ምሉእ ጥበብ ኮይኑ ተረእየ። ከምቲ ንስጋ በብንእሽቶ ምዕባይ ዝግብኦ እዚ ንስርዓት ሰብ እዩ ዝግባእ። ከምቲ ኣቐዲመ ዝበልክዎ ድማ ንዓቕሚ ሰብ እዩ። ንቅዱስ ቃል ግና ህላውየ ብኩሉ ግዜ ፍጹም እዩ። በብንእሽቶ ምዕባይ ኣየድልዮን እዩ። ብጥበብ ድማ ፍጹም እዩ። ነቲ ብፍቓዱ ዝተዋህዶ ስጋ ዝግባእ ምግባራት ድማ ኣለዎ። ከምኡ ድማ መለኮታዊ ምግባራት ኣለዎ። ከመይ ንሱ እግዚኣብሔር እዩ። ሰብ እኳ እንተኾነ ከማና ብምዃኑ ካባና ኣዝዩ ዝለዓለ ናይ ባህሪ ኣምላኽ ምዃኑ ብኡ ዝገለጸልና ዳግም ብመለኮቱ ልዕሊ ኩሎም ፍጡራትን ክኸውን ከሎ ስጋ ሰብ ብምውሃዱ ጥራይ ካባታቶም ብቑሩብ ነኣሰ። ሰብ ኮይኑ ብዝተረኣየሉ መልክዕ ድማ ተዋረደ። ናይ ሰብነት ተግባር እንተዘይነብር ነይሩስ ነቲ ዝተዓገሶ ትሕትና ኣይምበቕዐን ነበረ። ብህላዊ ቃል ብህላዊኡ ናይ ሰብነት ምግባራት ከም ዘለዎ ኣይንፈልጥን ኢና። እንታይ ደኣ ሰብ ብምዃኑ ጥራይ ነዚ ናቱ ገበሮ። ከመይ ንሱ ጠመየ ጸምአ ብምኻድ መንገዲ ደኸመ ከም ዝተባህለ እዩ። ከም ህፃን በብንእሽቶ ከም ዝዓበየ በብንእሽቶ ከዓ ከም ዝጸንዐ ጥበብ ከዓ ከም ዝመልኦ ክትሰምዕ ከለኻ ሰብ ዝኾነሉ ናይ ተዋህዶ ምስጢር ምዃኑ እመን። እወ ንቓል ከም ዝንኣምን እቲ ሰብ ዝኾነ እግዚኣብሔር ቃል እዩ ብምባል ከዓ ንመለኮት እቲ ወንጌል ዝፀሓፈ ሉቃስ ናይ እግዚኣብሔር ጸጋ ኣብኡ ኣሎ ዝበሎ ከዓ ሓቂ እዩ ንበል። ካብ ካልእ ኣምላኽ ጸጋ ወሰደ ኣይበለን። ነቲ ስጋ ዝለበሰን ንመለኮት ከም ዝግባእ ጸጋ ምስኡ ኣሎ እዩ ዝበለ ከመይ ቃል ቅዱስ ኣምላኽ እዩ። ንሱ እውን እግዚኣብሔር እዩ። ሰብ ኮይኑ እኳ ብስጋ እንተተረኣየ ንሱስ ንኣብ ሓይሉን ጥበቡን እዩ። ንኣብ ጥበቡ እዩ። ከመይ ደኣኸ ናይ ኣብ ምስጢራት ዘይፈልጥ ኩሉ ግብሪ እግዚኣብሔር መርሚሩ ይፈልጥ እዩ። ናይ እግዚኣብሔር ምስጢራት እውን ይፈልጥ እዩ ተባሂሉ ብዛዕባ መንፈስ ቅዱስ ዝተነግረ ደኣ ከመይ እዩ? ናይ ክርስቶስ መንፈስ እዚ መንፈስ እዚ እዩ። እሞኸ ከመይ ደኣ ሰብ እኳ እንተኾነ ብሰብነቱ ከመይ ዘይፈልጥ እምበኣር ንሱስ ብመለኮቱ ንኩሉ ይፈልጥ እዩ። ንሱ ነቲ ካብ ጥንቲ ሕቡእ ፍልጠት ዘይነበሮ ስጋ ከም ዝተዋሃደ ከረድእ ብዛዕባ ኣልዓዛር ኣበይ ቀበርክምዎ ብምባል ሓተተ። ብመለኮቱ ግና ካብ ሞታ ተንስኦ። ናይ ሰብነት ተግባር ክርስቶስ ስለ ዝኾነሉ ስርዓት ጌርና ንዛረብ። ነቲ ግብሪ ኣምላኽነቱ ድማ ምስ ግብሪ ሰብነት ሓደ ጌርና ምስኡ ንዓቅቦ። ንቓል እግዚኣብሔር ንመለኮት ኣብ ድማ ከማና ዝበለ ሰብ ንግበሮ። ከም ብሓድሽ ድማ ከም ዝበለ ኣምላኸይ ኣምላኸይ ስለምንታይ ሓደግካኒ እናበለ ቅዱስ ብዝኾነ ቃል ዓዊሉ ተዛረበ። እሞኸ ቃል ካብ ሰማይ ረድኤት ሓተተ ምባልዶ ይከኣል እዩ? ከምዚ ክበሃል ኣዝዩ ናይ ክሕደት ፀርፊ እዩ። ንሱ ኣብ ልዕሊ ኩሉ ከም ኣብ ስልጣን ዘለዎ እዩ። ሰማያት ድማ ብስልጣኑ ጸኒዑ ይነብር። ንሱ ብሓቂ ጎይታ ሓይላት እዩ ዝስመ። ከመይ ንባዕሉ ናይ ሓቂ ኣምላኽ እዩ። እንተኾነ ኣይሁድ ኣብ ልዕሊኡ ዓመፅ ክፍጽሙ ፈቐደሎም። ከቶ ምስቶም ዝሰቐልዎ ኣይተጻልአን። ነቢይ ኢሳይያስ እውን ብዛዕባኡ ኩሎም ኣህዛብ ብኣብ ቅድሚኡ ኣብ ዕትሮ ከም ዘላ ነጥቢ ማይ ካብ ኮኑ ኣብ ሚዛን ከም ዘላ በሰር እውን እዮም ዝቝጸሩ። እሞ ኸደኣ ነቲ ናይ ሓይላት ጐይታ ደኣ ብምንታይ ከተመስልዎ ኢኹም? በየናይ ምሳሌን መልክዕን
ከተማዓራርይዎ ኢኹም ገላው አይሁድ ክሕዝዎ ናብኡ ምስ በጽሑ መሳታቶምን ብዙሓት ካብ ወተሃደራት ነበሩ እቲ ዝሓደ ይሁዳ ድማ ቅድሚኦም ከም ዝነበረ እንሆ ፈለጥና ጎይታና ኢየሱስ ክርስቶስ ከዓ ናብኦም መጺኡ ንመን ትደልዩ ኣለኹም በሎም ንሳቶም ንኢየሱስ ናዝራዊ በልዎ መድሓኒና ድማ ኣነ እየ በሎም መድሓኒና ኣነ እየ ምስ በሎም ግና ንድሕሪት ተመሊሶም ኣብ ድሕሪ ጻሕ ኢሎም ወደቑ ነቶም ክሕዝዎ ዝመፁ አይሁድ ብቓሉ ጥራይ ድኻሞም እናፍለጦም ደኣ በየናይ ምሳሌ ብኸመይ ድኹም ይኸውን በረከቱ ምስኩልና ይኹን ኣሜን እግዚኦ ኩነኔክ ሃባል ሃገር ጽድቀከን ለቤተ ክርስቲያን አግር ጸራ ታይተገሪሃ ወሃይማኖታ ለሃገሪትነ ኤርትራ እግዚኦ መሐረነ ክርስቶስ አልሊለን ማርያም ረዘወልድ ሳይሎ ይግብለን ጸልዩ በእንቲአነ ወበእንተ ኩሎሙ ክርስቲያነ ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ዘምሩ ቅዱስ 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 ዘይፍቅር ሀበነ ስጋ ወደም
ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ይትነገር አለኒ ከመንሣእ ለሕይወት ዘንተ ሥጋ ወደም ዘለኩነኔ ሀለኒ በፍሬ ዘያሰምረከ ከማሰሪ ለስብሐቲከ ወየውለከ ዘገብር እዚአከ በተአምኖ ጽዋጋብ ወመንግሥተ
ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወለከ ስብሐት ለዓለመ እስመ ኃያል አንተ ፍቁት ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ
ያዘምረገ ከማስተሪ ወስብሐቲከ ወየውለገ ዘይገብር ለዚያከ ፈቃደ በተአምኖ ይትቀደስ እግዚኦ ዘምግብ ላዕሌነ ኃያል እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ እስመ
ኃያል አንተ ኮት ወስቡህ ወለከ ስብሐት ለዓለማነ እስመ ኃያል አንተ ኮት ወስቡህ ወለከ ስብሐት ለዓለማነ ቅዱስ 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 ዘይትነገር አበኒ ከመ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ሊያሰምከ ከመ አስተርኢ ለስብሐቲከ ወየውለከ ዝገብር ዘዚአከ ፈቃደ በተአምኖ መንግሥተከ ይትቀደስ እግዚኦ ስምከ ላዕሌነ እስመ ኃያል አንተ ኮት ወስቡህ ወለከ ስብሐት ለዓለማነ እስመ ኃያል አንተ ኮት ወስቡህ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት
እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ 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 ስብሐት ለዓለመ እስመ ኃያል አንተ ኮት ወስቡህ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ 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 ስብሐት ለዓለመ እስመ ኃያል አንተ ኮት ወስቡህ
ፈለገ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ፈለገ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለም እስመ ኃያል አንተ ወለከ ስብሐት ሰብሑ ለእግዚአብሔር በቅዱሳኑ ሰብሑ በሰማይኑ ሰብሑ በክህሎቱ ሰብሑ ከመ ዛበዩ ሰብሑ በቃለ ከርነ ሰብሑ በመዝሙሩ በመሰንቆ ሰብሑ ወበትስሲ ሰብሖ በጸናጽል በእንዚራ ሰብሖ በጸናጽል በሰናይ ቃሉ ሰብሖ በጸናጽል ወይባቤል ኩሉ ሲሴብሖ እግዚአብሔር ስብሐት ለአብ ወለመንፈስ ቅዱስ ጊዜን ወዘለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ አንስ ወንድማት ዘንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕውን ዘለዓለም ዓለም አቡነ እምሥጋሁ ቅዱስ ወእምደሙ ክቡር ለክርስቶስ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም እግዚኦ
ኢየሱስ ክርስቶስ ንልምና ኣሎና ልማኖና ይንዓቐን ኣይተቖጣዓናን ምሕረቱ እውን ካባና የርሓቐን እሞ እስመ መሃሪ ውእቱ እግዚአብሔር አምላክን كل أملاخها وأقويتانا كل نقوسها وأقويتانا كل أملاخها وأقويتانا كل ملاخيها وأقويتانا كل مدحنيها وأقويتانا كل فراديها وأقويتانا كل محويها وأقويتانا كل مقابيها وأقويتانا كل سسايها سقا ودخا مسقانا حدا خمس قبركا دم قبو خامس لمنا خمس حوسكاكم ونعاخا مفرح أبلبنا سنة أملخوتكا ونأبحلنا نعهدر نحن السقاويان نامو حق سقانا حسبن قبر سراح سقاو نسرح مقد سقاينا وننبر نسقادا منفسه سراح مهرنا منفسه حقونا لبمنا نسقانا عنا من قد منفس مرحنا نعنا نحط أنت محركنا شيخا محر التبهال نسأل كان سب مقبار مخات محرم قدمه التمحرم كم صدق من يتفديم قدمه بدلنا يتذكر أوقيتا محرتك قلت في مسانا هابيك نصر هابيك ناويو هابيك العالم عالم آمين آمين يبلو ملائكة السماء بلعنا يقدس خان ستنا يخبر دم كان كم قال كحتياتنا دم سيسوم سخازن بر موداتنا زصبق قبرلنا هصاني عبيلنا ولد عقبلنا برختن قدسن قبرلنا نفساتا اغبرتكو ايماتك نفس بنا قدس ابن انطونيوسن قبرتن سايه بسراته جبريل ولت ميكائيل ولت هيوت ولت مريم ولت يوحنس نفس كلهم سماعات ارترانا نفس عرفتها بلنا حزن ذلو كلهم دما صنانا علنا بركات ابونا رديئتهم من صلتهم من دما كفلنا اب سمايات تنبر ابونا قدس من استخاسنك أهو مايكلين ومايكلين كسيوما نيني مستعذبين ذياهو ماتوا نسفت نسايو يسوع كريستوس هلالي عالم يرسين مثله بعضنا فعلم يتبع هذا سقاهو
اشتميتن ማህበረ ምእመናን ወምእመናት ለችያ ከታመኑ ለነሲያ ስጋ ከወትረ ሀበይታየኑ ወልዳ አብ ክርስቶስ ዘይትፈለጥ ምህጽኑ እስበክለክሙ ሕማመከ ወመስቀለከ ይድን መንፈስ ቅዱስ ሰማይ ይፈኑ ኦ ክርስቶስ በጋ መስዋዕት ዶካይነ ወንጌል ስጋ ጊዜ ይሰዋ መፍቀዶ ተስካረ ሞትከ ባህራ ነፋሰ ለናነ መንፈሳዊ ሰበይነ በባውዶ ከመነበልባል ይነሳ መገዶ ጊዜ ይሰዋ ስጋ መልጋ ስጋ ፍሉጥ ወደ መከወይን ምላጥ ባያ ውሉጥ ኢየሱስ ክርስቶስ ንነስእግዚኦ በአይነ ልና ምሱጥ ፍጽመ ስጋው የከንርየ ይምውት አብርሃም ተመነ የተፈስሐ ወታስይ ምስጢረ ሞትከ ክርስቶስ አመበገሬየ ንነስጽዋን ንሴዋ ከለለለቱ ወነጠባሃ ከዝይ ወደ መከን ሐጽብ ጀጋዬ መጸለት ይገብሩ ተላ ንብረቶም በገዳም ደጅከ እስራኤል ዘይዜከሩ ንነሰ ክርስቶስ ንዜከር ላሚሮ ፍጹም ምሕረትከ ዝህቶ ምስጢሩ ወግብረ ሞትከ ዘጹም ነገሩ ናሁ ማይከልን ወማይከልየ ከስዩመ ትምህርተ መሐላ ስጋከ ወቀሰ ኪዳነከ ደመ ኢየሱስ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመጣየ ዓለም ዝናመ ጀጋዬነ ይጹጥ ብከሎጋም የጭቀ እስራኤል ቅድመ በንስከተ አርየ ለደወዩ ወበርእየ አርየ ዘብርት እምነ ሕማሞሙ ንሕነሰ ለክርስቶስ እትፋነ ደሙ ወማዩ ኢነሐምም በዓለም ከመ ይሐምም ባህርዩ ወለመ ነሣእነ እሙት ዳግመ ነሐዩ ዘወሀብኩም ምስጢረ ቁርባን እንግዳ በዕለተ ሐሙስ ለአርድእትም ቅድመ ይጻ ይሁዳ በደወልድከ ክርስቶስ አጽናፈ ፍዳ ሀበንብላ ሥጋሁ እንበላ ኃጢአት ወዕዳ ወደሞ ክቡረ ምስለ ማይ ጻዳ ገነዩ ለእግዚአብሔር ወፀውኡ ዘይትፈልጡሞ ምእመናንህ ወትረ በኢያርምሞ ዘዘችረክሙ በመለሰ መስቀል ሙቃሞ ብፁዕ በእንቲአነ ዘካወ ደሙ ግነዩ
ለእግዚአብሔር እስመ ለዓለም ምሕረቱ አበይ ኃይሎ ብዝሃ ኮቴቱ እምለብክሙ በቀለ እንዘ ታሕቲቱ ከመ ይድግ አበሳክሙ ሰአልዎ ለቱ እስመ መሐሪ አምላክ ወጻድቅ ባቲቱ ገናዩ ለእግዚአብሔር ወሀበ ማርያም ሰአሉ እንተ ይትስጋሁ ወንስሕት አባሉ ሄልናክሙ ሰማያን ዘታልዕሉ ከመ ትትበልዑ ምግባርከ ኩሉ መሐረነ አምላክነ ወአቡነ በሉ ሎያ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምዕለተ እጄት ወባልሐነ እምኩሉ መንሱት ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓረግናሎም በደልና ብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኺ ድንግል ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኺ ኸበነቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኽሓድገልና ናብ ፍትወት ኢየሱስ ክርስቶስ ምንታና ማሕት ለምንልና ኣሜን
ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍስየ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርቲከ ዋይማቲከ እግዚኦ አይረፍ ነፍሳት አግብርቲከ ዋይማቲከ ነፍስ ቦና ቅዱስ እንጦንዮስን ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ሕይወት ወለተ ማርያም ወለተ ዮሐንስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃናት ንዓልና ብሰማያት ትነብር ኣቦና ስምካ ይቅደስ ኻድጋ ከምታብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበልና ከም ዝሓርና ለመለና ስራሕ ካብ ክፉ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ኃጢአትና ከሃድገልና ናፈቁር ወድኺ ኢየሱስ ክርስቶስ ምእንታና ምሕረት ለመነልና አሜን። ሃሌሉያ ወስረይላቴ ለነፍሴ እስማ በስከለከ ወስረይላቴ ለነፍስ ሃሌሉያ ወስረይላቴ ለነፍሴ እስማ በስከለከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳት አክብርቲከ ወነፍሳ ነፍሳት አክብርቲከ ዋይማቲከ ነፍሳ ቦና ቅዱስ እንጦንዮስን ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ሕይወት ወለተ ማርያም ወለተ ዮሐንስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደልን ከም ዝሓደግና በደልና ብሰማይ ሕደገልና ካብ ካድሕነና መራኸ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ብዝጋውን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኺ ብደማሃፀንኩም ርኽዩ ኦ ምልተጸጋ እግዚኣብሔር ምሳኺ ኦ ፍጽምቲ ደስ ይበልካ ሓጢኣትና ንኽሓድገለና ፍትወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስብአኒ ቃለከ ነፍስ ያዘዘተከ ሃሌሉያ ሃሌሉያ
ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰተከ ቃልከ ነፍስ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያዘዘተከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ እግዚኦ ነፍሰ ገብረ ቅዱስ እንጦንዮስን ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ሕይወት ወለተ ማርያም ወለተ ዮሐንስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበና ሓዘንና ፃናና ዓልና ናብ ሰማያት ትነብር ኣቦና ስምካ ይቀደስ መንግሥትካ ኣብ ሰማይ ከምኡ ድማ ምድሪ ይኹን መንግስትን ሓይልን ክብርን ዘለዓለም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እግዚአብሔር ጎይታ ሰራዊት ሰላም ለክለኹ ወብስት ደስ ይበልኪ ኃጢአትና ሓድገልና ናብ ፍቁር ወካይበ ናሰበኩ ዘኩሎ እግዚአብሔር ለእግዚእ ወመድኃኒነ ኢየሱስ ክርስቶስ እግዚእ ሕያዋን ሕይወተ ሙታን ተስፋ ቅቡፃን ረድኤ ምንዱባን ወመንጽእ ኃጥኣን ዞሞተ አጥራይከ ወማእሰረ ሰይጣን በዚከከ ሕይወተ ለተዝመለሰ ጠቀከ አብየከ ንስእለ ወናሰበከ ዘይትመውት ለዓለመ ዓለም ዘመዝገበ ሕይወት ሀቤከ ውእቱ በእንተ እለ ኖሙ በሃይማኖት
አበው ቀደምት ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናቆነስስ ወመዘምራን ደናግል ወመነኮሳት ሕፃናት ቤራት ጓለማውታ በእንተ ነፍሰ ገብርክ አቡነ አንጦንዮስ በእንተ ነፍሰ ገብርከ አቡነ አንጦንዮስ በእንተ ነፍሰ አግብርቲከ ዋይማቲከ ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ሕይወት ወለተ ማርያም ወለተ ዮሐንስ ወበእንተ ኩሎሙ ወለዘ ሃለው ዛንተ ጠዋይከ ሙስጥከ በጽድቅ ወረት ሕፅን ነፍሶሙ ውስተ መካን ስዑር ወሀበ ማየ ዕረፍት ውስተ ሕፅነ አብርሃም ይስሐቅ ወያዕቆብ በእንተ ነፍሰ ገብርከ አቡነ አንጦንዮስ በእንተ ነፍሰ ገብርከ አቡነ አንጦንዮስ በእንተ ነፍሰ ገብርከ ዋይማቲከ ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ሕይወት ወለተ ማርያም ወለተ ዮሐንስ ዘለረፍት ስልጣን በቱ እግዚአብሔር አምላከነ በእንተለኖ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአኀዊነ ሕዝባውያን ወአሐዲነ አንስት ከመ ያዕርፍ እግዚእ ነፍሳቲሆሙ በሰላም ወይስረይለነ ኃጣውኢነ እግዚኦ ነናግርቲከ ወአማቲከ መሐረ እግዚኦ ነናግርቲከ ወአማቲከ መሐረ ነናግርቲከ ወአማቲከ ኩሉ ዝሕዝ እግዚአብሔር አምላኽና ምእንትቶም ዝዓረፉ ሰቡትን ኣንስትን ባሮትካ ምእንቲ ባርያኻ አቡነ ቅዱስ እንጦንዮስ ምእንቲ ባሮትካ ገብረ ትንሣኤ ብስራተ ገብርኤል ወለተ ሚካኤል ወለተ ሕይወት ወለተ ማርያም ወለተ ዮሐንስ ንልምሃራ
ፍርዲከ መሃረ እግዚኦ ገብርከ እንጦንዮስ መሃራ ወተሰአላ ለነፍሰ ግብርከ ምንት ኩሎም እቶም ካብ ህዝብኻ ፈሊኻ ብጽድቅን ብቕንዕናን ዝጸዋዕኻዮም ኣብዚ ቦታ ዘለውን ንልምና ኣለና ኣብ ናይ ዘለኣለም ህይወት ከተንብሮም ነብሶም ምስ ኣብርሃም ይስሐቅን ያዕቆብን ከተዕርፍን ንልምነካ ኣሎና ብመራሕቲ ብርሃን መላእኽትኻ ምስ ቅዱሳን ካዕርፎም ስግኦም ድማ በታ ትንሳኤ ዝመደብካዮ ዕለታትን ከም ንቅዱስ ቡሩኻን ዘይሕሶ ተስፋኻ ኣብ ሰማያዊት መንግስትኻ ክፈሎም ንኣገልገልትኻ ካብ ዝምግዓዝ እምበር ሞት የብሎምን እሞ ዝበደልዎን ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኦ እግዚኣብሔር ንስኻ ኣለዋ መፍቀር ሰብ ኢኻ ኣብዚ ዓለም እዝን ሓንቲ ሰዓት እኳ ብህይወት እንተነበሩ ኣብ ቅድሜኻ ካብ ሓጢኣት ንጹህ የልቦን መገዲ ነብሶም ብዘይምክልኻል ሓራ ክኾኑ ንስኻ ኣቕንዓሎም መናህየ ወመናዝዘ ለሰቦሞ መናህየ ወመናዝዘ ለሰቦሞ ለሰቦሙ ፈኑ በክርስቶስ ሰባቱ ለከ ምስሌሁ ወምስለ ቅዱስ መንፈስ ስብሐት የዝየኒ ወዘርፈኒ ወለዓለመ አሜን። ሰላም አብ ወወልድ ወመንፈስ ቅዱስ መገሰ መስቀሉ ደልዴቱ ፍቅር ለእግዝእትነ ማርያም ወላዲተ አምላክ ወስረ ያህልው ኩሉ ምስለ ኩልኩም ለዓለመ ዓለም እግዚኦ መሐረነ ክርስቶስ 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 ጌራ
ላይ ጌራናይ እግዚኦ መሐረነ ክርስቶስ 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 ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ ማከን ስሉስ ቅዱስ ተሳለነ ተንስ ለጸሎት ተሳለነ ሰላም ለኩልክሙ እስመ መንፈስከ እግዚአብሔር ጎይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቂ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ካይረኣዩን ነዚ ንስኻትኩም ሰምዑ ዘለኹም ሰምዑን ደለዩ ግና ካይሰምዑ እናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ ዛምኩም ብጻትዮም ዝበልካዮም ናናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕ ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ወንጌል ቅዱስ በቅድመ እግዚአብሔር እግዚኦ አነ ገብርከ ገብርከ ወልደ አመድ ግቦ
በቅድመ እግዚአብሔር እግዚኦ ገብርከ ወልደ አመት ክቡር ማቶ ጻድቅ በቅድመ እግዚአብሔር እግዚኦ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዚአነወ ሉቃስም ቃለ ወልደ እግዚአብሔር ስብሐት ለከ ክርስቶስ መሐረና ኩሉ ግዜ ድማ ቅርበለልና መንፈስካ ምርሐና ሓይልኻ ደግፈና ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀበቀልና እቲ ዝንበብ ቃል ድማ ንዓና እሞ ሰሚዕና ከም ቃልካ ክንነብር ንስኻ ሓግዘና
نفس بنا نفس باريخا قدس أنطونيوس دماني نفس عرفتها بلنا نخلهم باردكا قبرة تنسى أمتكا بسرات جبريل ولدت ميكائيل ولدت هيوت ولدت مريم ولدت يوحنس نفس كلهم سماعات إرترانا نفس عرفتها بلنا صلاتهم من بركتهم من أبونا غفلنا بسمايات تنبر أبونا على تنجرنا لو ما هبنا نزبدلنا بدلهم كم زحلقنا لهم بدلنا نوسنا دقلنا قبل وفاتنا بنا فتنا يتأتولنا منجستين حيلين كبرن زلالنا كايماني ملكي مرا نايك قدس قبلنا سلامتا سلام لك بحلنا خير دنقل يخي سقاخو دنقل يخي نحديك سلام سخي قابل استبرك بخي فرخرسهم برخي اوم لتسقى እግዚአብሔር መሳይ وبسي دسبلكي هاتياتنا حد قلنا نفكر ودخي ኢየሱስ ክርስቶስ ምንታና ምህረት ለምንል እነሆ ወንጌል መንግሥተ ሰማያት ወጽድቆ ዘአወፈን አወፈይኮከ መንግሥተ ሰማያት ግረባዊ ሞት ተነሱን አውሎጂዮስ ኢየሱስ ክርስቶስ ወድያው እግዚአብሔር ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ሉቃስ ትንገር ቃል ባረኽ ንኽብሪ መንግሥቱ ክብሪ ምስጋና ንግባእ ሎም ኩሉ ሰዓት ዘለዓለም ዓለም አሜን። ወንጌል ሉቃስ ምዕራፍ 19 ካብ ፍቕዲ 11 ክሳብ 28 ንሳቶም እዚ ክሰምዑ ከለዉ ድማ ናብ ኢየሩሳሌም ቀሪቡ ነበረ እሞ መንግስቲ ኣምላኽ ከዓ ብኡብኡ ከም እትገሃድ ይመስሎም ስለ ዝነበረ ወሲኹ ምስላ ተዛረበ። ስለዚ በለ ሓደ ውሉድ ጭዋ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ ን10 ባሮቱ ፀዊዑ ከዓ ክሳዕ ዝመፅእ በዚ ንገዲ ኢሉ 10 ምናሃቦም ደቂ ዓዱ ግና ጸልእዎ እሞ እዚ ክነግሰና ኣይንደልን ኢና ኢሎም ደድሕሪኡ ለኣኹ። ኮነ ድማ መንግስቲ ተቐቢሉ ምስ ተመልሰ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክፅውዕሉ ኣዘዘ። እቲ ቀዳማይ ጎይታይ ምናኻ 10 ምና ወሊዳ ኢሉ ቀረበ። ንሱ ከዓ ኣተሓያዋይ ባርያ ጽቡቕ ገበርካ ብሒደት እሙም ክንካ ኢኻ እሞ ኣብ 10 ከተማ ተሸየም በሎ። እቲ ካልኣይ ድማ ጎይታይ እታ ምናኻ 5 ምና ወሊዳ እናበለ መፀ። ነዚ ድማ ንስኻ እውን ኣብ 5 ከተማ ተሸየም በሎ። ሓደ ካልእ ድማ ጎይታይ ዘየንበርካዮ እተልዕል ዘይዘረእኻዮ እተዓፅድ ሓያል ሰብ ኢኻ እሞ ፈሪሄካስ እዛ ኣብ ቁራፅ ዓለባ ቋፂረ ዘጽናሕኽዋ ምናኻ እናሃልካ እናበለ መፀ። ንሱ ድማ ኣታእኩይ ባርያ ከምቲ ኣፍካ ዝበሎ እፈርደካ ኣለኹ። ኣነ ዘየንበርክዎ ዘልዕል ዘይዘረእኽዎ ዝዓፅድ ሓያል ሰብ ምዃነይ ፈሊጥካ ከለኻስ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘየንበርካዮ ኣነ መፅየ ምስ ወለዱ ምስ ወሰድክዎ ነይረ በሎ። ነቶም ኣብኡ ደው ዝበሉ ሰባት ከዓ እታ ምና ኣግድፍዎ እሞ ነቲ 10 ምና ዘለዎ ሃብዎ በሎም። ንሳቶም ከዓ ጎይታይ እትስ 10 ምና ኣለዎ በልዎ። ንሱ ድማ ንዘለዎ ዘበለ ክውሃቦ እዩ፣ ነቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ። ነዞም ኣነ ክነግሶም ዘይደልዩ ጸላእተይ ግና ናብዚ ኣምፅዎም ኣብ ቅድመይ ይሕረድዎም በለ። እዚ ምስ ተዛረበ ናብ ኢየሩሳሌም ክድይብ ንቅድሚት ደፍአ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጎይታና ደቀ መዛሙርቱ። ንኣምን ቃል ቅዱስ ወንጌል ኣቦና ከም ሃገር ከም ህዝቢ ኩልና በዲልናኩም ኢና እሞ ይቕረበሉልና ኣቦና ጠሊምናኩም ኢና እሞ ኣቦና ይቕረበሉልና ፍትሑና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ሩሕ ፈጣሪና ክሳብ ሰዓት ብድሓነ ሰላም ዓቂቡ
أبزريا مقدسو نأملخو نوداسيه ننسحة نقدس قربان كنقابا قدس فقادو سلازخون لنا فتارينا أملاك قدسان ناي بحر مسقانا يبصحيو نخلهم بس عادزي أب صبابا أب صقم أب شقر نزلو رهوا سلام كسانت عرفتي هابوم أبيت ما أسرت نزلو مصحرا يفترلهم بموت سقان استفلينا هاجر من قصة سمايات يوارسهم آمين عمرير حزن نزلهم دبس قدساني دبسكم نقول لهنا هذا استوعلا أمره يبو مودعتنا أسبقلنا كابزي أبونا زنبابلنا قدس وانجيلاوي قدس لوقاس معراف عسرتو تشعته قطري عسرتو شوعته نسخة التحياوي باريا صبوق جبركا بحدة أمني خامه أب عسرت ختمات تشيم ناب حقوس قويتها أتوي كبري مسجانا نوعيهن لومي قدس بيت خريستيان أب سماين أب مدرن أب قبايا قدسان بحقوس التوبعلو كنياتي أب حدة أمن كون كاي خامه أب بزح كشما كاي أب عسرت ختما تشيم بلوي سلقالاتو እግዚአብሔር ዝተመስገነ ይኹን ድሕሪ ድማ ርኢኹ ኣብ ራእይ ዮሃንስ ምዕራፍ 7 የነብብ ኣለኹ ካብቲ 9 እንሆ ካብ ኩሎም ህዝብታትን ዓልየታትን ካብ ብዘሎ ቋንቋታትን እተኣከቡ ሓደ እኳ ክቆፅሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ ዝፋን ኣብ ቅድሚ ገንሸልን ደው ኢሎም ረአኹ ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽን ናይቲ ገንሸልን እናበሉ ጨደሩ እቶም መላእኽቲ ኩላቶም ኣብ ዙርያት ዝፋን ኣብ ዙርያት ሽማግለታትን 4 እንስሳን ቆሙ ኣብ ቅድሚ ዝፋን ፍግም ኢሎም ከዓ آمين وداسين جرمان طببن مسجانان كبرن سلطانن حيلن نزل عالم نأملاخنا يكون آمين النابلو نأملاخ سجدلو كابتوم شو ما قلت هذا حد دما زوم سعده داون تتخنس انتهت يوم كابي كما سئلو ملس اللي أنون ويتاي نسخات فلت بالكوين نسخة زياتهم كابتبرتوع صبا بازموس يوم نخداون توم كأ بدم تجنشل حسيبه ما ساعدو سلزي أبكر متزفان أملاخ يوم أبتام قدسون ليتن معالتن يقلقلو والله إذا أبتزفان تقميت زلها ندون قانو أما أخلهم كتخلقيو إذا أما أخل زفان زلو جنشل سلز قاسيوم ناب علاتات ما هي وتكأ سلز مرحوم أملاخون كابعين توم نبعث زبلغ در زلم يمو دقيمسي أيكت أمين أيكت أمون ፀሓይን ሃሩርን ኮቶ ኣይረኽቦምን እዩ ስለቃላቱ እግዚአብሔር ዝተመስገነ ይኹን እዚ ወንጌል እዚ ዝተነበህ ኣቦና ጳጳስ ስለዝኾኑ ባትርያርክ ስለዝኾኑ ኣይኮነን ተነቢቡ ቅድስት ቤተ ክርስቲያን ነዚ ወንጌል እዚ ንኩሎም ነቶም መኽሊቶም ዘርብሑ እትምስክሮ ምስክርነት እዩ ኣብ ብዙሕ ሂደት ኮንካ እሙን ኮንካ ኢኻ እሞ ኣብ ብዙሕ ክሸመካ እዩ أبونا غانا رد أخلو يوم يفري نيروم بزي كالعالم أبكر ما أملاخن سبن مسكر النتيل غانا رد أخلو يوم يفري نيروم أرد تفري نيروم غانا رد أخلو يوم كاب دبرة درياس كاب سفا شلالون دخدو حارسهم مشلا حيزهم أبوتات زجل قلو نيروم غانا منكوس كلون رد أخينهم شلالون كال دخدو يوم أبا منيت مسكودون حدا معلتي سلطان حزيلهم مس حدا فلاسي وي مس حدا ردي تبعي سو ما يفلتوني أبونا بيت إجزابيهم ذهبوا مسقا نايزوبا ما أخل باباس مسكونو أشحات دياقوناتن أشحات منوكوساتن أشحات كهناتن فريوم كبيهم يمين باباس كوينهم كقلقلو خلو قمتا تعاتيقهم
يوم قدامهم تملشهم نتبت خريستيان ناي نعم ندرياس أهنيس أمو قمتا حتى أخلو باباس كلهم سي نزم عرق تركسوا لهم كلهم كلو تمالي أبا يمانة لومي أبا يمانة صباح أبا يمانة تمالي فلاسي لومي فلاسي صباح فلاسي ناولو نتبت خريستيان كساب زازم أبو قمتا عتيقوم حليفومو باترارك مسكون خا شدش زخونو باباسات زقابو زفريو أبو يومي سلازي زياتون كافيز مسيوم مسبله بتبرتع صبابا زحلفو كداونتم كأب بدم تجنشل حسيبهم زي صعدو يوم بيت كريستيان بحاجوس تبعلوي نقول لهنا جن فتحاتهم سلز جبرنا شموم سلز سوعنا تراي دقوم كنكون هاي كالني زافير زستوعلو مريها برنا وسبوا موتوا أبوينا حزنا وسبا جبرنا بكما مقبارومو صنائنا أبوتاتنا مسمتو حزنا قبر بوتاتنا مس جبرنا جن صنعنا ولدنا حسان كولد كله سيتأكل حريشة ببهال كله صور أبوتاتو زصور حسان يقورو دبلي أمز مرو كبرنا زخر سميخون وسبس جبرنا بكما مقباروم لأبوينا ولدوم نهنا لأبوينا سرح بوتاتنا أنت سريحنا دك بوتاتنا عناي سرح بوتاتنا أنت زي سريحنا دك بوتاتنا خنبهال أي كألني أبونا تعجستي أبونا صنعات أبونا مننو علم مننو سلطان مننو تريد فقري يوم مهيرو مناي بزم قدزي كيدنا أسرو من تحيزنا دق أمينا كل جزية كحقوسي سلازي كابانا بمفلايوم عين بكن كابانا بمفلايوم عين نبع المخنياتو أبتي ملو عدميهم زدخمولون سعرولون ساقيلون زنبرو أبز حقوسو لبوتا بسيحهم علو سلازي بزحاتي لهم تمسوم عسانا حنا أب رأي يوحنس معراف حموشة سعدا خداون تيز تخدنو أنا فرسية زحزو مزمور عود الزموري قصرهم قصر زي كالي كبري أملخو وداسي سبحات نعخا يقبع النابلو كزمرو قلو رأخوي اتمال آخ تمليسو نيوهانس عبدسيت فتمو مستبات كي الرغب جزاءت عالم مسجويو زاب هيرجن مستمايات كم زرغب كيري زياتهم كابت برتعص أبابا زمسو كداونتهم بدم تاقنشل حسيبهم زصعدوا يوم نزل ألنكا أبزخ حقوسي أمي كبري نزخر سميهون برختنا يبونا مسكلهنا يهون أسروم كنسعب نا إجزابير كدوس فقاد يهون لنا إجزابير بزي ما تقالو نجيرنا له أب هزكيل معرف سلسة قصر عسري شديشة نباي ثملسمو كم لب يجيرهم زوجاسيو مرحتي نباي تملسمو كم لب يجيرهم بتقببن بمستوعلن زوجاسيو مرحت قبكم يا إلى الله إجزابير سلازي إدنا ناونا العل زملس أملاخ لنا كبر نزخر سميهون بركات نايبونا مسكولها نايهون سلقالات إجزابير تمسجنا يهون سنيلكم سلاش سمعكم نت قبر وصلت كل إجزابير سمعكم بس ما ومن فاسكت نشد عند حريار نقبره أنت لا تنامك هراي تعال صقابك في خريعي مدحنا يبونا نشتي كم زي ما ذكرتها فيديو كليب الله نعم نسمع እግዚአብሔር አምላክ ተመስገን ይሁን አበና በመርጌታ እስከ ሓንቲ ቃል ዝሓስኩም ማን ተልያ ኮይና ወለድና መስሞቱ ሓዘንና እንታይ መስገበርና ኢና ተጻናኒዕና እንታይ መስገበርና ኢና ተጻናኒዕና ግብሮም መስገበርና ተጻናኒዕና ወለድና መስሞቱ ሓዚና ግን ግብሮም መስገበርና ጸኒዕና እስማዓና እዩ بعين سجان ترينا يو جن بمنفس أو عين ترينا يو زي حقو سنبر أي حزنني
كي تبالا شو أبتعد متي قدفوا مبزلنايو تمسيحها ترسعو ستيخا ترسعو سبكة تالي لك أزغل بغليلو أما أخل كميز بلبوتا خوي نمسي نزا أمن الله حقي كصنع عننا أملا خيلو منو بقى يموت مبر أيك إيران إلهم أب إمناتهم أب حقبة خريستيان أب سرعاتهم إمنازهم كلهم تما قوت تراتيعهم زحالة في بوسي زي بخميس بلا بعالينا خنا بعلو تقبعنا نتادوز بلو لحققن دخن قبر لنا حجي أسروم كنسعب حقبة خريستيان مبار زياء كاهن باباس باتريارك مبارك قبرو زلو ازيو إنا خنا بزلنا انتاي سلقوا فعات جو مبال أيام محايا شوان كم محايا شيء خسد لكم ويك زرقة حافتني ماشي خم بباقي قلنا انتاي تبل نتهيا وسي مسموتات من تاي تدليو زبل قلت أنا كم تنقلنا سمعنا مو كم يجري إيه زنتو موتنا يبونا موت دغنا بلوينا كم كله سفتحات جيرنا له هو نعنا باخ لنا نعنا خحشنا نعنا خحشنا نمن تاي تدليو نتهياو مسموتات بتاخون فتشوا زلهم نصوص أبوتا سماعتاتيو أبوتا هواريات أب حقف أبراهام بمعدوز تمت كم قدموا أبوتو كم قدموا أبوتو أب أفدق نوية فالفعلي هو زروي صمات نقروا نخن الصح نتم زحيروا صباح خل من وين ماي كل من وين ماي صباح بتعقستي حليفوا أبا أفدق نوية كمال أزار كي تفرد نهيوتك بزي فردي أي تأسر ينقر الله خم قدمو تنسح جزي خلو صباح خي يتحفر مويتو يتبلو نتهياو بوتاخم فتشو زلهم رأيو ملاختي أحسن يمو أبت بوتات أمة كم فساسي ماي هوت أبت بوتا قفعي فتحاوي حياواي أبت بوتا تلمت بعل متكل صنع أبت بوتا حاسوت دمو بعل حقي أمونغو حاتان نصوه بعل صدقي هاي فالكم هاي تقاقيو أبزي كون تدليو وخيت اللو تدليو لهم نتهياو أبوت حاتان أبوت هيوان تمتو أخليل عاوت دفيو جميرو فتسامي إتاناي فلما أمناتو هياويو من يزبل ميتو كم يوحنس بتبعات نهيروس كي تطفئ حقي تفرس إلو يجدر الله إلو يجدر الله اسكن نفس خافتش هي وتخونك سمع تختل له بوتا خافتش زلخايو التخاخل أبوتا هيوان تراي يسوز ركب نمنتاي أخول لك تدليو ويس كالي نستخاز اللخايو أنت نتا أبو أمنت أبو صنعات أبو حقي أبو سرعات أي قصرني مسموتات زي تالل بجزياوي ربحة أبز علم بجاز حلف
نتزمحللو زي يطلم حوخا بيالله نزبل حتو زملسه تعرفوا له بتي شخالسه مس كلهم قدسان اب املاخنا ودسه كلنا املاح يقول بزينا نذكرهم زقبانا نحنا زلنا ينفتش نحنا هنا موتات زلنا نحنا حواتهم حاتهم دقهم الناس قتلوس حواريات انا حواريات أبك زيابي توكلوا زيابي رامينو سمو توعوا تحادقوا من سيسئنو سنتادو سميكم تفادوا اسكي نقروا انتنا يرئنا بزنا سمعنا نايت ساحفن عين بنا معبوتاتنا ونكاكرن كاتنتي عين قلنا تسوى فريتو تدعو لبنا قوي كدفو كتم متقمنا كيسمعو اي حادقن بيننا اي حادقن ايماننا كمسي خمتي كبلا يكسنا بيونا يواتو ملو عبك زيابي توكلوا زيابي رامينو سمو توعوا ودنا لنفس وكفهم حاموش نبيت نقفا نخالوت قمات دما بدمر 30,000 نقفا تعدلوا نتي بزيغاتاتنا زتلاقى ገንዘብ ብፁዕ ቅዱስ አቡነ አንጦኒዮስ ሳልሳይ ፓትርያርክ ርእሰ ሊቃነ ጳጳሳት ኦርቶዶክሳዊት ተዋህዶ ቤተክርስቲያን ነቶም ጽጉማት ድሕሪ ምዕዳል ኣብ ዘስምዕዎ ቃል ህዝቢ ኤርትራ ኣብ ልዕሊ ወገናቱ ዘለዎ ኣኽብሮት ልዕል ምዃኑ ብምምልካት እቶም ሓገዝ ዝሃቡ ዜጋታት ነቲ ኣብ እዋን ጾም 40 ንቁርሲ ዘውፅዎ ዝነበሩ ወጻኢታት ብምቁጣብ ዝለኣኽቦ ምዃኑ ገሊፆም ንስኻትኩም እንታይ ንስኻትኩም ንዓይ እንታይ ኢኹም ኣነ ኸ እንታይ ኩሉ أستوعبوا نجد دفو أنا نسمعكم تسمعنا هزونا بحدث كل الله هزونا بحدث كل وارف الجباء إذا بالتلال هذا قوة هذه أتتالي النبي في الصم كافتي ينظرون من حور بجاورات اللي هجب زخونة منين كواخاتكم السنف أيكم كن بقال هدي بيتكريستيان ما يزهقاني قدفوا هدي بيتكريستيان هنا هدي بيتكريستيان تدويرنا سلطاننا هذا قدفوا لنا تزاروا كل هاتكم زبدلكم من تدعلي إذن بدل كاميين يتبدل من تدعامي منه أو حج أبقل بيعي اكتاخ حطه فيه زوجك كنت تديرها حجة وتبدأ تعمل لها حجة قديسة أنت زي تقرأ بدال أو لا تجلس سل حجة كريستيان تصرفكم علىكم سل حجة كريستيان مستزار علينا اكرتا شعور حجة أيكون نوري ما تكرتا خلفيه هذا خاطر لي إذا دي كان نزيل أو رفقكم إذا دي كان نزيل أو رفقكم تمليس أبيت ما أسرت راح ورناني هجي ترى هنا هاري أسمدوري يقولوا أنا هاري أي كنقركها بزي فردي لكله أيت سر بزي فردي كأمريكا أو كنيك بأمريكا أي قكائي أفرد بيت بجبرهم أفرد بيت محيم هذا رابلك زي مستجبرين حالفوا بسلام تسنابتنا يتارئتو ناتو يتابقه ناتو دافو صدفو خلقو كلتا يرحو يخيم آسكيتاسو إلى هدفو كاباترارو سنيدوش كاباترارو بوريكا تارا فلاتخون كافل الدبي صحيح بصحابي لا أرتاب هنا في بإذن تقريبا الله لك ببولتك بهال كندك أي يلي قريب مني بقالوا
ኣይተፈጸመን ገሪምኒ ከምዚ ኮይኑ ንዓይ ካብ ስልጣነይ ንዓይ ኣማ መንግስቲ ኣማሂር ወእተወኒ መንግስቲ እዛ ድርቅነት ሕጊ ቤተክርስቲያን ይባለይ ንመንግስቲ ኣይፈተዋን ካብ 4 ክሳብ 5 ዓመተ ምህረት ሃዋርያት ቤተክርስቲያን ሃኒፅና ቤተክርስቲያን ርእሳ ዝኽኣለት እያ ሕጊ ኣለዋ በቲ ሕጊ መሰረት ዝወደደ ብሕጊ ቤተክርስቲያን ዝቕፃዕ እንተዘይለ ንምሕድዳር ርእሳ ዝኽኣለት እያ ቤተክርስቲያን ኣቦታትና ንሕና ብኡ ኢና ንኸይድ ኣባ አንጦንዮስ ብኡ ይኸይድ ስለ ዝበልኩ 12 ዓመት ተኣሲረ ሕጂ እውን 5 ወርሒ ዝተቐሚጠ ዘለኹ ዳርጋ እሱር እየ ዘለኹ ኣይተፈታሕኩን እታ ሕጊ ከዓኒ ብኣየ ዝመውት እምበር ንዓኣ ዝገድፋ ዓለት እውን ንዓኣ ዝገድፋ ሰዓት እውን ኣብ ሕሊና የለን እግዚኣብሔር ንዓኣ ፅንዓት ክህበኒ ንኣምላኸ ይፅሊ ነታቶም ብዙሕ መከራን ሓሊፈዮ እሱ ከዓ ከዳይ እግዚኣብሔር እዩ ኣነ ዝገትኒ ድማ ከልቢ ኣይብልነ ኣነ ዝብል ሕጊ ቤተክርስቲያን ኣነ ተበዲለ ነታ ሕጊ ትቐፅዕ እሶም ተበዲሎም ነታ ሕጊ ትቐፅዕ ዝብል እምበር ኣሕዋተይ ወይ ደቀይ በዲሎም እኒኦም ዝሓሓሱኒ ኣይብልነ ፍፁም ኣይብልነ ስለምንታይ ወደደካ ብኽፉ ኣይትበድሎ እዩ ዝነበረ ገሞ ኣይዝበልሸሉ እዩ ዝብል እሱ እግዚኣብሔር ገዲፈ እየ ኩሉ ጨርቂ ተወስደኹም ሽልማት ተወስደኹም ንዓይ ተበደልኩ ይኹን ኣይዝክሮን እየ ዝዝክራ ሕጊ ቤተክርስቲያን ጥራይ ሕጊ ቤተክርስቲያን ኣፍሪሶም ንዓይ ገበሉኒ ወጥዑና ኣለዎ ሕጊ ቤተክርስቲያን ኣፍሪሶም ተኾነ ንምዛግል ከዓ ኣነ ከዓ ይቅፃዕ እየ መን ገዳማትን ሊቃውንቲ ኤርትራ እዚኣቶም እዮም ሳልሰይቶም ሕጊ ቤተክርስቲያን ዝእዘዘቶ በታ ሕጊ ቤተክርስቲያን እዚ እዩ ዝብሎም ንዓይ ክቐፅዑን ንዓታቶም ክቐፅዕዎም ይደሊ ድሌተይ እዚ እዩ ድሌተይ እግዚኣብሔር ዝልሙኖ እውን እዚኣ እምበር ካሊእ የብለይ ትእዛዝ ከም ሰራሕኩም ንኣሚና ንሕና በዚ ወሰን ዘይብሉ ንዓኻትኩም ዕድመ ክህልወኩም ቤተክርስቲያንና በዚ እትገብርዎ ዘለኹም ክትሕገዙ ብፀሎት ኣብ ዓድና እውን ቦታት ኣሕዋት ክንነግር ኢና ብፀሎት ክንሕግዘኩም ኢና እግዚአብሔር ተወኪሉ እግዚአብሔር አሚኑ ስሙ ፀዊዑ ተሓዲጉ መልሲ ስኢኑ ዝብል ዛንታዶ ሰሚዕኩም ትፈልጡ እስኪ ንገሩ በዘኒ እንትና ይርአናን በዘናይ ስምዕናን ኣይተፃሕፈን ኣይንብብናን ኣቦታትና ውን ካብ ቀደም ካብ ጥንቲ ኣይነገሩናን ተስፋ ቆሪፁ ትድኹም ልብና ጓሂል ክድፍኡ ክንወድእ እግዚአብሔር ይሓግዘና ስለምንታይ ኢና ምስኦም ጀሚርና ስለ ሓቂ
ስለ ስርዓት ቤተ ክርስቲያን ስለ ሕጊ እሞ ጀመርቲ ዘይኮንና ፈጸምቲ ይግበረና ታሪኽ ህይወት ቅዱስ እንጦንዮስ ቀዳማዊ ርእሰ ሊቃነ ጳጳሳት ወፓትርያርክ ዘኦርቶዶክስ ተዋህዶ ቤተ ክርስቲያን ኤርትራ ሰናይ ገድሊ ተጋዲለ እታ ጉያ ወዲኤ ነታ እምነት ሓልየ ደጊም ስጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢርለይ ኣሎ እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን ካልኣይ ጢሞቴዎስ ምዕራፍ 4 ቁፅሪ 7-8 ሰናይ ገድለ ተጋደልኩ በድርኒ ፈጸምኩ ወሃይማኖትየኒ ኣቀብኩ እንከሰ ጽኑሕ ሊተ ኣክሊለ ጽድቅ ዘይኣስየኒ ይእተ ዕለተ እግዚአብሔር መኮነ ጽድቅ ወአኮ ለባህቲትየ አላ ለኩለሙ እለ ያፈቅሩ ምጽአተ ዚአሁ ሳልሳይ ፓትርያርክ ቅዱስ አቡነ እንጦንዮስ ካብ ኣቦኦም ቀሺ ገብረ መድህን ደብረጽዮንን ካብ ኣዲኦም ወይዘሮ ኢለን ቀለታን ኣብ ዞባ ማእኸል ሓማስየን ሕምብርቲ ብ5 ሐምለ 1919 ዓመተ ምህረት ግእዝ ብ12 ሐምለ 1927 ፈረንጂ ተወልዱ ወለዶም ከም ሕጊ ቤተ ክርስቲያን ዝእዝዞ ካብ ጥሪት ካብ ውሉድ ዕሽር ንቤተ ክርስቲያን ስለ ዝግባእ ንኹሉ ዘመን ህይወቱ ንኣኻ ንእግዚአብሔር ከገልግል ክውፍዮ እየ ጡብ ምስ ሓደገ ኣብ ቅድሚ እግዚአብሔር ክርአ ከብፅሖ እየ ንሓዋሩ ከዓ ኣብኡ ክነብር እዩ ንእግዚአብሔር እህቦ ኣለኹ ሙሉእ ዕድሚኡ ንእግዚአብሔር ተዋሂቡ እዩ ቀዳማይ ሳሙኤል ምዕራፍ 1 ቁፅሪ 11-18 ዝብሎ ቅዱስ ጽሑፍ መሰረት ብምግባር ክልተ ደቆም ሙሉእ ህይወቶም ንኣገልግሎት ኣምላኽ ክወፊ ወሰኑ ብመሰረት ቃሎም ድማ ኣባ ገብረ ወልድ ናብ ገዳም ደብረ ቢዘን ኣቡነ ፊልጶስ ኣባ የማነ ብርሃን ቅዱስ ኣቡነ እንጦንዮስ ናብ ገዳም ኣቡነ እንድርያስ ተወፈዩ ቅዱስ ኣቡነ እንጦንዮስ ወዲ 5 ዓመት ምስኮኑ ኣሞኦም ኢታይ ዓመተ ጽዮን ቀሺ ደብረ ጽዮን ሓዚለናኦም ብህፃኖም ክፉእን ጽቡቕን ከይፈለዩ ናብ ገዳም ኣቡነ እንድርያስ መባእ ተዋህቡ ኣብቲ ገዳም ድማ ጥጥቆ እናተመገቡ ኣብ ትሕቲ ክንክን ገዳም ብዘይ ወለድን ቤተሰብን ዓበዩ ብህፃንነቶም ንገዳማውያን ኣቦታት እናተለኣኹን እናኣገልገሉን ካብ ፊደል ክሳብ ጸሎት ግብረ ዲቁና ብዝግባእ ተማህሩ ትሕትንኦም ምን ስነ ምግባሮምን ምስ ተረኣየ ድማ ብፍቃድን ጸሎትን ማሕበር ገዳም ማዕረግ ዲቁና ክቕበሉ ተወሰነ ኣብ መበል 12 ዕድሚኦም ዕለት 18 መጋቢት 1930 ዓመተ ምህረት ግእዝ 27 መጋቢት 1938 ኣብ በዓለ ደብረ ዘይት ካብ ብፁዕ ኣቡነ ማርቆስ ናይ ኤርትራ ጳጳስ ማዕረገ ዲቁና ተቐበሉ ረድእን ዲያቆንን ብምዃን ትምህርቲ ግብረ ክህነት እናተማሃሩ ኣገልግሎቶም ቀጸሉ ብእግዚአብሔርን ብሰብን ፍትው ነበረ ቀዳማይ ሳሙኤል 2 ቁፅሪ 21-26 ዝብሎ ቅዱስ ጽሑፍ ድማ ብገዳም ፍሉይ ፍቕርን ምንክብካብን ይግበረሎም ነበረ ብዝግባእ ሙሉእ ግብረ ክህነት ክሳብ ልዑል ዜማ መዝገብ ቅዳሴ ተማሂሮም ምስ ኣጻፈፉ ብ1942 ዓመተ ምህረት ግእዝ ብ1950 ድማ ብፈረንጂ ብኩሉ ተመክሮ ምንኩስና ሓሊፎም ካብ ግብረ ዓለም ተፈልዮም ሙሉእ ህይወቶም ምስ እግዚአብሔር እናተራኸቡ ዝነብሩሉ ከም መላእኽቲ ዘብሎም ልብሰ ምንኩስና ለቢሶም ኣባ የማነ ብርሃን መነኮስ ዘደብረ ጽጌ ገዳም ኣቡነ እንድርያስ ሰፍኣ ኮኑ ኣብታ ዓመት እቲኣ ድማ ማዕርገ ክህነት ብፍቃድ ገዳም ተቐበሉ ገዳማዊ ኣገልግሎቶም መጽሓፈ መነኮሳት ከም ዝእዝዞ ብዝግባእና ተኸታተሉ መነኮሳት ፍጹማን ናብ ዝበሃሉሉ ባህታዊ ዘበህድኣት ባህታዊ በዓል ዓቕሊ ለድውይ ዘበኣኮትየት ኣመስጋኒ ተጋዳሊ ረድእ ዘበጥብኣት ተባዕ ኣገልጋሊ ካብ ዝብሉ ግብረ ምንኩስና ኣባ የማነ ብርሃን ብፍሉይ ረድኢ ዘበጥብኣት ተባዕ ኣገልጋሊ ዝምልከት ፍሉይ ህያብ ኣገልግሎቶም ብውፍይን ብጥብዓትን ዝግለጹ ሓደ ፍሉይ ህያቦም እዩ ኣብ ዘመን ምንኩስንኦም
ሊቀረድ ኮይኖም ኣብዚ ተመርጽሉ ኣብቲ ገዳም ብዙሕ ዝረኣዩ ለውጥታትን ኣብ ምዕባለ እቲ ገዳምን ሰሪሖም ብፍላይ ድማ እቲ ገዳም ኣብ ኣጻድፍ ቦታ ስለ ዝኾነ ካብቲ ገዳም ወጻኢ ክሳብ መገዲ 4 መዓልቲ ኣብ ዝርሕቐቱ ዞባታት ንሕርሻ ዝኸውን ቦታ ተማሲሖም ተዓጢቖም እናሕረሱን ቀለብ ዓመት ማህበረ መነኮሳት ይሓፍሱ ነበሩ። እቲ ገዳም ንሓዋሩ ብሕርሻን እንስሳን ልምዓትን ርእሶም ከኣሉ። ኣባ የማነ ብርሃን ኣብ ገዳም ቀጻሊ ካህንን ቀሺ ገበዝን ኮይኖም ኣብ ቤተ ክርስቲያን ብስብሃታትን ብጸሎትን ኣብ ቤተ መቅደስ መጋቢየ ማህበር ኮይኖም ብትሕትናን ብቅድስናን ዕለታዊ መናብሮ ገዳም ይመርሑ ነይሮም። ክሳብ ኣብ ኢትዮጵያ ከይዶም ናይ ሕርሻ ቦታታት እናተኸታተሉ እቶት እቲ ገዳም ከም ዝስስን እቲ ገዳም ከም ዝምዕብልን ከም ዝሰፍሕን ገበሩ። ኣብ ዘመን ርድኣነቶም 1942 ክሳብ 1945 ሊቀ ኣርድእቲ ካብ 1946 ክሳብ 1948 ቀሺ ገበዝ ገዳም ካብ 1948 ክሳብ 1954 ስግር ኤርትራ ኣብ ኢትዮጵያ ኣብ ምክትታል ልምዓትን ሕርሻን ነቲ ገዳም ብዙሕ ኣስተዋጽኦ ገበሩ። ድሕሪ ዕረፍቲ እቶም ዝነበሩ ኣበምኔት መምህር ሃይለ ማህበረ ገዳም ተኣኪቦም ን7 መዓልቲ ጾሙን ጸሎትን ሱባኤ ተገይሩ 3 ሕፁያት ቀረቡ። ካብቶም ዝቀረቡ ሓደ ኣባ የማነ ብርሃን ኮይኖም ንሶም ኣብ ዘይነበሩሉ ብመነኮሳት እቲ ገዳም ሕፁይ ኮይኖም ቀረቡ። ብዝለዓለ ድምፂ ድማ ኣበምኔት ክኾኑ ተመርፁ። ምምራፆም ምስ ሰምዑ ኣነ ዘድመዓሉ ቦታ እፈልጥ እየ፣ ሓሪሰ ኣንደፍሪሰ ኣብ ቦታተይ ይቕልብ እምበር ኣበምኔት ኮይነ ክሰርሕ ፈቃደኛ ኣይኮንኩን ኢሎም ኣብ ዘለዎ ቦታ ኣብ ኢትዮጵያ ይሕብኡ። ኣቦታት ገዳም ብሊቀ ጳጳስ ኣቡነ ኣትናቴዎስ ኣቢሎም ተለሚኖምን ተኣዚዞምን ካብ ኢትዮጵያ ናብ ገዳም ከም ዝመፁ ተገብረ። 8 ሕዳር 1955 ሕዳር 17 1962 اسم ممر هج يهبركته ويهور مهايل وسط هايل ويسري أملاك أمالك تبصيان مزمر داويت مزمر 84 شوعته بزبل سنة صحف ممهر يمان برهان أبا منيت قدام أبونا إندرياس دبرت جسف آتشمو أبا منيت كوينام بمريحنتهم قدامه أقل قلت كسفحن كعبن من برمنكوسات أمت عرراي نايت ريت النسهنان قدام كعبن كسفحن منكوسات نتول أخو بقداي بيت كريستيانن بحكمنان كالق قداتن أبزقشلو أبزخونا بتا كي يعرفوا معرفة منكوسات أب كتماتات بمدلاو قدامه هوت كحلو أم مقبار 10 خفلتات زلو مكابيات سريحو لك أب قدام كم زلو زعرفوا لبتهانيسهم كساب حجي قداماويان أبوتات يتقامل اللو زمننا منكوسايات دكانسيو منابرأن أم محياشن صوري زستماي أم مدلاون كاب قبرت سناي زركب حجزاتن نايت خباب حزب بمؤمن اتقدام زنبرو ناي مقدس أجم صريقهم 3 كيلومتر زنوحاتو حدث إرجيا أصريقهم تسالمتن أكال دخماتن بقللو خبز حلون برخز زرخبلون زخولو مقدي أتعطيهم أب أقل قلت يركب أب أقل قلت تركب تحانيت مكينات خيلهم قدامن اتخبابن أقل قلتكم درخبو بمقبار أمم قوت قدامن عدتاتن زنبري ناي مسل كركر بعرق سلام كدكس بمقبار سلام أسفينهم إيوم ممهر يمان برهان قدامات إيرتران حدنتن كدلدل نحاد حدان كرادادان كتحاقا قزان بمحساب سمرت قدام إرتراخ مسرت قدام النزقومو حدا ابن مسرت أب كلن قدامات بخبر زتصوعو أبو إيام نيرم نا إيتوبيا أرتودكسو هذا بيت كريستيان بشحن 907 كلتن جئز بشحن 907 فرنجي كاب إرتراويان نبقسنا حصيات كقرب مستحاتته ممر يمان برهان بزنبرم أستوعلن بلي حتى حساسبان حادو خوينهم تحاسيو انت خونا تاريخي وتم قرب تحاتيتو بقداي قدام أما قشاس لزنبرو نسوين نسمت
ፍቃደኛ ስለ ዘይነበሩ ክሳተፉ ኣይተኻለን ድሕርና ጽነት መምህር የማነ ብርሃን ድሕርና ጽነት ኤርትራ መሰጋገሪ ግዚያዊ ሲኖዶስ ኣብ ምቃሙ ብቀዳምነት ዝተመርጹ ኣቦ እዮም ካብቶም ናጻ ቤተ ክርስቲያን ንኽትህሉ ንጵጵስና ቀዳማይ ኮይኖም ምስ 5 ጳጳሳት ብመሪሕነትን ኣላይነትን ብፁዕ ኣቡነ መቃርዮስ ናብ ግብፂ ኸይዶም ን5 ኣዋርሕ ስርዓተ ጵጵስናን ኣገባቡን ስርዓቱን ተማሂሮም ብ12 ሰነ 1986 ዓመተ ምህረት ግዕዝ بسنة 1994 فرنجي بقال منفس قدس معالتي لعلس السالك أنا بأباساتن إبسكوباساتن كام منجستن بيتكهنتن مؤمنان إرتراويانن أبز تساتفلو بقدس بوبشنادا سالساي بترارك زمن مرمارك أس اسكندريا سرعة سيمتن صلة تقب سنان تفتصم اللهم بصابنا أنطونيوس بأباس هاجر السبكات حماسيان توهلو بسنا كابت شمولو على الجميرام شدشن أسان هاجر السبكتات لك أنا كهنات محدارات الدلاديلهم ببعدوا النازرو أقل قلتهم أسفحوا أبناي بسنا أوان أب هاجر السبكتهم 430 كهنات 820 شوعة دياقونات دمر 250 شوعة أقل قلتي ولد كهنات أب هاجر السبكتهم شيمم بزحات حدث أبيات كريستيانات باريخومن أو إمامن بتصابنا أنطونيوس أب إمنتهم من متكلمن أزيم تبعن صنعهم بمخانم أب هاجر السبكات أنصار تنقلتن تنقلنان أبرتي عمز تقالسون زكالسون كوميتي أب إمام أنصار تنقلت بزح صارت زكادو أبو أيام بتصابنا أنطونيوس أب من بعبال هاجر السبكاتهم زرعي وتوفاينتن ترأيو بقدس أبنا فيليبوس بطريرك هاجر إرترا 21 حملة 1909 جئز 28 حملة 1998 فرنجي نايليك أباس سلطان توهبهم ليك أباس أبن أنطونيوس أبرئسنا هاجر سبكتهم حلافنات أقوامي من محدار قدس سينودوس بيت كريستيان وكيلهم أوز أزركم مؤمنان أم ترنافن متبعن عبي السواس أخ قبروس أنيهم يوم دحر فرق دحر عرفتي قدس أبناء أقوام كالاي بترارك إرترا عقب منبر كوينام كمرحو دحر مصنح يكاتيت 1996 عمت مرات جئز يكاتيت 3 بملء دمس سينودوس وكلت أبيات كريستياناتن إرتران قداماتن بعبلال الدمسي سالساي بترارك أرتدكس سوادو بيت كريستيان إرترا خوينام تمرسو قدوس باب شنودا أبترخ بلو دما بعلى سيماتهم تفتصمه قدوس أنطونيوس بيت كريستيان ناس أن الأولويتن كوينا رأساخ إلى كتكيد كابتس أقعنتن تمسواتنتن منقس حرخت وص بزح عرتات أكايدو كاب أحدا نحنا منكوسات إنا بحدا نبلعنا قلبنا تراي أخلنا أيو كابي جميرو كل أقل قال بيت كنت كاب دموزي يخون كاب قال أتاويو عشر كخفل بيت كريستيان قبو أقل قلتا كتفتصم أبزبل بزح عرتات أكايدو قدوس أبن أنطونيوس متأتتاو منقسي أب بيت كريستيان أتريرهم سلتقاومو أب عين منقسي أتو منفساو أقل قلتهم بتبعات النفس من كلو بزي تتصبيو بفلاي دما أبن أنطونيوس بزي شموهم شدشته باباسات أبا ماتيوس أبا لوقاس أبا بيتروس أبا شنودا أبا أتناتيوس أبا باسيليوسن باباسات زتوهادة تتصابقو أقات أمام نخلص أجماعتن تصابوتاتن تصاويرهم أقل قلتهم قص لقوان تفتنوا محلقاتات لعلى عقمم كوينو برتعم أب 11 حملة 1909 عمت مرات جز حملة 18 كلتشحن حمشتن فرنجي بمريحنات أباديس كرز تأكب زي حقاوي قواب أباسات نابنا أنطونيوس كاب زخنة من محدارا وناي بيت كريستيان تآليهم اللهم بجاكا براشي كالق كتقبرو أي فك أدن زبل صحف بصحهم 16 حملة 1909 عمت مرات جز 23 حملة كلتشحن حمشتن فرنجي نتز قرب اللهم ناي تقنا كسي مليسهم حلاف النت بيت كريستيان بمحالاز تركبكو نمان محليفة أيهبن نحق بيت كريستيان كسعم ودأت هيوتي دوك بالإيه كاب جيجاهم كتقرمو زبل ناي معدا حزلن متأنقطان ملسلم كسستن فرتن بمخانم نمتأنقطان معدان
ቅዱስ አቡነ አንጦንዮስ ሸለል ኢሎም ብድፍረት ብንዕቀት ድማ ብ4 ጥሪ 1996 ዓመተ ምህረት 98 ዓመተ ምህረት ግዕዝ ብ13 ጥሪ 2006 ፈረንጂ ካብ ስርዓትን እምነትን ቤተክርስቲያን ዝወፀ ዘይሕጋዊ ጽሑፍ ንቅዱስ አቡነ አንጦንዮስ ካብ ስልጣንኩም አውሪድናኩም ዝብል መስደመም ጽሑፍ ዘርግሑ ቅዱስ ፓትርያርክ አቡነ አንጦንዮስ ከይወዓሉ ከይሓደሩ ካልእ ጋንየን ስሕተት እውን ከይስዕብ ብምባል ቤተክርስቲያን ኣብ ሓደጋ ምጥሓስ ሕግታት ከይተኣቱ ሕግን ተረገጽካዮ ተመሊሱ እዩ ዝረግጸካ ኣብ ትሕቲ ዝብል ረዚን መልእኽቲ ንዑለቱ ብ4 ጥሪ 1998 ዓመተ ምህረት ግዕዝ 13 ጥሪ 2006 ፈረንጂ ንኩሎም ጳጳሳት ካብ ዝኾነ ዘይሕጋዊ ሽመታትን ተልእኾታትን ደው ክብሉ ናይ ውግዘት መልእኽቲ ኣመሓላለፉ ብይፍታሄ ዲሜጥሮስ ዝምራሕ ኣባ ማርቆስን ኣባ ሉቃስን ቀሺ ሃብቶም ርእሶም ቀሺ ሳሙኤል ጸጋይ ዝርከብዎም ምስ ሰበስልጣን መንግስቲ ብምምኻር ቅዱስ አቡነ አንጦንዮስ ኣብ ዝቐልጠፈ ግዜ ኣብ ቀይዲ ከኣትዉ ምስቶም ተረፉ ጳጳሳት ውዲት ኣሊሞም ኣብ ዝኸበደ ማሕዩር ተሓየሩ ንቅዱስ አቡነ አንጦንዮስ ኣብ ዝተኣስሩሉ ገዛ በይኖም ብጀካታ መጋቢት እተቕርበሎም ሰራሕተኛ ምስ ዝኾነ ሰብ ከይረኸቡ ኣብ ፍሉይ ቤት ንበይኖም ን12 ዓመት ተኣስሩ ቅዱስ አቡነ አንጦንዮስ ካብ መዓልቲ ናብ መዓልቲ እናበርትዐን እናሐየለን ብዝኸይድ ከቢድ ፈተና ተሰቅዮም ኣብ ዘይፈጸምዎ ገበንን ጌጋን ይቕረን ክብሉ ኣብ ርእሲ ወዲ ሰብ ክፍጸም ይኽእል እዩ ኢልካ ዘይትጽበዮ ከቢድ ማእሰርቲ በጽሖም ቅዱስ አንጦንዮስ ግና ሎሚ ፈላሲ ትማሊ ፈላሲ ክጸድቕ ኢለ እየ ጳጳስ ኮይነ ክጸድቕ ኢለ እየ እምበር ጳጳስ ክኸውን ኢለ ኣይመንኮስኩን ሎሚ ፈላሲ ትማሊ ፈላሲ ክጸድቕ ኢለ እምበር ጳጳስ ክኸውን ኢለ ኣይመንኮስኩን ብዝብል መንፈሳዊ እምነቶም ዝያዳ ከመዓረ ተረሩ ማእሰርቶም ክንዲ ዝበርትዐ ይበርትዕ ንድሕሪት ከም ዘይብሉ ኮይኖም ጸኒዖም ቀጸሉ ህዝቢ ብዝገብሮ ዝነበረ ተጽዕኖ ድማ ብዘይሓሰቦ ኣብ 9 ሐምለ 2009 ዓመተ ምህረት ግዕዝ 16 ሐምለ 2017 ቅዱስ ፓትርያርክ ተፈቲሖም ዕርቂ ተፈጺሙ ተባሂሉ ህዝቢ ንምትላልን ንምትዕሻውን መደብ ተገይሩ ጌጋይ ተኣሪመ እየ ቢሎም መቕጻዕቶም ወዲኦም ከም ዝወፁ ንህዝቢ ከዳናግሩ እኳ እንተፈተኑ እቶም ኣብ ሓቅን ትብዓትን ዝኾነ ኣቦግና ኣይተገርሁን ጉዳየይ ብሕጊ ክርአ ኣለዎ ኣብ ዝብል ጸንዑ ኣሰርቶም ህዝቢ ንምድንጋር ንውስን ግዜ እኳ ምስ ሰብ እንተ ኣራኸብዎም ጸኒሖም ግና ካብቲ ቅድም ዝጸንዐን ዝሓየለን ማእሰርቲ ኣብ ትሕቲ ፍሉይ ጸላኢኦምን ከሳሲኦምን ኣባ ሉቃስ ከም ዝድርበዩ ኣብ ንእሽቶ ገዛ ኣብ ትሕቲ ሙሉእ ቁፅፅር ኣባ ሉቃስን ቀሺ ሳሙኤልን ተደርበዩ እቲ ዝተኣስሩሉ ገዛ ቆራርን ጆቕጆቕን ብምዃን ንኩሉ ሕማማት ተቃሊዖም ጸኒሖም እዮም ካብ መፋርቕ 2021 ጀሚሮም ድማ ሓሚምኩም ስለ ዘለኹም እናበሉ ብዘይድልየቶም መድሓኒት ክህብዎም ምጽንሖም ዝዝከር እዩ ቅዱስ አቡነ አንጦንዮስ ድሕሪ ዝኹሉ ከቢድን መሪርን ናይ ስጋ መቕጻዕትን ማእሰርትን ናይቶም ካብ ወዲ 5 ዓመት ጀሚሮም ዘገልገልዎ ገዳም አቡነ እንድርያስ ክብረ በዓል መዓልቲ 1 የካቲት 2014 ብግዕዝ 8 የካቲት 2022 ፈረንጂ ብምሉእ ልቦም ኣቦኦም እናዘከሩ ብጸሎት ውዒሎም ንምሸቱ ናብ ዕለቱ ዕለት 2 የካቲት 2014 9 የካቲት 2022 ዘውግሕ ለይቲ ካብዛ ዓለም እዚኣ ናብቲ ካብ ህፃንነቶም ዘገልገልዎ ኣምላኽ ገሾም ኣለዉ ሬሳ ቅዱስ ኣቦና ድማ ኣብቲ ካብ ህፃንነቶም ኣትሒዞም ዘገልገልዎ ገዳም ብደቆም መነኮሳት ግቡእ ጸለተ ፍትሓት ተገይሩሎም ሐሙስ 3 የካቲት 2014 ግዕዝ 10 የካቲት 2022 ሓመድ ኣዳም ለቢሶም ቅዱስ ፓትርያርክ አቡነ አንጦንዮስ ኣብ ታሪክ ገዳም አቡነ እንድርያስ ብዕድመ ዝነውሐ ምንኩስና ዝጸንሑ ብምልኦም መነኮሳት ኣብቲ ገዳም ዝርከቡ ድሕሪ ንሶም ኣብ እምነት ምዃኖም ብኦም ጀሚሮም
ዝመንኮሱ ናይ ዕድመ በዓል ጸጋን ናይ ዘመንና ቅዱስ አትናቴዎስ ዘኤርትራን አቦ እዮም ነይሮም። መዘከርታ ጻድቕ ንዘለዓለም ይነብር። መዝሙር ዳዊት መዝሙር 112 ቁጽሪ 6 ዝክረ ጻድቕ ለዓለም ይህሉ በረኸቶም አይፈለየና። ቀነናዊ አህግራዊ ስብከታት ሰሜን አሜሪካን ኢሮጳን ማእኸላይ ምብራቅን የካቲት 11 2022 እግዚአብሔር በረኸቶም ረድኤቶም ይኽፈለና። እዚ ኩሉ ታሪኽ ሎሚ ታሪኸይ ታሪክኩም ይክኸውን ዘለዎ ንምንታይ እዚ ኩሉ ድንበብ ዘሎ ንሕና ድማ ንዖም ክንመስል ኣብቲ ዝመደብዎ ኣብቲ ዝሰረትዎ ድማ ንሕና ክንጸንዕ እግዚአብሔር ይሓግዘና። መንግስተ ሰማይ ይዋርስ ሰማይ ንብልን ኢና እንታይ ደኣ በረኸቶም ይኽፈለና ጥራሕ ኢና ንብል። ኣብኡ ኮይኖም ድማ ጸሎት ትገብሩልና ጸሎቶም በረኸቶም አይፈለየና። ስለ ኩሉ እግዚአብሔር ምስጋና ይብጽሐዮ። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኽኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባኖና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ደስጋ ነፍስ ደስጋ ነፍስ ብታኹሉ ዓለም መስዋዕትና መስዋዕትና ክርስቶስ ቃል አምላክ በጊፋሴጋና በጊፋሴጋና ጎይታ ጎይቶን ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕ በሰማይ በምድሪ በሰማይ በምድሪ እምነትና ልብስና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘምጸጋ ሃሌሉያ አልፋ ኦሜጋ አልፋ ኦሜጋ እግዚአብሔር ጋሳይ አዩ ጋሳይ እግዚአብሔር እዩ ጓሳይ ኣዝዩ ዝሓልየለይ እሙን እዩ ጓሳይ ኣዝዩ ዝሓልየለይ ካብ ማሰርተይ ፈቲሑ ዕዳይ ከፊሉለይ ካብ ማሰርተይ ፈቲሑ ዕዳይ ከፊሉለይ መንገዱ ስሒተ ምስ ወደቕኩ ባይታ ኣብ ክንዳይ ሓሊፉ ተበጃዊ ጎይታ ኣነስ ረኺበየ ነፍሰይ ዘዕርፈሉ ብጎይታ ተዳልዩ ገደሎታ ኢሞን እዩ ጋሳይ ሓልየለይ ኢሞን እዩ ጋሳይ ኣዝዩ ዝሓልየለይ ካብ ማሰርተይ ፈቲሑ ዕዳይ ከፊሉለይ ካብ ማሰርተይ ፈቲሑ ዕዳይ ንልቢ ዕረፍቲ ቅሳነት ነምህሮ ሕያዋይ ጓሳዩ ወዘመቅሮ መሳገሪ ድንደር ብኢሉ ፀይሮኒ ካብ ዝወስድ ውሕሽ ሒዙ
ይብለኒ ካብዚ ወስድ ውሕጅ ሒዙ ዘስግደኒ እሞንዮ ጓሳይ ኣዝዩ ዝሓልየለይ እሞንዮ ጓሳይ ኣዝዩ ዝሓልየለይ ካብ ማሰርተይ ፈቲሑ ዕዳይ ከፊሉለይ ካብ ማሰርተይ ፈቲሑ ዕዳይ ከፊሉለይ ሰይጣን ከውድቐኒ ብዙሕ ክደፋኒ ጎይታ ረድኤተይ ኣጀብኻ ይብለኒ ክንደይ ዘገርም እዩ ናይ ኣምላኸይ ፍቕሪ ነፍሰይ ባሂበልኪ ብሓጎስ ዘምሪ ነፍሰይ ባሂበልኪ ብሓጎስ ዘምሪ እሞንዮ ጓሳይ ኣዝዩ ዝሓልየለይ እሞንዮ ጓሳይ ኣዝዩ ዝሓልየለይ ካብ ማሰርተይ ፈቲሑ ዕዳይ ከፊሉለይ ካብ ማሰርተይ ፈቲሑ ዕዳይ ከፊሉለይ ክንደይ ዘገርም እዩ ናይ ኣምላኸይ ነፍሰይ ባሂበልኪ ብሓጎስ ዘምሪ ነፍሰይ ባሂበልኪ ብሓጎስ ዘምሪ ካሓስብ እዩ ጓሳይ ኣዝዩ ዝሓልየለይ እሞንዮ ጓሳይ ኣዝዩ ዝሓልየለይ ካብ ማሰርተይ ፈቲሑ ዕዳይ ከፊሉለይ ካብ ማሰርተይ ካሓስብ ክጭነቕ ኣዝየ እውን ክሽገር ኣጆኻ ይብለኒ ሕያው እግዚኣብሔር ዝጸናነዓሎ መንፈሱ ሂብኒ ንነፍሰይ ኣዕሪፉ ሰላመይ ኮይኑኒ እሞንዮ ጓሳይ ኣዝዩ ዝሓልየለይ እሞንዮ ጓሳይ ኣዝዩ ዝሓልየለይ ካብ ማሰርተይ ፈቲሑ ዕዳይ ከፊሉለይ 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 ኢየሱስ ክርስቶስ መጻ ውስተ ዓለም ኢየሱስ ክርስቶስ መጻ ውስተ ዓለም በብርሃኑ ንዑን አንሰሱ በብርሃኑ ንዑን አንሰሱ በብርሃኑ ንዑን አንሰሱ በብርሃኑ ንዑን አንሰሱ ኢየሱስ ክርስቶስ መጻ ውስተ ዓለም ኢየሱስ ክርስቶስ መጻ ውስተ ዓለም በብርሃኑ ንዑን አንሰሱ በብርሃኑ ንዑን አንሰሱ በብርሃኑ ንዑን አንሰሱ በብርሃኑ ንዑን አንሰሱ ኢየሱስ ክርስቶስ መጻ ውስተ ዓለም ኢየሱስ ክርስቶስ መጻ ውስተ ዓለም በብርሃኑ ንዑን አንሰሱ በብርሃኑ ንዑን አንሰሱ በብርሃኑ ተመላለሱ በብርሃኑ ተመላለሱ ኢየሱስ ክርስቶስ ነፂውን ኣብዚ ዓለም ኢየሱስ ክርስቶስ ነፂውን ኣብዚ ዓለም በብርሃኑ ተመላለሱ በብርሃኑ ተመላለሱ በብርሃኑ ተመላለሱ
በብርሃኑ ተመላለሱ መድኃኔ ዓለም ክርስቶስ በቀራንዮ ስቁል መድኃኔ ዓለም ክርስቶስ በቀራንዮ ስቁል በለኒ ማርኩከ በለኒ ማርኩኪ በእንተ ማርያም ድንግል እስመ ይርአልቦ እንበሌከ ቃል በለኒ ማርኩከ በለኒ ማርኩኪ በእንተ ማርያም ድንግል እስመ ይርአልቦ እንበሌከ ቃል መድኃኔ ዓለም ክርስቶስ በቀራንዮ ስቁል መድኃኔ ዓለም ክርስቶስ በቀራንዮ ስቁል በለኒ ማርኩከ በለኒ ማርኩኪ በእንተ ማርያም ድንግል እስመ ይርአልቦ እንበሌከ ቃል በለኒ ማርኩከ በለኒ ማርኩኪ በእንተ ማርያም ድንግል እስመ ይርአልቦ እንበሌከ ቃል መድኃኔ ዓለም ክርስቶስ በቀራንዮ ስቁል መድኃኔ ዓለም ክርስቶስ በቀራንዮ ስቁል በለኒ ማርኩከ በለኒ ማርኩኪ በእንተ ማርያም ድንግል እስመ ይርአልቦ እንበሌከ ቃል በለኒ ማርኩከ በለኒ ማርኩኪ በእንተ ማርያም ድንግል እስመ ይርአልቦ እንበሌከ ቃል አምላክ የማግባ አይዳዊ የለና ማደገንሲየ አብቅድሚያ ተደፊየ አምላኽ ያሞ እምልኸካ ንጉሥ ያሞ ይንግሥካ ነፍስና አምላክ የማቁባ አይዳወ ይልና ካብ ጥማተይገንሲየ ኣብ ቅድሚያ ተደፊየ ኣምላኽ ያሞ የምልኸካ ንጉሥ ያሞ ይንግሥካ ነፍስ ንኣምላክ የማግባ አይዳወ የለናማ ካብ ጥማተይ ተንስየ ኣብ ቅድሚያ ተደፊየ ኣምላኽ ያሞ የምልኸካ ንጉሥ ያሞ ይንግሥካ ክብሪ ንኣምላኽ ይኹን። ምስጋና ይኹን። መዝሙር መላእኽቲ የስማዓልና ኢና ቁርብ ሒዝናኩም ኣለና፣ ግን ኩነታት ድማ ርዱእ እዩ። ሓውና ብርሃነ ሓበሬታ ኣለዎ። ንዝመፅእ ዘሎ ሰንበት ብብፁዕ ኣቦና ኣብነ መቃርዮስ ዝምራሕ ናይ ካልኦት ዝመስለና ኣብያተ ክርስቲያናት ጳጳሳት እውን ተጥዒምዎም ተዓዲሞም ኣለዉ። ካብ ሙሉእ ኣሜሪካ ድማ ካህናት ኣብ ትሕቲ ሃገረ ስብከት ደለዉ ክመፅኦም ከምኡ እውን ተተኻኢሉ ካብ ካናዳ ከም ካልኣይ ቀብርና ከም ዓሱር ኩሉ ነገር ንዝመፅእ ሰንበት
أبزي نبونا بوصام نمكاري زمرح قداسية صلاة فتحات اللمو كلنا أمدبنا حزو أنجي هنا نمسا نايب على بي مرقتاون ليت خلي خليتي مهلت كلما بوتاتكم وصل زغونو نحنا دما أنجي هنا نمسا كاب ايربورتين بوتات زي قبالخون زي صحيحون دما نبع الحونا برهانه تحبابر وميهم كاله صبو غيرو قربو يحونا برهانه نزوم ابوزي امسي انت ايناخن قبر اللوم حدا مذكرتا تباهيلو كنتاتكم الي نبرنيو لو تخمصيمو بسمم اب عدي يكون اب زخونه قال نجر كجبر تباهيلو غوفان دم تخفيتو الله بسم ابونا ككلتنا كنجبر دما زابير يحجزنا ابتي غوفان دمي كلت زصقمنا دما انتاي كال نجر ابي لمالو بعل حونا برهانه دما كحبرنا اممو نحنا اينا ولودم نبونا قال نجر زرئه نعنا نحلنا قسانت زخون انت كنجبر كلنا خكلتنا نبل سلا كل جابير مسغانا يبصحيو حونا برهانه مسودئه بصلوت كنعصينا نايز مصسن بسبات غبرنا كما حاضركم كما أنيكم يا الشم أملاخ نبحق إذا تمسكنا يخون بت سوشيال ميديا تكاتل نازل لكم كل خاتكم سلام تانا يصحكم حجي تي أبغى أشي بزعباز نايف يقفن دمي يرسل زلوا بزعب بأخ جمر ناي هاجر سبكة نورث أمريكا ناي أوروبا كم أون ناي ميدل إيست زولو أبوتاتنا أبونا أنطونيوس فاونديشن دبهال كجمر تي غوفند مي تجمير له مالتيو حجي تي غوفند مي اوكي تي انفورميشن ابي خركم تاع تباهيلو ابزنا بيت كريستيان فايبر اقول له او دتهم دما بزعبه ناي انترنت كلت لكم دما اب تناي اريتريان اورثودوكس دايوسيس اوف نورث امريكا توحدو.org زبل ويب سايت አለው እንዲሁ አውን አለው ካልአይ نحناس بإنترنت قربتي خنصقم نخلينا تبلو سبات انت دالكم كونكم كاش تشيك نخنقبل لومن نزمصلو سومن نخنقبل قرباتنا حجي اتيناي ابونا انطونيوس فاونديشن انت بلناسي تمغلصي كمت حوات زي زارونن كمت انون كغمتو زخالكون انتايز بالدلو نايزوم ابونا حدرن راين نخير الساعة دحر خلتور يكون دحر سلستور يكون دحر ربعتور يكون كر الساعة كون وقن كر الساعة دما يبلون نحنا كند تو سوم زعارو لو خمت سوم بتخلتهم زغبرو كنغبر اين خلنينا مخناتو سومنا بحق املاخته هو يهبهم سلازخونه قراصون سلازخونو كلوت سلازلهم كندوم كنغبر اين خلن انتاي دا اتا ناي كلتنا اين خنغبر اذا دما از غوفند مي تقرب زلو بزناي ارش داياسس مالتيو كم تزبلكم ناتهم ليغاسي حدر مالتي نخيت اف حدري اومن راي اومن نخيت افيو
ስለዚህ በጃኻትኩም በትዝካለኩም ተሳትፎ ትገብሩ ቤተክርስቲያናውን አርችዳያስስውን ናይ በሐቂ ነመልክት ማለት እዩ በመጀመርታ በዚህ ሰዓት አብዝ በረከት ሰላም ይለኩም እንዴ كم حدركم كم يغنيكم بس أبز بترستان بسلام زب صحنا أملاخ مسجنا بصحيو نبونا دم مس أبراهامن يساقني أقوبن أب منقستوي قبللنا نعنا دم برخته ونخفلنا يجيب زعبا أبون أنتونيس ببجزانا تزل حزنن تزل حسابن ألنديو أنا خمناي بورد ممبر كوينة زهمكوس كمولك أسفسي بزعبهم كحسب كلهوس انتهي تسمعني إندي خبل حاسبة كاب كل أرتي دز أجمل نسي أبقدام معي جلوت كحز فقدوا ليلهم كحد تخلوا عين فقدلكم لنا عتان كشتت فقد ليك بلو خلو عين فقدلكم لنا كاب قربان كي تفلخو عبي مو كو قرب فقد لي إلهم أي فلك أدلكم يو تبعي لهم نعايزي بتعمل خبير حجي انتحيد أزوا نزخ له قفعي ختقبر كله بتعقستي زملكة أملاحسي انت عين تعقستي زالو يقرمني سلازي ناكل لها متصوعتها معسكم زهانا عين فلتنينا كاب كله لمعالتي أبزابي تخرستان زلخم منيو ذات مسألة مسؤولة تركب أملاك يزفلته سلزهنا بجحاتكم زي ما بتاعتنا ليتن معلتنا ما أدقروي بلنا له بجحاتكم سجاو دمو سرو بلنا له بجحاتكم تخالمت إن كلنا أو نخن الساتف نخن نقرب أملاك بعلو فؤاد خوينو يحجزنا لما علتي بقشي برهاني حواريت هذا الليلو نيروكن السوزي فلت أو حواريت عد مذهب حوار ما يوسف الله تذكروا تخونكم أبز خمس معلتي سيز حقنا يفكرني مثلني كان حالة سمون ذات أمو أسوات اللونا بتعبي أتيهم بتا نشتي يخم توت ويتابعي لنيره أنا كن نو بتا نشتي أفدقهم تعاو بت أبي يخم توت إلى سلزة نجاركم السجيجة سلزة خانة يوسف حوي لما علتي بزعبازيز مثل لقطة أنا بعلي خزارة بيلولو بعلي زارة بيلو سلزة خانة بقى أنا عارفة مالتيو هجي يوسف حوي خورلي أكل نيوم مخناتو السبع عليه قبره مالتيو هجي نعم أمه كم تدس تبلك غيركا وك أنا حزبي حبريتها هذا أوكي قدمي وكن انتهي قربنا لنا أبز بيت خريستيان ناسي أبونا أنطونيوس وديت 9 عامت كون كلو إزي الأرشدياسس هنوس هاجر سبكتنا أمريكا تيشرت أسرح نيرو بتصعدان بز gray color على مالتيو large medium قال كله على حجي سلمون يتصبكم على نغد جزء إذا ما تقدم أبونا أبيت ما صرت مساعته إذا حلف 16 عامت بزعبهم بستجبر خستاي نحن بيت خريستيان ذي سرحوا تيشرت هادلو
ዕዳጋ ንዝመፅእ ዘሎ ሰሙን ኢና ነውፅኦ ምክንያቱ ሽዑ ብዙሕ ሰብ ክመፅኡን ስለ ዝኾነ ከም መዘከርታ ክገዝኦ ስለ ዝኾነ ሕጂ ናይዞም ቤተ ክርስቲያን ኣባልና ዘለኹም ከይኸደኩም ከሎ ሎም መዓልቲ ካብ ሰሎሞን ተቐበሉ اوكي يوسف بل أنا خنقرك والله تقاقي خابلني كان حجي بزعبا واقاسي سلمون راح يزفلت أمو سلمون يو خنقركم أوكي 10 ديو 10 خلطة ديو 10 حمشة ديو ويتما مسؤول تواقيو أوكي نعمل يوسف أجوها أي تفرح سلام كما وعلكم كل جزء برهانة فرارحني نداله لو ما أنت معلم يتيلو لو ما أنت متيلو برهانة فرارحني سيفيلو نبله هجيناتي كحت رجبنا ملقتين زلواني مجمرة تمالي سوني أب كبري كريدت كارد رقيبنا لنا ترحاس برهانة تبل دحروانا أطفلتوا هونكم ويقال أبزي الله مالتي اوكي نزمت زلو سنبت بسمين امريكا درجه ناي كلن بتخرسيان كار بعدان اوكي ابزي وصحه مزراب وازا مسلو اجي اسمع له اوكي زمت زلو سنبت بسمين امريكا درجه ناي كلن بتخرسيانات دياقون كهنات مؤمنان زركبو نابابونا فتحات كنقبر سلازخونا نعو حاجة زخون باسكت كنزور سلازخونا إنامو كالوكم حجزو نتوم حجي كاش زي حاسكم بزن أب سكرين زلوا خلتنا أونلاين من قدي كتحجزو تخليهم نتوساق حبريتا نبرهانة أكاونتانتنا بخلتا 4 شوعات حمشته شوعات خلتا 0 حمشته توكوس وتقوليهم تقصل كم تانا يتمال السنبت عينو نشكركم علينا تدق سلام لو ما انتي تمكت علينا مو كم تانا يقدم كنت كامنا قناقات اميتهم رايت دليو ويقال قرب تصبين دحركمكم ابتن كلت كلاسات كونكم كتصنحنا ياكم زي انا لو ما انت ملختي يعني لي بقدامي برهانه قلابيط ونيرت المأتوا بتتصبيب اتينا بتقفعنا نوص بقدامي بقفع اتيو تبايلو كل سب كستا كوي نيرمو كم تقدمنا اتوا بتتصبابنا اتو بتقفع خان وص اري غني لي بوش هذا جزء سركبه يبقى ملك ترسي خيل الزخيرني ايوه صباح صحيفه كون انا رئيخه انا زي اخوها صغار رئيخه صباح صوم ننويعيو كلنا خم نفلطو سوني سولوس ربع اما كاب ساعات 6 ساب شمنتن فرقان كبابي سياب ساعات شعاتة مهللا نعلتون وانجيلا لنامو مزي كله نجر مهللا صوم صلوات كدلينا إمو سبنا نوية مسبدلو እግዚአብሔር لأخ مثل أخلهم نتلو أخ تقبلهم دمانا بأملاك قريبهم كابت خورد تحاسب مع الدما تمعات قرير لهم مقصعات دما يوردهم من أمو نحنا دما مقصعاتنا خودا شجرنا دما كبكة صباح سلسة معلتي مهللا ألنا إتانا يسولس تمرتناون بمهللا بصولت ياخدتك أمالتي مو صبوق صوم يقبرلنا ناشعو ناي صباح سبات يقبرلنا
بدهريت حق زوانتا محواتنا على مانيال من تغسلتنا أدنو أرستكمو قدم እግዚአብሔር አምላክነ በእደ ገብሮ ካህን ከመ ይባርክሙ አሜን። እግዚአብሔር ይባርከን ወይስሐለን። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ እስከ ለዓለም። ወቀባ ለቤተክርስቲያን ከቅድስ እንጥራጽብካ ዘብካ በደም ክቡር ለዋህድ ወልድ ከይሩ አምላክ ወመድኃኒነ ኢየሱስ ክርስቶስ ወጸዋእካ ትኩማ ለነገስ ለህዝብ ቅዱስ ለመጻይኩም ለተጋባይኩም ለጸለይኩም ሳዝቲ ውስተዛቲ ቅዱስ ቤተክርስቲያን ለበላይኩም ስጋ ቅዱስ ወለሰተኩም ወደዶማ ክቡረ ይስራኤልኩም ኃጢአተኩም መዛሃላይ ፈማርኩም ዘመጽቆኩም በእንተ ስጋ መለኮት ወበእንተ ደሙ ደም ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጽባኦት ወልደ ማርያም ድንግል በድንግልና ህልና ንጽሕት በድንግልና ስጋት ምትለ ዓለም ዓለም እግዚኦ መሐረነ ክርስቶስ መልአ 12 እግዚኦ መሐረነ ክርስቶስ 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 ከምኡም በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልከ ምስለ መንፈስ አሜን። እግዚአብሔር ይባርከና يتقبلنا يوسقون دمنا حرقة حتيات خننا كل حيل طلعي منفس نرق سلطان هابنا نرد ملد برخط قدس ليلكان خلنا عقلنا قبلنا كاب كل مقبار حقنا كاب كل مقبار سناي كاتمرنا قدس سقون كبر دومن ذهبنا برغيو تكان زاينا وهو تركبنا بايد مسكلو ለኢየሱስ ክርስቶስ ያገልግዮ ናፍቆተ ነስያነ ጸጋ ዘመንፈስ ቅዱስ በሰላም ከቤትና ሙፃና ናብዝ ምእታውና ሰላም ገርካልና እኸሞ ካብዝ ሙፃናን ናብ ቤትና ምእታውና ድማ ሰላም ግበረልና ጽላልካው ድቐልና መላእክትኻ መላእክት ምረት ሊካ ጽለና ኩሉ ዘቕረብናዮ ድማ እግዚአብሔር አምላኽና ንዓኻ ንኽብሪ ንዓና ድማ መወዳእታና መጸበቕ ግበረልና ነቦና ቅዱስ እንጦንየስን
ንባረትካ ገብረ ትንሣኤ ብስራተ ገብርኤል ወለተ ህይወት ወለተ ሚካኤል ወለተ ማርያም ወለተ ዮሐንስ ናይ ነፍሲ ዕረፍቲ ሃበልና ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ ንብረልና በረኸት ኣቦና ጸሎቶምን ረድኤቶምን ድማ ኣይፈለየና ቅዱስ እግዚአብሔር አምላኽና ከምኦም ብዕላማ ብሓቂ بأمنا الزمر حبو ختبنا دمان لمنك لنا قدس እግዚአብሔር አምላኽና نحنا دما مرحتها بنات راح زي كونه تمرح تقبرنا مرحيب كاننا ايتتقمنا لمن ابوهيب كاننا نحنا ون እግዚአብሔር አምላኽና كم بيت ክርስቲያን ايتتقمنا لمن مو حجون እግዚአብሔር አምላኽና نعنا لبهابنا تمرحتي ተጓሰይ ትግበረና መወዳእታ ሁሉና ድማ ጸብቀልና እዛ በዝለም መዓል ጸጋ መንፈስ ቅዱስ ተቀበለት ጻን ድማ ተባረከት ተቀደሰት ግበረልና ስኻት ተኸብረላ ወለዳ ድማ ዝሕጎሰላ ግበረልና ኩሎም ዝወለድና እዮም ባረኸልና ንዓኻ ዝኾኑ ግበረልና ኣብ ሓዘን ዘለው ጻና ንዓልና ኣብ ሕማም ዘለው ፈውሰልና ጠምየም ጸምየም ዘለው ንስዓልና ብስጋብ ነፍስ ተኣስር ፍትሐልና ኩሉ ነገር ዝኸበዶም ድማ እግዚአብሔር አምላኽና ንስኻቅሉለሎም ዘለው ግእን ወረው ግእን ድማ ስኻ ይኣክል በለና بعين محرتك تمتنا زي أب علمنا ورز الحمام دما نفاس محرتك أنفسلنا فوسخا لأخلنا كنت نهاري أزم هركا يوم أب سمايات تنبر ربنا ندولنا نسوع أكلنا سكاي قدس من سخاتنا أركاب تاب سماي كم دما مدري وين هلا تنجرنا لما نزبدلنا بدلكم زحدقنا لهم بدلنا ناوسنا ندقلنا كم كفو أدحنا نامبر أفتنا يتتونا من قصة حيلين كبر نزل عالمنا تكايم مؤمن أو زت يا مريم بنا قدوس جبريل ملاك سلامتا سلام لك له حلنا خير دنقليخي بسقاخون دنقليخي أدي جابير سبعات قويتا سراوي سلام لك له سخي كابان السبرختيخي فركر سخون برخيو أو ملتا سقا جابير مساخيو أو فستي دسي بالكي حتياتنا أخسر يلنا نفتو ودخي يسوس كريستوس من انتانا محرات لمن لنا آمين